በስመ አብ ወወልድ ወመንፈስ ቅዱስ አሐዱ አምላክ ወቅዱስ ሥላሴ ዘአምን ወትማፀን ከደከ ሰይጣን በቅድመ ዛትም ቅዱስ ቤተ ክርስቲያን ተይት ስም የማርያም ጽዮን ለዓለም ወለዓለም ዓለም ናክተ ከዜን ሰባክ ባርከ ከዜን ተአምነ ከንስለ ከዜን አስበቃክ ገኒ ለከዜን ከነለስም ከቅዱስ እግለከ ዘረከ ሰግድ ኩሉ ብርክ ወለከይት ከነይ ኩሉ ልሳን አንተ ውእቱ አምላክ አማልክት ወዚያጋዝ ወንግሰን ገስ አምላክ አንተ ለኩሉ ዘስጋ ወለኩላ ዘነፍስን ጽዋ ከነነበከ መሐረነ ቅዱስ ወልድ ከንዘ ይብላ አንተ መሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክና ዘነበርካ ዘለኻ ሁሉ ሕሊፍ ካድማን ዘለዓለም ዓለም ትነበር ከምስራቅ ሳምዕራብ ካብ ሰሜን ክሳዕ ደቡብ ስምካን ዘለዓለም ዓለም ተመስገነ ይሁን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ንሰግደልካ ኣለና ሰዓት ለይቲ ባሪክካ ደቅስካ ተንሲኻ እንግህና ኣብ ጊዜ ወጋሕታ ድማ ኣብ ቤትካ ክንርከብ ስለ ዘፍቀድካልና ክብርን ምስጋና ንዓኻ ይኹን ነቲ ኩሉ ነብፅሖ ጸሎት ድማ ስኻ ትቕበሎ መስዋዕትና ስኻ ትሰምሮ መጣና ድማ ስኻ ትሓርዮ ንዓኻ ንክብሪ ንዓና ድማ መወዳእታና ፀቢቑ ገጽካ ንመርኣይ ይግበረልና መዓዝ ዘቑርር ምሕረት ዘውርድ ይግበረልና ኩሉ ብሃገርና ናብ ጎረባብትናን ዘሎ ጭንቅን መከራን ውግእን ወረውግእን ሞትን ብርሰትን ዕንወትን ድማ يأكل بلنا سلام هبنا عين محرت كاتمتنا كم محرت كم بدلنا يتخيدنا إحنا نزبنا نبدلنا كاينا ما يقرب لنا أبزا سعزية أب سقاي أب إهتا أب تشنكي أب حمام أب طميت أب صمئي أب عرقان أب بيت مأسرتي أب كله زلوا اللومون كلهم جايبي راملخنا كم تنزل اليوم قركا بصحيهم حراو صحيهم كبدينا قدس رنجل مريم بركات رديئت كفلنا كم تسدت كان سدت عدي خان زبقع سدتنا زبقع له جزيد ما أمثالنا نفسها أكبرتي قائماتك جبر عنبس ولد يوحنس ولد مريم جبر ميكائيل ولد قدسان ولد ميكائيل ولد رفائيل ولد برهان نفس كلهم سماعات إرترانا نفس عرفتها بلنا أب حزن زلوا كلهم دمات أنا نعلنا سماعات نبر ربنا سمكاي قدس من ساتنسا فاد كام تاب سماعكم دمام دريخون علات انجرانا لما هبلنا احنا نزبدلنا بدلهم كم زحرقنا لهم بدلنا نوسعنا دقلنا كفاد احنا ننبر فتنا يتتونا من قسن حيلن كبر نزل عالمنا تكايما امين وزت يا مريم بنا كلش جبريل ملاك سلامتا سلام لك اللخو بحلنا خدن قليخي بالسقاخون دن قليخي أدى جابير صوات قويتا سراوي سلام لك اللخو نسخكا نسبرفتيخي فركر سخون برخو يوم تسقى جابير مساخي قوفست دسبلكي حاتياتنا أخسر لنا نفت ودخ إياس كرسوس منتانا محرت لمن لنا آمين يفتح ويشرق جنا أملاك المبرانيش كرسوس كانلقا كانا سرات يردم ساسكا بس ولو لبركة سايتي بران أنتم آوية كانا تاوية كانا تران سارو كزانات ببس مكما كونو فتانون سهاني رسيانيس قلوان سميت جزيو محارن نكرسوس مال عصر تغلته جزيو محارن نكسوس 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 زيو مهارنكسوس زيو مهارنكسوس زيو مهارنكسوس زيو مهارنكسوس زيو مهارنكسوس زيو مهارنكسوس زحلفة محارنا بزمس حلونا بافن منفس كل سبنت جزيتنا مريم مهارنكسوس من العصر تغلت بنتكنا مريم كسوس بنتكنا مريم كسوس بنتكنا مريم مهارنكسوس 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 بنتكنا مريم هرنكسوس بنتكنا مريم هرنكسوس بنتكنا مريم هرنكسوس سلام لمريم أطفى الواحد ومسره يوزنت دنجلنا يدل سجل مريم زيبي يسجد مصبت مبرك ولي برسول يرد تفسهي مريم لآدم فاسكاه ومائدتا لهوان تيتاس مقبه كان الولد بتنسايه بار عبرتك زيتركب كما هو منو زيتكز ومنو زيله تفسهي مريم ولد هارون وموسى
ዘትትኬጸሊ አብያዘ ወትስያን ኃይለ ተአምርች ዝንቱ ሰበናጨር ውዳሴት ፍጽመ ዜአነ በማይተመ ቅድስት ሥላሴ አርሳ ቃርብ ትንችል ወንቀጥቀጥ ከይሴ በስሒ ማርያም ወለተ ዳዊት ወወልዱ ጽድረ መዓዛ ዛረል አብርሃም ምስሮዱን ያሰበሳነት ከዝነ ተአምርች ለላ አሐዱ አይሁድ ሰሰዋማን ከራተ ችግሉ ያዋን ሆስ የለወረዱ ናኩተች ማርያም ወንሴባች ወትር ሰርከ ወነጋ ኩላ አሚረ ተአምርች ዝንቱ ሰበንሬ ወረለልበ ጠቢባን መላይ ዚያረሶም ወለሕፃናት ይከስስውረ አኮተች ማርያም ወሃቢተ ጸጋ በክንቱ እስማ ላልክንሊተ መሬተ ምድር አንሶተነዳይ ሰው አለምችሽ ጀድቀቱ ወለልጅ ስመስከማሁ ስምረቱ ወለዘኒ ፈቀሽ ታሰንረቱ ጽብኢ ማርያም እለይጸብኡኒ በታየሎ ወድፌ ትራይበ ለይረፉኒ ኩሎ ታምረች ታሪ ወለወልድች በቀሎ ይብላምራኮ እግዚአብሔር ያሉ ሰበላሌው ፍትነ ያራያ ኃይሎ ማርያም ምስለ ወልደች መዋይ ከመታውድቅ ፉጥነ ርእሰ ጸር ወጸላይ መፈታይታኒ ማይከለልፉ ወገባይ ብፁዕ ልቀተ ጸሎት የርየ ወብፁዕ ካይበ ፍታች ሰማይ ውእቱ እድሜ ሳይልጅ ወዘታምርች ጊዜ ማርያም ድንግል ምልዕተ ምሕረት ከማዜኑ ይወዱ ማእከለ ብካይ ወንባዜ ኦ ናዛዚ ጥንተ ወለች ናዛዚ ወንግሥት ኳይኩ ሙሴ ነቢ አመዘቢሁ ጦስሉ ታምረ ደብረ ላሮ ምድረ ምስሉ እምዝንያቤ አይለታምርች ንግሥተ ኩሉ ተተክለ ለዋሕድሽ መስቀሉ ሰራዊተ ደዌ ወሞት ቀሪበ ይክሉ ፈሪሆቶች ማርያም ቀዳሜ ኩሉ ታኮ ወአፍቁረትች ካይበ መሰረት ጥበብ ጠይቆ አምረች ሲብድ በቀር ሞዝሮ መሰንቆ ውሰታምርች ዝትየ ለዘአብአን አፍቆ አፍተሞ መዊተ ወሲኦል አጽቆ ተረከቡ ምንተ ረከብ ካይናተ ሃሊባ ወሃላ መንክራተ አምላክ ዘርዩም ሰኪኖን እስከ ጌልገላ ካህናተ ቤት እጅሰ ማርያም ርግበ ገሊላ ዘይታመኑ ለታምርች ያፈልስ ደብረ ወይመሉ ሰግላ የዜድ ሶብልበት በብዶ በያምሮቱ አብዛ ህማመ ዘይፈድፍድ ብሶሰ ለፍቅርች ዘይጸመዶ በቅድመ ዘትየ ለለጊዜ ያነስዶ ተስፋሁ ይረድ ወይፈጽም መፍቅዶ
እቀብኒ በተአምርች ወአድኅነኒ እምማቴ ከመ አድኃኖ ወልድኪ ለናስ ወልደ አማቴ ዛንቲ ማርያም በእንተ ጐይሰማ ኃይለ ድካም ያጸንዐዋቴ እብሰ ስብሐትኪ ወፍቅርኪ ስትየ ሲያስኒ ማርያም ለጸማድኪ አሳብ ህብስተ አእምሮ ሰናየ ወወይን ጥበብ መኒ ፈድፈደ ኃጢአትየ ተዘከሪ እግዝእትየ ገርራየኪ እጹብ ከመ አስተርእዮ ማየ ለስሙከ ኦ ፍጡነ ረድኤት ለጽኖ ወለደድሩም ወለነፍሰ ሁሉ ቃወም ጊዮርጊስ የዋሃን በለመስፈርቱ አከመ ቡሩክት ማርያም እስመ ሮርሃ ልብ አንተ እምበቀል ወቂም ኦ ፍጡነ ረድኤት በብዙሕ ጾታ ከመ እግዝእትከ ርግበ ኤፍራታ በላዕሉ ወበምድር በታሕቱ አምለከ ጊዮርጊስ በስመ እምከ ሞገሰ ስም ተሃበኒ ከመ ስምከ መንታ ፍጡነ ረድኤት እምሩፀተ ነፋስ ወአውሎ ለዘይፄዋ ከበተ ጊዮርጊስ ቀረብ ለምህረት ወለተሳይሎ ተወከፍ ወትረ ጸሎተነ ወቃለ ስራህነ ኩሎ እስመ ልበ አምላክ ሩሩ በኀቤከ አሎ በሰላም ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናች ወድንግል በስጋች እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ከም በሓድሽ ኩሉ ከም በሓድሽ ንኣምላኽ ምሕረት እንልምነሎና ንኣብርሃም ነገሥታት ክዋግኦም ከሎ ዝረዳእኻዮ ንይስሓቅ ኣብ ማሕረዲ ዘድሓንካዮ ንያዕቆብ ኣብ መገዲ ዝመራሕኻዮ ኣብቲ ሓወልቲ ዘቖመሉ ብራእይ ለይቲ ዘተረእኻዮ ንዮሴፍ ኣብ ሃገር ባዕዲ ዘዕበኻዮ እግዚኣብሔር ኣምላኽና ዛይበይኩ ለዮ በብሔር ባይድ እግዚአብሔር አምላክን ሰማያት ትነብር አቦና ከቀድስ ምጽዋት ከምታብ ሰማይ ኮምናም ለይሆን ለማህበልና ናንዝበደልና ምንባህልና ሰማይና አዳህናና ምራፈተና ይታይቆና መንግስትን ኃይልን ክብርን ዘለዓለም ነተማምን ወንጽማዳ ገብርኤል መልአክ ሰላምታ ሰላም ለካ ብሕሊና ድንግል ድንግል ስጋኸውን ድንግል አደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺኻ በንስቲ ብረኽቲ ኢኺ ረኸርስኹም ብሩኽ ጸጋ እግዚአብሔር ምሳኺ ኦ ፍሲትን ደስ ይበል ኃጢአትና ክፈልና ናፍቅር ወደ ኢየሱስ ክርስቶስ ምንታና ምሕረት ለምን አሜን ወ ጎይታናን ኣምላኽናን ንናሃብ መርከብ መርሓ ኮንካ ዘሳገርካን ዳንኤል ካብ ኣፋ ናብስን ሰሱና ካብ ድረበናት ንሙሴ ምስ ዓብዪ ረድኤት ዝለኣካዮ ንስኻ ድማ መዓልቲ ብደመና ብለለይቲ ካብ ብርሃን ሓዊ ዝመራሕካዮም ኣብ ልዕሊ ነቢያት ዘረብካ ኣብ ልዕሊ ሃዋርያት ድማ ብሓደ ቤት ተኣኪቦም ከለዉ ጸጋኻ ዘርአኻ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ ብቋንቋ ኩሉ ኣህጉራት ከዓ ተዛረቡ ኦ ሰማይ ምድርን ዝፈጠርካ
اتمنفس تسردلنا بكل جزيم بكل ساعة كا محبرنا بارق بحر ودخا مسونس منفس قدسن مسغانا صنعتم بزلك من كل ساعة نزل عالم عالم يزيني وزلفني ولا عالم عالم آمين وكاي بنا سوقال نقصة كلنا مريم منه وأمه لجنو دان يسوع كريستوس نسلو ناس نسوقون ودس بيت عمرها بزا لما سبات نقص لتنبرو تنسو لترمم أوسو مريمها بقال سبحات صوؤوا قوموا واسمعوا تامر دنجل كما تسمعوا صديو كلمة سنا لكتس كدنجل ما عتاب وإما بجئو برودا مريم نسجد ونقنيلاتي نتفسى وانت سيباتي اسم مملاك ايتي دنقلناتي هاكليتي ذاتي ايتي تنبيتهم لنبيات مقسقتهم لهوريات امهم لسمايت وهتهم لملاك لاتي دلو كبرو سبحات ولا ولدا املكو سجدت بمدرو سمات ببايرو بقلات لعالم عالم سلام أبود ومنفس قدوس وفكرة لأجزتنا مريم قصة مسكلو وهبت رديتو وتري حلو مسلم مسلا كلكم حزب كريستيان العالم عالم መሐረነ ክርስቶስ
ማረን أباريام زل محرات أوردلنا كباخا بيتكا كل اللمو تطعموا عدلنا سلام كاوردلنا
ንሃገርና ንህዝብና ንጎራብትና ሰላምን ህድኣትን ርግኣትን አውርደልና ውግእን ወረውግእን አርሕካ እግዚአብሔር አምላኽና ሰላም ሃበልና ከም ምሕረት ካምበር ከም በደልና ይትኺደና ኃጢአትና ብዙሒሞ ብዓይኒ ምሕረትካ ጠምተና ከምቶም ይቕረ ዝበልካሎ መቕረበለልና ሕሙማን ፈውሰልና ሕዙናና ጸናናዓልና ተጨኒቆም ዘለው ርህወሎም ጠምዮም ጸሚኦም ዘለው ንስዓይ ምስጋብ ነፍሲ ተኣስረፍታይም ፈሓዝ በላ አክቦም ኩሎም ወሊድና ንዕብዮም ዘለና ወዳቶም አወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ዝወፈሩ ድሓን የእትወልና ዝገሹ ድሓን ምለሰልና ነብሳታ አግብርቲ ኳይማቲከ ገብረ አንበስ ወልደ ዮሐንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ሕዙናና ጸናናዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና እንደገና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ይማኣ ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ክድንግል ብስጋኹን ድንግል ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክሎ እስኸካ ንስ ብርክተ ፍረከ ስሙር ወምልተ ጸጋ እግዚአብሔር ምሳኺ የፍስት ደስ በል ኃጢአትና ሰሪልና ነፍት ወድኸ ኢየሱስ ክርስቶስ ምእንታና ምሕረት ለመነልና አሜን تسهل كزيو مدرك هال كزيو مدرك هال Hallelujah.
ለይረብተ ሲአነ ፍስሓ ወሰልአ ለእለ አመነ ረፍተ ዚአነ ፍስሓ
ወሰላም
ሃሌሉያ ሃሌሉያ ይእቲ ማርያም እምነ ወእሙ ለእግዚእነ ሳሊ በእንቲአነ ከመ ይምሃረነ ወይሳለነ ያስተርኢ ሂርቶ በላዕሌነ ሰርዓ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለዓለምን። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ወትረ ያሉ ምስለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ መሐረነ ክርስቶስ መሐረነ መሐረነ ክርስቶስ መሐረነ ክርስቶስ ዘሰርክ ዘነገሮሙ እግዚእነ ወአምላክነ ወዳነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋ ወሀብተ ረድኤት ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአማቲከ ለዓለመ ዓለም ቅዱስ
ዘተወልደ እማርያም ቅድስት ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ አብ ልዕለተ መስቀል ተሰቅለ ኦ ጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ሳልሳይ መዓልቲ ካብ ሙታት ተፈልዩ ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ንህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንብል ምስጋና ንመንፈስ ቅዱስ ሎምን ኩሉ ሰዓትን ዘለዓለም ዓለም ኣሚን ኣሚን ይኹን ይኹነልና። ቅዱስ ስሉስ እግዚአብሔር ሕያው ተሳለን ለእግዚአብሔር ዝፈጠርካን ዘይትርኢ ኣምላኽ ብኩልንትናና ነምልኸካ ኣለና። ኦ ንኽልጦ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። በዓል ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና። ቅዱሳኑ ዝዓረብ ናይ ብዕል ጥቓሊኻ ንስኻ ብዘይቋር ምስጋናን በዓሉ ሰራዊት መላእኽትን ትምስገን ኢኻ። ብዘይተፈጠርካ ብኣ ዝፈጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መመሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ ንሕና ወረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ። ኣምላኽ ብርሃን ህይወት ዝፈጠርካ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነብሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ብምህብታብ ብምሃብ ዘፍቲ መምህር ቅዱሳን መሰረት ዓለም ዝኾንካ ጸሎት ንጹሃን እትቕበል ኦ ወልዲ ዋህድ ንዓኻ ነመስግን ኣሎና። ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንዓና ኩሉ ዝኸውን ናትካ ጸጋ ዝሃብከና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ጻጸን ኩንኩነን ዘየበላሽዎ ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒካ ብፍቓድ ኣቦኻ ብርሃካልና። ካብ ማዕሙቕ ጽልመት ናብ ብርሃን ኣውፅኻና። ካብ ሞት ኣድሒንካ ህይወት ሃብካና። ካብ ባርነት ሓር ኣውፅኻና። ብመስቀልካ በቲ ናብ ሰማያት ዘሎ ኣቦኻ ኣቕረብካና። ብወንጌል መራሕካና። ብነቢያት እውን ናዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይቋረስ ኩሉ ሳሕ ኸነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ምስ ኣቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለዓለም መንግስትኻ እዚ ምስጋና እዚ
ንሳልሳይ ጊዜ ካብ ኣፍና ነቐርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነብሲ ዝፈርሆ ኩሎም ነብሳት ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽእዎም ወሓስቲ ማዕበላት ካባና ዘህዳእኻ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለኣለም ተስፋ መድሓን ዘለዎ ጸግዑ እውን መጉየዪ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭንቑ እተድሕን ነቶም ኣብ ምድረ በዳ ዘለዉ ከዓ ብጸጋኻ እትሐዊ ነቶም ኣብ ጽኑዕ ማእሰርቲ ዘለዉ ከዓ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺንን ዝበኺዩን ዝናዝዞም ነቶም ዝጻመው ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ኦ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ንዓኻ ነመስግንን ኣለና ኣብ ማሕደረ ህይወት ምንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንንኣሽቱን ንዓበይትን ንመመሓደርን ንህዝብን ንጓሳን ንመጓሲኡን ብምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዕን ንውልድ ወለዶን ዘይውዳእ ንዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም ዓለም እግዚአብሔር ይሃሉ ምስለ ኩልክሙ ምስለ መንፈስከ ለአምላክ ህሊና ልብከ እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሶም ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጐስ ዝህብ ካብ መዕንቀፊ ጸልማት ዘውፃእካና ዘይርከብ ብርሃንካ ጸገኻና ነቶም በኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሓቕ ምስኣቶም ዝነብር ነታ ብምፍርሃን ብምርዓድን እትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንጽውዖ ኸለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና በኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ኦ ጐይታ ንሕና ባሮትካ ነመስግነካ ኣለና
ክርስቶስ ለማናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕዝሙሕ ወይ ንጸማማት ፈውስ ኾንካዮም ንሞት ዘለፎ ንጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጥፈ ምብራት እዩ ኩሉ ሰዓብ ልሊ ቅዱሳኑ ዘብሪ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላህወ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካ እናንስኻ ምስጉን ኢኻ ስምካውን መሰንክሪ ኦ ጐይታ ምእንቲ ዝንሕና ባረትካ ንውድሰካ ምስጋና ንሳልሳይ ጊዜና ባኻ ነቐርብ ኣሎና ዘይልወጥ ናትካ እምነት ሃብካና ብኡ ኸዓ ማእሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካዮም ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾይንካ ድማ ዓረግካና ጐይታ ነቶም ዝልሙንኻ ስምዓዮም ኦ ጐይታ ዞም ንልምነካ ይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዓወት ሓበና ካብ ኩሉ ምትላል ክንሕሎ ምትላል ጸላኢ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለት ኣጸናንዕ ንዘኽዛማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ንኹሉና ጸግዒ ኹንና እስመ ለከ እግዚኦ ኣምላክና መንግሥት ቡሩክ መድሕን ነብስና ንዝኾንካ ዘይትልወጥ ኣምላኽ ኣብ መሰረት ጥበብ ዓቃብ ኣልባብና ንዓይኒ ልብናን ዝብራካ ጸልማት ሕሊናና ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፍኣት ዝተወፍየ ናይ ጥንቲ ሰብ ብመስቀል ወድኻ ድሓንካዮ ብዘይጠፍእ ኸዓ ሓለኻዮ ብትእዛዝካ ድማ ስሕተታት ጠፈ ነቲ ዝጠፍአ ደለኻዮ ብሞት ወድኻ እውን ተበጅኻዮ ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንውድሰካ ኣለና ሊቃነ መላእኽቲ ብዘይቋርጽ ምስጋና ማህልየት ኩሉ ሳዕ ዘመስጉንኻ ኢኻ ኦ ጐይታ እዚ ኣጋእዝቲ ብኣኮቴትን ብማህልየትን ኩሉ ሳዕ ዘመስጉንኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃአና ወድኻን ፍቕርኻን ጐይታና ኢየሱስ ክርስቶስ ስለዚ ጐይታ ንሕና ባሮትካ ነወድሰካ ኣለና
نعخا كم عمق لبنا نسالسا جزي وداسي نقربل كالنا نفس تحوتات درنيشن من فيشل زي بلنتهم تسود زقبلهم زرد منتهم رغرق حتى توحيت مسخاي مدحني نتم يا زحل نقف عزو قال لهم عنكم منان صار كان زمسكر لهم نصحن مدريم بصدق نسوع وسمعي مبلات كدان زغتا ما زعلنا تامر مزغان امنتن قو منفسنا بصقان حلم كون تغلب كريستيان كون مرازب وقويتا كيرفنا كل ساعنا خلنا ودسنا بو امثال منقص قبل باتنا نفلطالنا باخام بقرود دخان قويتانا ايسم بو مسغانان صنعاتن زلكان زل عالم زبتو لك سبحات وإذن العالم لزان كهنم كبر نوان هات لولف وسنم سنهما هات لمنفس قدوس لزعوة سنم عريم يني بلو ملائكة السماء بجدان قالوا سلسوا قالوا بأماني السمو بماريام ولادتي لمننا محرا أملاخ محرنا يقربها الأملاخ قرب لنا ساعد ليتيز بارك لنا قدس اكتيابير أملاخنا ساعد زمعات انديام بما بارك لنا نبس حوص صلوات نرجو مسواتين نعطنا وطعن كل دما قبول قبرلنا مع زورر محرز زورد مودعتنا زصبق قبرلنا زلو وقن ورا وقن رحيكا دما سلامن هداتن اوردلنا كم محرت كامبر كم بدلنا يتخيدنا احنا نزبنا نبدلنا كاينامو يقرب لنا زولدنا ايام كلهم باركا قدس كعبيلنا عخاز خون قبرلنا وفي رمز زلو دحن يتولنا قشم زلو دما دحن ملسلنا كودينا قدس رنقل مريم برخات رديت كفلنا نبساتا أكبرتك وأيماتك قبر أنباس ولد يوحنس ولد ميكائيل قبر ميكائيل ولد قدسان ولد ميكائيل ولد رفائيل ولد برهان نفس كلهم سماعتات إرترانا نفس عرفتها بلنا بحزن زلو كلهم دما أتصانا نعلنا بسمايات نبرا بونا سمكاي قدس مقصغات مصاف أركام تاب سمايكم دما مدريكون نعيلات انجرانا لما حبنا نانس بدلنا بدلنكم زعدقنا بدلنا نعمسانا دقنا كفادنا نمبر فتنا يتتونا من قشتن حيلي كبرين نزل عالمنا تكايما أمين أوزت يا مريم بناي قدس كبرين ملا سلام تا سلام لك اللهو بحدنا خدن قليل بسيقاخون دنقلي خاد إجاب يرتبات بيتا سراوي سلام لك اللهو نسغيك وأن السبرختي خيف ركرسبهم برهم تسرقا زيابيهر مساخي أوفستي داس بالكي حتياتنا خسريلنا نفتو ودخي يسوس كريستوس منتانا محرات لمن لنا آمين سوانا كون كنا لا تولد تولد
እግዚኦ ዘወነ ኮንከነ ብርሃኑ ለእግዚአብሔር አምላክነ ላዕሌነ ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ካቦ ለንጉሥ እግዚኦ ኩነኔ ካቦ ወይከውን ምስማከ ወይከውን ምስማከ ለኩሉ ምድር ወይነውር
ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ምስማከ ለኩሉ ምድር ውስተ አርእስተ አድባር ወይነውእ ማንዝሬው ለእግዚአብሔር እስመ ኄር ለዓለመ ምሕረቱ ሃሌሉያ ሃሌሉያ ዘይሁብ ሲሳየ ዘይሁብ ሲሳየ ለኩሉ ዘሥጋ ዘሥጋ እስመ ለዓለም ምሕረቱ ለዓለም ምሕረቱ አምላከ ሰማይ አምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ሃሌሉያ ዘይሁብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ግነ
ለአምላከ ሰማይ ከም ብሓድሽ ኩሉን እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣለና ንውሓተይ ስለ ዝሓለወና ነመስግኖ ኣለና ካብ ጸልማትናን ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ምሉእ መዓልቲ ድማ ብኩሉ ሰላምን ጥዕናን ክሕልወናን ህዝብኻ ብሓይሊ መላእክቲ ክሓፅርን ነዚ ኩሉ ግብር በረኸት ስልጣን ዘለዎ እግዚኣብሔር ኣምላኽና እዩ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ስምካ ይቅደስ መንግሥትኻ ትምጻእ ፈቃድካ በከመ በሰማይ ከመ በምድር በደሎም ከምዝሓረናሎም በደልና ንረሳና ሓደገ ካብ ክፉ አድኅነና እምበር ኣብ ፈተና ኣይተግበና መንግሥትን ሓይልን ክብርን ዘለዓለም ቃልካ እሞ ወዲና ስግል ማርያም ብቅዱስ ገብርኤል መሰረተ ሰባሳ አምለክሎ በሕልናኸ ድንግል ስጋሆን ድንግል አደ እግዚአብሔር ቤተ ሰራዊት ሰላም ለክሎ መለኸንኩም ብረኽዩ እግዚአብሔር ደስ ይበል ኃጢአትና ናማልገትና ወድኸ ኢየሱስ ክርስቶስ ይምጣና ምሕረት ለምንልና አሜን ንኹሉ እትሕዝ ጎይታ ንውሓተይ ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኹሉ እትሕዝ ጎይታ ርሩሕ መራሒ መልኣክካ ስደደልና ከም ዕብየት ፍቕርኻ የቕርበለልና ከም ብዝምሕረትካ ድማ ኣበሳና ደምስስ ካባና ናኽካና ሓደካ ካብ ጸጋኻ ውፅኡን ፍሉይና ይትግበር ምንቲ ተኣብልላን ሰማይ ኣብ ስምካ ኢልካ ቅርበለልና ናይ ትሕደገናን ኣብ ቅድሚኻን ኣብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ትባርኮ ነፍስየ ትባርኮ ነፍስየ ለእግዚአብሔር ትባርኮ ነፍስየ ተዘከር እግዚኦ ተዘከር እግዚኦ ከመ መሬት ከመ መሬት ነይና ሰብእሰ ከመ ሳዕር መዋዕሊሁ ከመ ሳዕረ መዋዕሊሁ
ከማሁ ይፈሪ ከማሁ ይፈሪ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ተዘከር እግዚኦ ከመ መርየት እዴነ ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይበይን ስምካ ዘይመውት ሕያው ዘይድቅስ ትጉሂው ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘሎካ ጐይታ ዘይትስወር ኣምላኽ ኢኻ ንስምካ ኸመስግኑ ክውዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርር ኣለዉ ዓለም ዝሓስካ እግዚኣብሔር ኣምላኽና ንስኻ ኢኻ ተፈጥርካ ለስምከም ይስየብሑ ወያኩቱ አንተ ሀዚዓለም እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፍቓድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሓደገልና ካብ ክፉ ኣድሕነና እምበላ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ይማኑ ወዲና ልስንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ኣምላኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኺ ኸበነ ስብርኽቲ ኢኺ ፍረማፀንኩም ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገልና ፍትሒ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ብዝሓደሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰብኡትን ኣንስትን ባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕወ ኦ ጐይታናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰናኻ ኣብዚ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግነካን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡንስ መንፈስ ቅዱስን ለምን ኩሉ ሰዓን ንዘለዓለመ ዓለም ኣሜን ይእዜኒ ወዘልፈኒ ወለዓለመ ዓለም አሜን ኪነ ጥበቡ መንክር ወጹብ ኪነ ጥበቡ መንክር ወጹብ ለዘሃሎ መልዕልተ አርያም
አርአየ ምህረቶ በላዕሌነ ዘከለሎ ለሰማይ በከዋክብት ብሩህ አርአየ ምህረቶ በላዕሌነ ወለምድርኒ አሰርገዋ በጽጌያት ንጹህ አርአየ ምህረቶ በላዕሌነ ወሰርዐ ሰንበተ ለነባሪ ያዕርፉ ባቲ አርአየ ምህረቶ በላዕሌነ መዓዛሆሙ ለቅዱሳን ከመ ጽጌ ደንጐላት ዘውስተ ቈላት ጸገዩ ቀንሞስ ምስለ ናርዶስ ኪነ ጥበቡ መንክር ወጹብ ለዘሃሎ መልእክተ አርያም አርአየ ምህረቶ በላዕሌነ ዘከለሎ ለሰማይ በከዋክብት ብሩህ አርአየ ምህረቶ በላዕሌነ ወለምድርኒ አሰርገዋ በጽጌያት ንጹህ አርአየ ምህረቶ በላዕሌነ ወሰርዐ ሰንበተ ለነባሪ ያዕርፉ ባቲ አርአየ ምህረቶ በላዕሌነ መዓዛሆሙ ለቅዱሳን ከመ ጽጌ ደንጐላት ዘውስተ ቈላት ጸገዩ ቀንሞስ ምስለ ናርዶስ ሃሌሉያ ሃሌሉያ ኪነ ጥበቡ መንክር ወጹብ
ዘ
ምስለ
ጌደም ጐላት ዘውስተ ቈላት ጸጋዩ ቀን ሞስን ምስለ ናርዶስ መዓዛሆሙ ለቅዱሳን ከመ ጽጌ ድንግላት ዘውስተ ቈላት መዓዛሆሙ ለቅዱሳን ከመ ጽጌ ድንግላት ዘውስተ ቈላት ጸጋዩ ቀን ሞስን ምስለ ናርዶስ ጸጋዩ ቀን ሞስን ምስለ ናርዶስ ቼነ ጥበቡ መንክር ወእጹብ ኪነ ጥበቡ መንክር ወእጹብ ዘከለሎ ለሰማይ በከዋክብት ዘከለሎ ለሰማይ በከዋክብት ዘከለሎ ለሰማይ በከዋክብት ዘከለሎ ለሰማይ ዘከለሎ ለሰማይ በከዋክብት
ዘከለሎ ለሰማይ
ጥበቡ መንገድ ወእጹብ ኪነ ጥበቡ መንገድ ወእጹብ ዘከለሎ ለሰማይ በከዋክብት ዘከለሎ ለሰማይ በከዋክብት ዘከለሎ ለሰማይ በከዋክብት ዘከለሎ ለሰማይ በከዋክብት ኪነ ጥበቡ መንገድ ወእጹብ ኪነ ጥበቡ
እጹብ ዘከለሎ ለሰማይ በከዋክብት ዘከለሎ ለሰማይ በከዋክብት ዘከለሎ ለሰማይ በከዋክብት ዘከለሎ ለሰማይ በከዋክብት ሃሌሉያ ጥበቡ መንክር ወእጹብ ኪነ ጥበቡ እጹብ ወእጹብ ለዘሃሎ መልዕልተ አርያም አርአየ ምሕረቶ በላዕሌነ ዘከለሎ ለሰማይ በከዋክብት አርአየ ምሕረቶ በላዕሌነ ወለምድርኒ አዘርገዋ በጽጌያት ንጹሕ አርአየ ምሕረቶ በላዕሌነ ወሰርዐ ሰንበተ ለነባሪ ያዕርፉ ባቲ አርአየ ምሕረቶ በላዕሌነ መዓዛሆሙ ለቅዱሳን ከመ ጽጌ ወላት ዘውስተ ቆላት
ምስለ ናርዶስ መዝሙርና መዝሙር መላእክት ከም ተቀበልካ ተቀበለልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደሉና በደሎም ከም ዝሓለፍናሎም በደልና ኣበሳና ሕድገም ካብ ኩሉ ክፉእ ድሕነና እምበርን ኣብ ፈተና ይተእትወልና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕሊና ድንግል ኢኺ ብስጋኻ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንሽቲ ብርኽቲ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልክ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ሃሌሉያ ተሳሃለኒ እግዚኦ ተሳሃለኒ ስመቺያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ ስመቺያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመቺያከ ተወከለት ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ ነፍሳት አግብርቲከ ዋይማት እግዚኦ ነፍሳት አግብርቲከ ዋይማቲከ ነፍሳት አግብርቲከ ዋይማቲከ ገብረ አንበስ ወልደ ዮሐንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናንዓልና ብሰማያት ትነብር ኣቦና ስምካ ይቀደስ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደለና በደሎም ንሓቅና በደለና ብሳሓቅና ክባድሕና እምበረ ፈተና ይሰጥወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኸ ድንግል ስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኻ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኻ ኦ ብእሲቲ ደስ ይበል ኃጢአትና ከሓድገልና ናብ ፍትሕ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ
እስመ አበስኩ ለከ እግዚኦ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ ወአእማቲከ ኩሎሙ ክርስቶሳውያን ነፍሳት አግብርቲከ ወአእማቲከ ኩሎም ክርስቶሳውያን ገብረ አንበስ ወልደ ዮሐንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር አቦና ስምካ ይቀደስ ምጽዋት ክፉአትንና እምበረ ፈተና ይዘዶና ቅዱስ ገብርኤል መልአክ ሰላምታ ሰላም ስጋሁን ድንግል አደ እግዚአብሔር ቤታ ሰራዊት ሰላም ስተመረቀት ራርሶም ሮቤ እግዚአብሔር ዛሬ ደስ ይበልክ ናፍቁር ወድህ ኢየሱስ ክርስቶስ ምንታን ምሕረት ለምንልና ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ አስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ገጸከ ወአስምዓኒ ቃለከ ነፍስየ ሐሰሰትከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳት
እግዚኦ ሳታግብርቲከ ዋይማቲከ ገብረ አንበስ ወልደ ዮሐንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናና ዓልና ብሰማያት ትነብር ኣቦና እንካይ ቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓልፍ በደልና በሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትው መንግሥትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል ሰላም ለካ ኣለኹ ብሕሊናኸ ድንግል ኢኺ ብስጋኹን ድንግል ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽት ኢኹ ፍረ ኸርስኽውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ካሓድግ ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን። ካይበ ዘክሎ እግዚአብሔር ወመድኃኒነ ኢየሱስ ክርስቶስ በእንተ ለነሙ አክበርቲከ ወአይማቲከ ከመ ነፍሶ መያገዘ ውስተ መካን ዘኦር ሀበ ማየረፍት ወያህብር አንስኦ ሥጋሆሙ በዘባቲ ስራዕለተ በዘይዘዘው ተስፋው ዘበሰማያት መንግሥተ ክብሎም በንተ ነፍሳት አግብርቲከ ወአይማቲከ በንተ ነፍሳት አግብርቲከ ወአይማቲከ በንተ ነፍሳት አግብርቲከ ወአይማቲከ ዘለለፍት ስልጣን በቱ እግዚአብሔር አምላክነ ጸልዩ በእንተ ለኖሙ ሳታብርቲከ ወአይማቲከ መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ ወተስሃላ ለነፍሳት አግብርቲከ ወአይማቲከ ኩልት እግዚአብሔር አምላክና መንት ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ንልምነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘለዓለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካዮ ዕለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማይ ከተውርሶም ልምነካ ኣለና በእንተ መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ ወተስሃላ ለነፍሳት አግብርቲከ ወአይማቲከ መገዲ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትንካ ሃቦም ስጋኦም ከዓ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም
በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሃራ እግዚኦ ነፍሳተ አግብርቲከ ዋይማቲከ መሃራ እግዚኦ ነፍሳተ አግብርቲከ መሃራ ወተስብሐት ለነፍሳተ አግብርቲከ ታስእሴተ ወእዝኒ የሰማ ወሰለበሰ ዘይተሃለየ ወይአርገ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ መናህየ ወመናዝዘ ለሰቦሙ ወመናዝዘ ለሰቦሙ ፈኖ ወመናዝዘ ለሰቦሙ ወመናዝዘ ለሰቦሙ ፈኖ ከብዘባቱ ለከ ምስሌሁ ወምስለ ቅዱስ መንፈስ ሰባት ወይህዝ የዜን ዘልፈኔ ወላለም ዓለም ሰላም አብ ወወልድ ወመንፈስ ቅዱስ ወፍቅረ ለእግዝእትነ ማርያም ወትረይድሃቅ ምኔ ወምነ ኩልኩም እግዚኦ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ Kyrialaison, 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 Kyrialaison,
Kyrialaison, Kyrialaison, Kyrialaison, ተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሌ ናፍቁር ወድኺ ጸሊልና ለምንልና ኃጢአትና ኃጢአትና ንአብ ንወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም እግዚኦ ተሳሃለነ ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ነዚ ንስኻትኩም እትሪእዎ ዘለኹም ቁሩብ ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዕንትኹም ንሰምዓ ዘሎ ኣሕዛብኩም ብጻትዮም ዘለካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ جني لجا وتصاب سمجا ونجر كل سبعتيجا جني لجا ارزيو جني لجا وسوي سمجا ونجر كل سبعتيجا جاني لك سمك
ለድረ ወፄው ስመድረ ወእነንድር ኩሎ ስባዚ እገኒ ለከ እግዚኦ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ አማን ቅዱስ ለከ ክርስቶስ እግዚእ ኩሉ ጊዜ መሐረና ኩሉ ጊዜ ይቅረባል አምላክ ይቅረ ይበለልና ሰላም ዘሕደረ ሰላም ይዑለልና ጸሎትና መስዋዕትና ይቀበለልና ንጸድቀሉ አእምሮ ይዓድለና ቃል ወንጌሉ ሰሚዕና ንምግባር የብቃዓና ነፍሳታ ግብርቴ ዋይማትዮ ገብረ አንበስ ወልደ ዮሐንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ነብስ ኩሎም ሰማዕታት ገነት መንግሥተ ሰማይ ዓርፈልና ንበል አቡነ ዘበሰማያት ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን
እንጀራና ለማህበና ህናዝ በደልና በደልና ዘሐረና ለበደልና ሳሐደገና አፋደንና በላፈተና ይተቱና መንግስትን ኃይልን ክብርን ዘላለም ናት ከኢማም አድና ስግል ማርያም ቅዱስ ገብርኤል መልአክ ሰላም ለከ ለሁልና ኸዲገኒ ወስጋሁን ድግሪ ሀድ እግዚአብሔር ሰላም ለከ ሰኻወንስ ብረቱ የኸበረ ማህፀንኩም ብረም ተሰጋው ጃር በርካታና ሐገር ናፈቱ ወድኺ ኢየሱስ ክርስቶስ እንታና አምሐት ለምንልና አሜን ወንጌለ መንግስቱን ጽድቅን ተበስር ዘወፌን ወፌ ካለኹ ሰማያት ደሪባያሙ መኑን ተነስሁን አውሎጀ ጭርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 10 ካብ ቁጥሪ 32 ክሳብ ፍጻሜ። ስለዚ ኣብ ቅድሚ ሰብ ንተኣመነኒ ኩሉ ኣነ ኸዓ ኣብ ቅድሚ ኣብ ሰማያት ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ግና ኣነ ድማ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክሕዶ እየ። ናብ ምድሪ ዕርቂ ከምፅእ ዝመጻኹ ኣይምሰልኩም፣ ሰይፊ ደኣ እምበር ዕርቂ ከምፅእ ኣይመጽእኹን። ወዲ ካብ ኣቦኡ ጓል ካብ ኣዲኣ መርዓት ካብ ሓማታ ደኣ ክፈሊ መጻኹ እምበር ንሰብ እቶም ቤተሰቡ ጸላእቱ ክኾንዎ እዮም። እቲ ካባይ ነብኡን ነዲኡን ዘፍቅር ንዓይ በቃዕን እዩ። ካባይሲ ንወዱ ወይስ ንጓሉ ዘፍቅር ድማ ንዓይ በቃዕን እዩ። መስቀሉ ኣልዒሉ ደድሕረይ ዘይስዕብ ንዓይ በቃዕን። እቲ ንህይወቱ ዝረኽባ ኸጥፋእ እዩ፣ እቲ ንህይወቱ ምእንታይ ዘጥፍኣ ኸዓ ክረኽባ እዩ። ንኣኻትኩም ዝቕበል ንዓዩ ዝቕበል፣ እቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል። ንነቢይ ብስም ነቢይ ዝቕበል ዓስቢ ነቢ ይረክብ፣ ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቡ ከቶ ከም ዘይስእን ብሓቂ እብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል። ተሳልከ እግዚኦ ምድረከ ሃሌ ሃሌሉያ ሃሌ ሃሌሉያ ሃሌ ሃሌሉያ ሃረገ ወይን እንተ በምድር ሰረዊሃ ወበሰማይ አይጹቂሃ ሃረገ ወይን እንተ በስሉስ ትትገመድ ወታፈሪ ለነ አስካለ በረከት ሃረገ ወይን ሲሳዮሙ ለቅዱሳን ሃረገ ወይን ሰርአ ሰንበተ በቃሉ ወጸገ ወሰላመ ለኩሉ ተሳሃልክ እግዚኦ
አይጹቅሃ ሀረገ ወይን እንተ በስሉስ ትትገመድ አስካለ በረከት ሀረገ ወይን ሲሳዮም ለቅዱሳን ሀረገ ወይን ሰራ ሰንበተ በቃሉ ወጸጋወ ሰላም ለኩሉ መሐረ አምላኽ መሐረና ይቅረ በሃለ አምላኽ ቅረ በለልና መዝሙርና መዝሙር መላእክት ተቀበለልና ኩሉ ጸሎትና ድማ ንዓኻ ንክብሪ ንዓና ድማ ገጽካን መርኣይ ግበረልና መዓታ ቁረልና ምሕረት አውርደልና ዝሰብ ዝበልዕ ዘሎ ውግእን ወረ ውግእን ድማ أرحيك سلامك وردلنا بعين محرتك تمتنا بإيد ملاقتك حلونا كودينا قدس رنجل مريم بركات رديتك فلنا نفساتك أكبرتك وإيماتك قبر أنبس ولد يوحنس ولد مريم قبر ميكائيل ولد قدسان ولد ميكائيل ولد رفائيل ولد برهان نفس كلهم سماعات إرترانا نفس عرفتها بلنا زم حجي أبزخينات كلهم يوتهم زحلف زلوا دما إجابير أملاقنا نفسهم تقبل أكلهم قديلهم أبسقاين زلوا دما سبارم تسجن كسلام زنن سقاي مقلل أبسمايات نبر ربنا سمكاي قدس بعد كام تاب سمايكم دما مدري نعلة جرانا دما نانز بدر وكلك اسمه يعقيد وقسائل وسلام ولا معلومات وعليم قدس قريب ولا كلام سلام اسمه يعقيد وسلام نشبر كان زمان صور ولكن بسي بسي كنت ما رجع عندنا يذكر بسم آب وولد ومنفس قدوس أهدو أملاك أمين أتحوي أبزل بنازخون من تجزع رسومن من تخان نصف مسواتين أبزل قربلون زعرقلون جزيه كبيت كريستيان كي وتأخا محرت من تركب سريت حاتيات لمن نتمن تخاز تسلن زقربن كهن أيت حلو قدا كمي كم تنت زي تتمقى زوج وحبير كخيت وص أويت بيت كريستيان كين كذا نتخان سنبرلو نتمن تخاز لمنو سريتن من تقولهم حاتان أملاهم كان حسي اللهم ظلمون سمع أتاسب سريت حاتيات كتقبل انت دعات للخوين كاس لمن تاي كبت كريستيان توص سلمن تاي كخال من تخادني نمحرز ظلمن نسخا بمحتم سماوي مرعوي كريستوس حتم كنسخا دعا سلمن تاي كنت خوين كا
በትግዚያቲ ካብ ሃገር ናብ ሃገር ብልብኻ እትዘውር እምበኣር ቤተ ክርስቲያን ደገ ከተውፃእካያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣብ ደጊኣ ክትዓፅወልካያ መርዓዊያ ኣብ ዝመፆ ግዜ ሕፂቱን መርዓዊያ ማዕፆኣ ክትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ክብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ስጉኡን ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ሃበና ኣምላኽና ብሩኽ እዩ ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን ናይ ንስሓ ጸሎት ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሑ ኢኻ ኣብ ርእስታ ከውሑ እዚኣ ንቤተ ክርስቲያነይ ካህንፃ እየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን ዝበልካዮ ንስኻ ኢኻ ሰቡእትን ኣንስትን ባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁ ንኹኑ ሓጥእን በደለኛም ዝኾንኩ በኣይ ብቓል ባርያኻውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሓልዎምን ተማዕፀኖምን ከምኡ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፁ ንኹኑ ሓጥእን በደለኛም ዝኾንኩ በኣይ ብቓል ባርያኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ ውናብራ ኣሎሞ ጎይታ ኩሉ ሓጢኣቶም ይሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቐረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና ንኩሉ ህዝብኻ ንፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻ ንፍትሓኒ ኦ ጎይታ ነብሲ ባርያኻ ርእሰ ሊቃነ ጳጳሳት ኣቡነ እንጦንዮስ ኣዕርፍ ንፁህ ጳጳስና ኣባ መቃርዮስ ድማ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ መራሕቲ ሃገር ፍርሓት ስምካን ምስተውዓልካን ጥበብካን ምልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉስ መዘምራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለዉ ምስኻን ኩሎም ዘክር ብእምነት ክርስቶስ ኣጽናዕዮም ነፍሳት ኣግብርቲከ ወኣይማቲከ ገብረ ኣንበስ ወልደ ዮሃንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ነብሶም ሙሳ አብርሃም ይስሐቅን ያዕቆብን ኣንበር ንኣና እውን ካብ ኩሉ በደልን መርገምን ካብ ካሕደትን ካብ ሓሲኻ መሓልን ምጓዝና ድሕነና ብካሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና ወጎይታ ፍቓድካን ዝሌልካን ኩሉ ጻዕን ፍጽም ሃበና ስብናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጻሕፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ቡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን።
በስመ አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአ ካብ ሰማያ ሰማያት ወሪዱ ነዚ መስዋዕቲ ዘጽልለላን ዝቕድሰላን ዛዕለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቅሙን ጸልዮን ኩሉ ዘገብራ ለጽድቅ ጻድቅ ያከብር ሰንበተ ይበል ፈላሲ ዝገባ ሀበ እግዚአብሔር ይፈልጠኒኖን ህዝቡ ኩሎ ዘገብራ ለጽድቅ ጻድቅ ወዘ ያከብር ሰንበተ ቤተ ክርስቲያን በጊዜ ቅዳሴ ወይስማ መጻሕፍተ ቅዱሳት ወይታገሰ ሳይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰገድ ቤተ ክርስቲያን እስማማሰነ ሕገ እግዚአብሔር ዋሳክር ድሞተ ቅድመ ንጉሥ ሰማያዊ ንጉሠ ሥጋ መንፈሰ ከመ ዝመሃሩነ ሐዋርያት አብጽልሶ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናህቦ ለኩሉ ዓለም ጎይታ ነዚ ቁርባን እዚ ንዘቕረቡን ምንቶም ዘምፅን ዘክሮም ንኩሎም ድማ ኣብ ሰማያት ዘሎ ዓስማ ኣቦም ዝበለፀ ድማ በዛ ዓለት እዚኣ ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቅን መስዋዕት ኣቦን ኣብርሃምን ካብታ መለትካ 2 ሳንቲም ኣብ ቤተ መቅደስ ከም ዝተቐበልካ ከምኡ ናይ ሓጢ ባርያኻ መባኦም ቁርባንን ተቐበሎ በጂ ሓጢኣቱን ይኹን ሎምን ኩሉ ሰዓን ዘለዓለም ዓለም ኣሜን ኣባይት ከምኡውን ብዙሕን ውሕድን ሕቡን ግድን ዘቕርቡ ናይ ባሮትካ እምሆም ተቐበል ኣባይቶም ካብ ኩሉ ሰናያት ካብ ምላእ ቅዱስም ካብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ድማ ዘክሮም በዚ እውን ንዘለዓለም ዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደልለኹ ተቆጢዕኻ ድማ ካብ ገጽካ ካብ ባርያኻ ይትፈለ ረዳእኹነና ይትግደፈና ኣምላኸይን መድሓኒን ካብ ሞሸለላ ይትበለኒ አውሎጊዮስ ክርስቶስ ኢየሱስ ክርስቶስ ወድህያው እግዚአብሔር አጊዮስ ማንጦስ ፓልማ መንጦን አላቲኖን አሜን ክርስቶስ አምላኽና ዝሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ቅዱስ መንፈስካ ጽንዕ ዝሕብስቲ እዝሪ ንስርየት ሓጢኣት ህዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ሊቀ ካህናት በከመ ገነዙ ዮሴፍ ገነዙከ ዮሴፍ ወኒቆዲሞስ በአልባሰ ሰንዱናት ወአፈዋት ወሰመርከ ሎሙ ከማሁ ስመለነ አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር አምላኽና ኣብ በረኻ ቁርባን አቤል ዝተቐበልካ ንነሆ ኣብ ውሽጢ መርከብ ንኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ኦሪና ኢያቡሳዊት
أبيت مقدس كل تسانتم كما بلز تقبل كاخمون حد باري خمام قربان تقبل بجحتيات يكون بز على مزن بزمسن سنة وقاف ديالو من كل سعن نزل عالم عالم آمين آمين እግዚአብሔር ጎሳዩ ዘጎልነኒ የብለን ኣብ ልሙዕ ሸሓይ የውዕለኒ ናብ ዝዓርፈሉ ማይ የመርሓኒ ንሱ ሓድሽ ሓይሊ ይህበኒ ከምቲ ዘተስፋውኒ ብመገዲ ጽድቂ የመርሓኒ ግብ ዘበለ ጸልማት በዘለዎ ሩባ እኳ እንተኸድኩ እግዚአብሔር ምሳይኻ እሞ ክፉ ኣይፈርኸን እየ በትረኻን ምርኩስካን ይህልወኒ እየን ኣብ ቅድሚ ጸላእተይ ማዕዲ ትሰርዓለይ ከም ክቡር ጋሻ ንርእሰይ ብዘይቲ ቀባእሃዮ ጽዋኤ መሊኡ የእንጀርብብ ኣሎ ንስኻ ኣብ ኩሉ ዕድመይ ከም ዝኾነ ይፈልጥ እየ ኣብ ቤትካ ከዓ ንዘለዓለም ክነብር እየ ኣሜን آمين وكريستوس أملاخنا أنا بحق قويتنا أبقانا أنا قليلا متصوع خانا مرعز خير كام وزبارخ كالو من تماي ونا وين زلوت كايوم نزاب قدمي خاز غرب وينكم وقبر روح الجون باركو أنصحي وان كل سعن هيوت نفسنا انسقانا منفسنا نيخون او اب ولد منفس قدس مسانا خون مو وين دستان حقوسن ملا نسناي نغرن هيوتن مدحنيتن نسريت حاتياتن نلبونا نفوسن مخر منفس قدسن اون يخون لمن كل سعن نزل عالم عالم بحق سبزخون كأملاك كاب كبر دم كان الستيو نصهن طعمن برختن يخون آمين كل زحزك زابير أملاخنا بروخ يوم آمين ولد واحد قويتانا مدحانينا يسوع كريستوس وان بروخ يوم آمين نخلنا مصنان عن منصهن زخنا منفس قدس براقليطوس وان بروخ يوم آمين كل زحزك زابير أملاخنا بروخ يوم آمين ولد واحد قويتانا أملاخنا مدحانينا يسوع كريستوس وان بروخ يوم آمين نخلنا مصنان عن منصهن زخنا منفس قدس براقليطوس وان بروخ يوم آمين زلالم معرن زخنو نسلوس قدوس آبن ولدن منفس قدوسن كبرن مسقانا نقبا لومن كل ساعة نزل عالم عالم أبوتاتين حواتين منتين من تزمسوات تنسليو እግዚአብሔር ዝለመንከ ኩሉ ይስማዕኻ ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕት ከም ዝተቐበለ መስዋዕትኻ ቁርባንካን ይቀበለልካ ኣብ ሰማይ ትነብር ኣብ ሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፈቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና በደልና ናበሳና ንሕደገልና ካብ ክፉእ ንሕነና እምበር ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ ኣሜን بناي قدوس جبريل ملاك سلامتا سلام لك له حلنا خير قليخي سعون قليخي أدك جابر بيتا سراوي سلام لك له رغسهم بروخي وهم لتتسقى جابر مشاخي وفسي دسي بلكي حاجاتنا خسريلنا نفقور ودخي يسوس كريستوس منتانا او عبيك اسم قدس الله كذكرني እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመር ኦ ጎይታ ንኸተድሕነኒ ስመር ኦ ጎይታ ንኸተድሕነኒ ስመር ኦ ጎይታ ንኸተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ደው ንበል
አሐዱ አሐዱ ውእቱ መንፈስ ለእግዚአብሔር ኩልክሙ አሕዛብ እስመ ጸናት ምሕረቱ ላዕሌነ ለአብ ወወልድ ወመንፈስ ቅዱስ እዚአኒ ዘልፈን ወለዓለመ ዓለም አሜን። ለኩልክሙ አኩቶ ለገባር የሰና ተላዕሌነ እግዚአብሔር መሐሪ ሰናይ ነገር ንዝገበረልና ይቅር በል እግዚአብሔር
አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ሓሊወናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳብ ሰዓት እዚያውን ኣብፅሕና ይሕጁን በዛ ቅድስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣዝየ ኩሉ እግዚአብሔር አምላከነ ጎይታና እግዚአብሔር ኩሉ ትሕዝ ኣቡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን መንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዘተቐበልካናን ስለ ዘዕቀብካናን ዘጽናዕካናን ክሳብ ዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና እሱ ወአስተብቅዑ ከመ ይምሃረነ እግዚአብሔር ወይስሃላለነ ወይትወከብ ጸሎተ ወስእለተ እምነ ቅዱሳኒሁ በዘሲያነ ይረስየነ ድልዋነ ከመንሳ ምሳት ኦ መፍቀር ሰብ ስለዝን ልመናክ ቸርያ ኦ መፍቀር ሰብ ስለዝን ልመናክ ኣለና ካብ ምሕረትካ እውን ደልለና ነዛ ቅድስ ዕለት እዚያን ኩሉ ዘመን ህይወትና ንዓኻ ብምፍራ ብፍጹም ሰላም ክንፍጽም ሃበልና ኩሉ ቅንኣትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዞርያ ዝቅዱስ ታቦት እውን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ጸላኽን ረቂ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉኣት ድሕነና ባልሃና እምበራ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ጸልእ ተንሱ ለጸሎት ዚዮሳለነ ሰላም ለኩል ከም ብሓድሽ ኩሉን ዝሓዘ እግዚኣብሔር ኣቦን ጎይታናን ኣምላኽና መድሓኒናን ኢየሱስ ክርስቶስ ንልምን ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕዱን ሕቡእን ግህድን ዘቕርቡ ክህቡና ዘለዩ ዝህብዎ ንዘይብሎም ድሌቶም ኣብ መንግሥተ ሰማያት ይቀበለሎም ዘለ ኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ጸልዩ በእንተ ለያበወው መባ መባውን
ሰላም ለኩልክሙ ስለመንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምንቲ ድሕነት ዓለም ነውር ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ምን ንምሕፀና ኣለና ኦ ጎይታ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ ዝንገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን ቅድሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋ ኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ንቕርብ ኣሎና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን በምሳሌቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብርኽ ጻሕሊ እዚ ኣንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ንዘለዓለም ዓለም ኣሜን እዛ ቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ኣብ ውሽጡ ቂምን በቐልን ቅንዓትን ጽልን ኣይሕድር ስገዱ ለእግዚአብሔር በፍርሃት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ዝበተኽካ ቅዱሳን ንዝኾኑ ደቀ መዛሙርትኻ ንጹሃን ዝኾኑ ገልገልትኻ ሃዋርያት ኦፊልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሓደክምብሎም ሓጢኣቶም ክሕደገሎም እዩ ንዝሓደክምብሎም ግና ሓጢኣቶም ኣይክሕደገሎምን እዩ እውን ዝበልካዮም ሕጂ እውን በዛ ቅድስቲ ቤተ ክርስቲያን ኩሉ ግዜ ናይ ክህነት ስልጣን ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ከሰስርዩን ካብ ኩሉ ማእሰርቲ ዓመፃ ክፈትሑን ከኣስሩን ጎይታ ንስኻ ስልጣን ክህነት ሂብካዮም ኢኻ ሕጂ ኸ ኣብኡ መፍቀሪ ሰብ ካብ ምሕረትካ ንልምንን ንደልን ኣሎና ምእንቲ ዞም ባሮትካ ሰቡትን ኣንስትን ኣቦታትን ኣሕዋተይን ኣሓተይን ምእንታይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና ብመንገዲ ምሕረትካ ጽረገልና ኩሉ ማእሰርቲ ሓጢኣትና ቁረጸልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኾነ ብምዝራብ ወይካ ብፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ እልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኹሎም ህዝብኻ እውን ፍትሓዮም ነፍሲ ኣገልገልትኻ ገብረ አንበስ ወልደ ዮሃንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ፍርሃት ስምካ መልአልና ቅዱስ ፈቃድካ ብምፍጻም ኣጽንዓልና ወለዋህን ጎይታናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማዮም ብዝኾነ ሄር ኣቦኻ ምስኻ ማዕረ መሕወይ ብዝኾነ መንፈስ ቅዱስ ሎምን ኩሉ ሰዓን ዘለዓለም ዓለም ኣሜን አሜን።
እግዚአብሔር በመሕረቱ ሓደ ክገብረና ምእንቲ ዝሓድነት ዝህብ ስጉኡን ደሙን ሰላም እንልምና ኣለና አሜን። ጎይታ ይቅረበለልና ናቱ እምነት ብንጹህ ክሕልወና ክህበና ምእንቲ ሃይማኖትና እንልምና ኣለና አሜን። ጎይታ ይቅረበለልና ክሳብ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና እንልምና ኣለና አሜን። ጎይታ ይቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግሳት ነፍሳት እንልምና ኣለና አሜን። ጎይታ ይቅረበለልና እግዚአብሔር ምስኦም ክቆጽረና ምእንቲ ቅዱሳን ነቢያት እንልምና ኣለና አሜን። ጎይታ ይቅረበለልና ንሳቶም እውን ከም ዘስመሮ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም ክኸፍለና ምእንቲ ላእካናት ሃዋርያት እንልምና ኣለና አሜን። ጎይታ ይቅረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምእንቲ ቅዱሳን ሰማዕታት እንልምና ኣለና አሜን። ጎይታ ይቅረበለልና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትጋሃትን ፍርሃትን ክሳብ መፈጸምታ ክቦም ጻሞኦም ድማ ቅበል ምእንቲ ቀሳውስት እንልምና ኣለና አሜን። ጎይታ ይቅረበለልና እግዚአብሔር ፍጹም ቅልጥፍና ክቦም ብንጹህ ቀርቡ ጻሞኦም ፍቕሮምን ክዝክር ምእንቲ ዲያቆናት እንልምና ኣለና አሜን። ጎይታ ይቅረበለልና እግዚአብሔር ድሌትን እምነትን ክፍጽም ትጋሃት ክህቦም ምእንቲ ተራዳእቲ ዲያቆናት አንበብቲ መጻሕፍቲ መዘምራን እንልምና ኣለና አሜን። ጎይታ ይቅረበለልና እግዚአብሔር ልማኖኦም ክሰምዕ ዝዓዘ ጸጋ መንፈስ ቅዱስ ኣብ ልቦም ክሕድር ጻሞኦም ክቕበል ምእንቲ መበላትን ረዳእ ዘይብለን እንልምና ኣለና አሜን። ጎይታ ይቅረበለልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ካብ ውሉድ ኣውላድ ክኾኑ ጻሞኦም ድማ ቅበል ምእንቲ ደናግል እንልምና ኣለና አሜን። ጎይታ ይቅረበለልና እግዚአብሔር ዓስቢ ትዕግስቶም ክህቦም ምእንቲ ቶም ዕጉሳት ሰባት እንልምና ኣለና አሜን። ጎይታ ይቅረበለልና ብንጽህ ኮይኖም ክሕልዎም እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን እንልምና ኣለና አሜን። ጎይታ ይቅረበለልና እግዚአብሔር ሰናይ ዕድልን ሓጢኣቶም ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስቲ ስላሴ ካሓትሞም ምእንቲ ሓደስቲ ኣመንቲ እንልምና ኣለና አሜን። ጎይታ ይቅረበለልና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽና መራሒ ሃገርና እንልምና ኣለና አሜን። ጎይታ ይቅረበለልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣን እንልምና ኣለና አሜን። ጎይታ ይቅረበለልና እግዚአብሔር ነፍሲ ወከፎም ዝጥዕሞም ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉ ምእንቲ ኩሉ ዓለም እንልምና ኣለና አሜን። ጎይታ ይቅረበለልና እግዚአብሔር ብመገዲ የማን ክመርሖም ናብ ማሕደሪኦም ከዓ ብሰላም ክመልሶም ምእንቲ ብባሕርን ብየብስን ዝነግዱ ሰባት እንልምና ኣለና አሜን። ጎይታ ይቅረበለልና እግዚአብሔር ምእንቲ ነንዕለት ሲሳዮም ክህቦም ምእንቲ ጥሙያትን ጽሙኣትን እንልምና ኣለና አሜን። ጎይታ ይቅረበለልና እግዚአብሔር ፍጹም ከረጋግኦም ምእንቲ ሕዙናትን ጉያትን እንልምና ኣለና አሜን። ጎይታ ይቅረበለልና እግዚአብሔር ካብ ማእሰርቶም ክፈትሖም ምእንቲ ቶም እሱራት እንልምና ኣለና አሜን። ጎይታ ይቅረበለልና እግዚአብሔር ናብ ሃገሮም ክመልሶም ምእንቲ ምሩኻት እንልምና ኣለና አሜን። ጎይታ ይቅረበለልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጎም ጻሞም ክኸፍሎም ምእንቲ ዝተሰዱ ሰባት እንልምና ኣለና አሜን። ጎይታ ይቅረበለልና እግዚአብሔር ብቁልጡፍ ክፍውሶም ምሕረቱን ጸጉኡን ክልእ ከሎም ምእንቲ ሕሙማትን ድውያት እንልምና ኣለና አሜን። ጎይታ ይቅረበለልና እግዚአብሔር ናይ ዕረፍቲ ቦቶኦም ክህቦም ምእንቲ ቶም ካብ ቅድስት ቤተ ክርስቲያን ዝሞቱ ሰባት እንልምና ኣለና አሜን። ጎይታ ይቅረበለልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ቶም ዝበደሉ ኣቦታትን ሓት እንልምና ኣለና አሜን። ጎይታ ይቅረበለልና እግዚአብሔር ዝናብ ኣብ ዘድልዮ ስፍራ ኸዝንም ምእንቲ ዝናብ እንልምና ኣለና አሜን። ጎይታ ይቅረበለልና እግዚአብሔር ንኣፍላጋት ክሳወሶን ኣብ ዓቕሞም ክመልኦም ምእንቲ ማያትን ኣፍላጋት እንልምና ኣለና አሜን። ጎይታ ይቅረበለልና እግዚአብሔር ንምድሪ ዝዝራእን ዝዕጸድን ፍረ ክህባ ምእንቲ ፍረ ምድሪ ንኹሉ ብጸሎት እንልምን ብመንፈስ ሰላም ክኸድነና እንልምኖ ኣለና እምበኣርሲ ብመንፈስ ቅዱስ ተንሲና ለቢምና ጸጉም ምካሕ እምበኣር መንፈስ ቅዱስ ንተንስ ለቢምና ብጸጉኡ ክንዓቢ ብስሙ ክንምካዕ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ተንስ ለጸሎት
ለኩልክሙ ወመንፈስከ ቅዱስ ማያዊስ መመጻይከ ዋዳንከነ እግዚአብሔር አምላክና
ቀደም ቢድ ባርያኻ ኢያሱ ወልደ ነዌ ቐጽሪ ኢያሪኮ ዘፍረስካ ከምኡ ብኣይ በቓል ባርያኻ ቀጽሪ ኃጢአተይ ንኃጢአት ኩሉ ዝብኻና ፍርስ መልአኽና ባትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባሂበል ክበላ ንስኺኻ በነሰ ብርኽቲ ኢኺ ናብ ክርስቶስ ወዲ ክለምንልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አበይ ቀሲስ በቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛ ዕጣን ካህናት ብጽድቂ ይሓሉ ናይቶም በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዴቕን ዕጣን አሮን ዘካርያስን ከም ዝተቐበለ ይቀበለልካ አቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛ ዕጣን ካህናትካ ድማ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዴቕን ዕጣን አሮን ዘካርያስን ካህናት ከም ዝተቐበለ ይቀበለልካ የፍትን ዘለካ ቤት መዘከረና በጸሎትካ ቅዱስ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ኣብ ጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ቅዱስ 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 እግዚአብሔር ጻኦት ፍጹም ሙሉ ሰማያት ወምድረ ቅዱሳት ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮ ብኽልተ ድንግል ማህደር መንፈስ ቅዱስ ቅድስት ማርያም ውላዱ ዘይኣምን ዘበለ ጳውሎስ ከም ዝበሎስ ካብቲ ሓድሽ ምጽኣት ጎይታና ዝተፈለየ ይኹን መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 6 ካብ 1 ስጋብ 9
ብዛዕባ ውሉድን ወላድን ኣቱም ውሉድ ቁኑዕ እሞ ንወለድኹም ብጎይታ ተኣዘዝዎም ከመይ ምእንቲ ቀንዓካ ካብ ምድሪ ካብ ነዊሕ ዕድመ ምእንቲ ክህበካ ዝብል ተስፋ ዝሓዘ ቀዳማይ ትእዛዝ ኣቦኻን ኣዴኻን ኣኽብር ዝብል እዩ ኣቱም ኣቦታት ብናይ ጎይታ ስነ ስርዓት ምኽሪ ደኣ ኣዕብይዎም እምበር ንደቅኹምሲ ኣይተኸርይዎም ኣቱም ጉዛኣት ነቶም ብስጋ ጎይቶትኩም ብፍርሃትን ብራዕድን ብቁኑዕ ልብን ከም ክርስቶስ ጌርኩም ተኣዘዝዎም ከም ኣገልገልቲ ክርስቶስ ንፍቓድ ኣምላኽ ብልቢ እናፈጸምኩም እምበር ንሰብ ከተሐጉሱ ኢልኩም ንገጽ ረአ ኣይትግበርዎ ንሰብ ዘይኮነ ከም ንጎይታ ጌርኩም ብፍታብኩም ተገዝኡ ምኽንያቱ ግዙእ ኮነ ጎይታ ነፍስ ወከፍ ሰናይ ዝገበረ ካብ ጎይታ ኢየሱስ ዓስቢ ከም ዝቕበል ፍለጡ ንስኻትኩም እውን ኣቱም ጎይቶት ልክዕ ከምኡ ግበሩሎም እቲ ንዓኣቶም ናታቶም ጎይታ ኣብ ሰማይ ከም ዘሎ ኣብኡ ከዓ ኣድልዎ ከም ዘየልቦ ፈሊጥኩም ኣይትፍርሕዎ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን. Ephesians chapter 6 verse 1 to verse 9. Children, obey your parents in the Lord, for this is right. Honor your father and mother, which is the first commandment with the promise, that it may go well with you, and that you may enjoy long life on the earth. Fathers, do not separate your children. Instead, bring them up in the training and in separation of the Lord. Slaves, obey your earthly masters with respect and fear, and with sincerity of heart, just as you obey Christ. Obey them not only to win their favor when their eye is on you, but like slaves of Christ, doing the will of God from your heart. Serve wholehearted, as if you were serving the Lord, not men, because you know that the Lord will reward everyone for whatever good he does, whether he is slave or free. And masters, treat your slaves in the same way. Do not threaten them, since you know that he who is both their master and yours is in heaven, and there is no favoritism with him. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ኣብ ልዕሊ ጽርሐ ጽዮን ናብ ኩሎም ሐዋርያት ዝወረደ ኣባይን ኣባኹምን ኣጽፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናይ መልእክት ነፍሳትን በብዛት ወምሕረቱ በእንተ ስሙ ቅዱስ ተንሱ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሓዋርያኡን ኣንደልዳሊኡን ጴጥሮስ ዝንረዳሉ እዩ በረኸቱ ምስ ኩልና ህዝበ ክርስቲያን ይኹን ቀዳማይ መልእኽቲ ጴጥሮስ ምዕራፍ 1 ከፍዲ 17 ክሳብ ፍጻሜ እቲ ንስኻትኩም ኣብ ጸሎት ኣበይልኩም እትጽውዕዎ ንነፍሲ ህይወት ከፍከም ድብሩ ብዘይ ኣለዎ ስለ ዝፈርድ ኣብዚ ዘመን ገሽነትኩም ብፍርሃት ንበሩ
كماي شاب أبوتاتكم زورسكم وخنتو زخنة هيوات بدمتي عبرن رخصة زي بلو دنشل مالت بخبر دم كريستوس إخم زدحنكم منبر بتفاعي نجر ببرور وبورقي كم زي كونت فلتو إيهم نسوت علمي مفتار علم زت حرية أموداتها زمان جنا من تخاطركم زت دلت أيهم نسخاتكم إمنتكم من تسفحوا من أب أملاخ من تيرخون بتي كم بوتات زتن سؤال كبريون زهابا أملاخ منكم نحكي نات أزسكم وان جبزنا نزيب الأفري أحوات نفسكم سلا زترخم بنتوه لبينا حلحكم تفاعلوا بهياون نزال عالم بزن أبرنج على أملاخ رب زيت أفي زرعين برن رب تفاعي زرعي أيكونكم من كم حدش زت ولدكم كما كل سب كم سعري كل كبري وين كم عن بابا مروريو اتي سعري ينكت اتي عن بابا وين يردف على الزيافير جنا نزال عالم ينبر اتي ناهاتكم زت بسرات على رأى ازيو First Peter chapter 1 verse 17 to the end. Since you call on the Father who judges each man's work impartially, live your lives as strangers here in reverent fear. For you know that it was not with perishable things such as silver or gold that you were redeemed from the empty way of life handed down to you from your forefathers, but with the precious blood of Christ, a lamb without blemish or defect. He was chosen before the creation of the world, but was revealed in these last times for your sake. Through him you believe in God, who raised him from the dead and glorified him. And so your faith and hope are in God. Now that you have purified yourselves by obeying the truth, so that you have sincere love for your brothers, love one another deeply from the heart. For you have been born again, not of perishable seed, of imperishable, through the living and enduring word of God. For all men are like grass, and all their glory is like the flowers of the field. The grass withers and the flowers fall, but the word of the Lord stands forever. And this is the word that was preached to you. Amen. أتسمع حواتي على من فساتون كل حلا في مو نزع على مزيان أبزع على من نزلوا نايت بسوا مسرت حقي كابزغنو نسوان هواريات ترخبه زقبر الزنا هواريات ايو برختهم من رديتهم من مشكلاتنا هزبه كريستيان يخون قبر هواريات معرف عسرت شوعته كفقد 24 كساف السامي نسو اتعلمن اب زلون زقبر املاح قويتا سماين مدرن ايو بيد سبب استسرحه مقدس كا اي حدرن ايو نسو هيوتن استنفاسن زدل كل نجاراتن نخل سب زهب سلزخنا زقود لو نجار يبلون بيد سبون أيقلقلن إيو نسو خاب حدا سب كل عليت سب فترة أبرأس كل مدري كم زنبرو دما جبره زنبرو له وسون زمن مدوب درتن حقق لهم إذا خا
ካብ ነፍሲ ወከፍና ዘይረሓቐ ኽሎስ ንኣምላኽ ምእንቲ ክደልይዎን ምናልባሽ ውን ሓሰስ ኢሎም ምእንቲ ክረኽብዎን ኢሉ ገበሮ ምኽንያቱ ገሊኦም ካብቶም ተቐነይትኹም ንሕና ደቂ ኣምላኽ ኢና ከም ዝብልዎ ብኡ ኢና እንነብርን እንዋሳወስን ብኡ ኸዓ ኢና ዘሎና እምበኣርከስ ደቂ ኣምላኽ ካብ ኮናስ ኣምላኽ ነቲ ብናይ ሰብ ብልሓትን ሓሳብን ዝተገብረ ቅርፂ ወርቂ ወይ ብሩር ወይ እምኒ ከም ዝመስል ጌርና ክንሓስቦ ኣይግባእን እዩ ኣምላኽ ነቲ ዘመን ድንቁርና ሸለል ብምባል ኣሕሊፎ እዩ ሕጂ ግና ኣብ ኩሉ ዓለም ንብዘሎ ሰብ ክንስሑ ኣዚዙ ኣሎ በቲ ንሱ ዝሾሞ ሰብኣይ ገይሩ ንዓለም ብጽድቂ ዝፈርደላ መዓልቲ ወሲኑ ኣሎ ነቲ ንኹሉ ሰብ ዘረጋገጾ ነቲ ዝሓረዮ ሰብኣይ ካብ ሙታት ብምትንስኡ እዩ ብዛዕባ ትንሣኤ ሙታን ምስ ሰምዑ ገሊኦም ኣላገጽሉ ገሊኦም ካ እዝስ ከም ብሓድሽ ክንሰምዓካ ንደሊ ኢና በልዎ ሽዑ ጳውሎስ ካብ ማእኸሎም ወፂኡ ኸደ ገሊኦም ሰባት ከዓ ኣሚኖም ሰዓብዎ ንሳቶም ድማ ሓደ ካብቶም ናይ አሪዮስፋጎስ ባይቶ ዲዮናስዮስ ዝበሃልን ደማሪስ እትበሃል ሰበይትን ከምኡውን ካልኦት ሰባትን ምስኣቶም ነበሩ ናይ እግዚአብሔር ቃል መልአ ዓበየ ተለዓለ ድማ ቅድስት ኣብ ዝኾነት ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ ከዓ በዝሑ ምስጋና ንዑ ይኹን አሜን ቅዱስ አንተ አምላክ እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃ ክኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝመዓዛ ዕጣን ዝተቀበል ኣብ ክንዱ ድማ ብዙሕ ሳሕልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጹሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና بحق بنصنا خوينا بدستان بحقوسن كنገልግል አብቃዓና ተንሱ ለጸሎት ቅድስት ዝኾነት ሓንቲ ቤተ ክርስቲያን ናይ ሐዋርያት ጉባኤ በእግዚአብሔር ማቅንዕቲ ዝኾነት ጸልዩ ሰላም ሓንቲ ቅድስት ቤተ ክርስቲያን በእግዚአብሔር ናይ ሐዋርያት ጉባኤ ዝኾነት በእግዚአብሔር ማቅንዕቲ ዝኾነት ጸልዩ አሜን ጎይታ ይቅረበለልና ኦ ጎይታ ነፍስ ባርያኻ ቅዱስ አቡነ እንጦንዮስ ዓረፋ መንግስተ ሰማያት ድማ ምስ ጻድቃን ኣሕድሮ ሓላዊ ከም ዘይብለና ባጊዕ ኸይንኸውን መንጣሊ ተኽላውን ከይሳለ ከይበታትነና ካባና ዝተፈልዩ መናፍቃን ከይሳለቁልና ኣብ ክንዱ ርህሩህን ሓላዊ ኣብ መንበሩ ሲመንብረልና ምንቲ ነብሲ አቡነ እንጦንዮስ ምንቲ ሊቃነ ጳጳሳት ምንቲ ኤጲስቆጶሳትን ቀሳውስትን ዲያቆናትን
من ሃይማኖትም ቅንዕ ዝኾነ ኩሎም ህዝበ ክርስቲያን ጸልዩ አሜን። ወጎይታ ይቅረበለልና ወጎይታ ንማሕበርና ዘክሮምን ባርኮምን ቅድስትን ብፅዕትን ዝኾነ ብዘይ ምስንኻልን ብዘይ መቆራፅን ፍቃድካ ክገብሩ ጸጋ ከዓድሎም ብቅንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓናን ኣገልገልትኻን ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለምን መዋእልሃ ጸልዩ በእንተ ማሕበርና አሜን። ጅላላሸን እግዚኦ ተሳለነ ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ብርኹን ቅዱስን ስምካ ዝጸልኡ ሰባት ካብ ገጽካ ይረሓቑ ህዝብኻ ግና ፍቓድካ ብዝገብሩ በረኸት እልፊን ኣላፋትን ትልፊት ኣላፋትን ብሩኻት ዝኾኑ ድሕነትን ልምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ኃጢአትና ንኸሓድገልና ናብ ፍቕሪ ወዲ ኢየሱስ ክርስቶስ ለምንልና ኦ ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ኃጢአትና ከሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መጣዕረቒ ዝኾንኪ ምሕረት ገይሩ ኃጢአትና ምንቲ ከሓድገልና ክዝክርልና ልምነክለና ውእቱ ጊዜ ባርኮት ውእቱ ጊዜ ጣኑሩ ጊዜ ሰበመዳኒነ ገለ ሰብ ክርስቶስ አኔቲ ጣን ውእቱ እስመ ዘውስተ ከርሳ ዘይሜአል ረትሞዝ ኢየሱስ ክርስቶስን ወነስቅላቱ ወነይቀበ ትእዛዛቲሁ ከመ ይስረይ ለነ ኃጣውኢነ ወምሕረት ለሚካኤል ወብስራት ለገብርኤል ወአብደ ሰማያት ለማርያም ወልዑና ለዳዊት ወጥበብ ለሰሎሞን ወከርነ ለሳሙኤል እስመ ውእቱ ዘይቀብል ነገሥተ ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ ንስየቴ ማርያም እስመ ዘውስተ ከርሳ ዘይትለዓል ኩሉ ዕጣን ነጻ ወተሰገወ እምኔሃ ማርያም ድንግል ንጽሕት ሰብራብ ወሰርጋ ድንግል ለማይደር ሕግ ለሙሴ ወክህነት ለአሮን ወይቦ ዕጣን ለዘካርያስ ካህን ተራክብ ገርዋ በከመገር ወአሮን ካህን በማእከላ ያርግ ጫነር ሱራፌል ይሰግድ ወጅሮቤል ይቤልዎ ይጸሩ እለ ይብሉ ቅዱስ ቅዱስ እግዚአብሔር ባባዬ ላፍ
መጻይ ካዋዳ ስሳለን ቅዱስ ካብ ቅድስት ድንግል ማርያም ዝተወልደ ወይዳ የበለበለና ቅዱስ እግዚአብሔር ቅዱስ ቅዱስ ሕያው ዘይመውት አቤዳኖ ዝተሰቕለ ቄት መስቀል ተሰቕለ ወይዳ የበለበለና ቅዱስ እግዚአብሔር ቅዱስ ሕያው ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊሰ ምስጋና ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ምስጋና ንመንፈስ ቅዱስ ሎሙን ኩሉ ሰዓት ንዘላለሙ ኣለ ኣሜን ኣሜን ይኹን ይኹነልና ቅዱስ ስሉስ ዘእግዚአብሔር ያሉ ምስለ ኩልክሙ ምስለ መንፈስከ ሰብሖ ለአምላክነ ሬቱ ህሊና ለብክሙ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብዩ ዘይሓልፍ ሓጎስ ዝህብ ካብ ማንቀብ ጸልማ ዘውፃኻና ዘይርከብ ብርሃን ካብ ፀጋኻና ነቶም ባእኻ እናምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓዕ ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅንን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሪጡ ቀሪበና بزي مترصار كنت وغلنا سمعنا زي مرمر برهان سراوي سمايات እዩ ናይ ተውሓን ይሮም ዝነብልክ ኣነ መላእክት ምስጋና ማልየ ሰማይ ኦጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ኦጎይታ ንሕና በረትካ ነመስግነካ ኣለና ክርስቶስ ለመናና ስምዓና ንዓበሳት ቃል ንስውራት ምርኩስ ንዕውራት ብርሃን ንሓንካሳን እግሪ ንለምጻማት መንጽሂ ብሕማም ዝተታሕዙ መሕወይ ንጸማማት ፈውሲ ዝኾንካዮም ንሞት ዘለፎ ንጽልመትካ ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳብ ልዕሊ ቅዱሳኑ ዘብርህ ፀሓይ እዩ
بمدو فتاو نخلو سلمات عالم زفتر ايو سبن مدحان توليد كان نخلو تقلس كان نفس زملس كان سخيخا نخلو دما ببزد ليو أقديم كحلها نمل أخت زفتر كا أبو خلو جيش عالم نمدر زفتر كايا نسخيخا تبابنا إمرون كابابنا بعالم زستلاخا إزه اللاويزي زي برسن زي مرمرنيو زي الرئة منفسيو نزيز بسركانا نسخا مسقونيها سمكا مستنكريو او قويتا من تزي نحنا باروت كان ودسك كالونا قدس مسغانا نسال ساي زينا بقى نقرب لنا زي لوتنا تكامنت هابكانا بوغا ما صرت موت كنسعر قبر كانا كاب سمرحت ونتم باخا زامن ونحلنا ذهب كان صخاخا نقول حيل صلاي بمنفس كنرقص هابكانا زي فتح كنفتح دما مسبخا فقر قبر كالنا اما خلنا كون كادم معركانا او قويتانا تمزل من خاصم عيوم او قويتا إذا من المنكاون عين كاسس ابغزي خصص بالعلو صلاينا دعوتها بنا كم مثل صلاخن حلو زي قار صلوتها بنا او زلالما نغوس معن مبلتها صنانع نزغتا ماسكا تقبل بحاتيات نزرخو سمعرت كانصنا عياش والب من طفات ملس ابيت ما سرت نزلون ادحن او قويتانا املاخنا بروخ منقسنات كايمو نخلنا صقع خننا ولا كلنا كون سوانا اسملك اغزيو املاكنا منقس برو امين امين بل وملائكه سماء بشرانا قالوا بسلوسا قالوا وامان يرسموا بماريام ولاديتو محر أملاخ يمحرلنا يغربها الأملاخ يقرب لنا معاتونا محرت قطعونا فتعقستين من اللي ملسلنا صلوتنا ومسواتنا يقبل لنا نفس زحامهم وزعرفوا بوتاتنا ناديتاتنا قبر أنبس ولد يوحنس ولد مريم قبر ميكائيل ولد قدسان ولد ميكائيل ولد رفائيل ولد برهان نفس كلهم سماعات قلت منقص السماء عرفلنا نزحزون ومتصنع نفس كاسد لنا زحمهم فوسلنا زلهم برسعلنا فحيلهم زلوا أكبلنا تتنيقهم زلوا دمار هو اللهم تميم زلوا يتكايد بالخزر قحلهم كناتنا وكتنا بعدنا خسر حقنا دمان اللي منكلنا سلام كان حقرنا نقروابتنا نعلم متايد محرتي سلام زرقح ويزا كم تناوري أزمار كام صلوات بسمايات نبر ربنا نبلنا سواء كلنا بسمايات نبر ربنا سمكاي قدس من قصات امسا فاتكا قبطا سماي قمدنا مدريخون نايلت جيرانا لما هابنا نحنا نزدلنا ودلهم خمس حدنا لهم ودلنا وسنا حدقلنا فقواتنا فتنا يدولنا من قصين حايلي كبر زلالنا ودنا بسنجر مريم نايب جبريل ملاك سلام لك الله سلام لك يا لهون حنا هدى جليخي هدى جابير سلام لك الله صغيخ من سبر نما تنكم برغو ومن تسقى جابير ساغي وفستي دسي والقي حاجاتنا نخاد قلنا نفت ودغسل سوف انتانا معول من اللامين فقاز تملاخي ودنقل مريم دسي بالكي دسي بالكي صلينا علم لنا يسوس كريستوس نابن ولد المنفس قدوس كبرن مسغانا يكون لهم كل ساعه نزل على آمين
تنسو لصلوت زيون تسالنا سلام لكلكم وقويتانا እግዚአብሔር አምላኽና ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያት ካነ ንስኻት ክምትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ኻይራእዩ ነዚ ንስኻት ክሰምዑ ዘለኹም ክሰምዑ እንደለ ግና ኻይሰምዑን ናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ እዛንኩምን ብጻቴን ዝበልካዮም ንዓናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ጎይታ ኻባኻ ንደልዮ ክንረክባ ምንጽልየሉና ምንልምለሉን ጊዜ ክንዝክሮም ዘክሩና ንዝበሉና ዘክሮ እግዚአብሔር አምላኽና ብሞት ንዝቐደሙና ዓርፎም ንዝሓመሙን ብቁልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መተንሲ ናይ ኩልና መድኃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም كمسار موائله وجمت الجدام كما هو ልዑል
እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሰዓዕ ብምፍርሃን ብምቅጥቃጥን ምስ ዘገልግልዎ በብሰዓቱን በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቂ መዛሙርትኻ ንጹሓን ኣገልገልትኻን ሃዋርያትካ ክሳዕ ወሰን ዓለም ሰደድካዮም ንሳኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮም ኩሉ ሕማምን ካዕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝላኽካዮም ንሳኢኻ ሕጂኻ ጎይታና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን። ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ በሳኻ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ። ሃሌሉያ ቁሙ ዋጽሙ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር መስላ ኮለክሙ ዘዚአነ ወማቴዎስ ቃለ ወልደ እግዚአብሔር ኩሉ ግዜ መሓረና ኩሉ ግዜ ድማ ቅርበለልና መንፈስካ ምርሓና ብሓይልኻ ደግፈና ግብሪ ንሓዲካ ተዓርቀና ከም ምሕረት ከም በደልና ይትኺደና ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ተረዲእና ክንነብረሉ መገድኻ ክንሕዘሉ ተኣዘዝናዮ ክንፍፅመሉ ብመንፈስ ዓቢና ድማ ናብ ሰማይ ክንጥምተሉ እስኻ ሓግዘና ዝበሃገርና ናብ ጎራብትናን ዘሎ ውግእን ወረ ውግእን ህፃናት ኣወዳትን ኣዋልድን ዝበልዕ ዘሎ እግዚአብሔር አምላኽና ይኣክል በለና ምሕረትካ አውርደልና ሰላምካ ለኣኸልና ህፃን ይዕብየልና ወለድ ዓቅበልና ነብሳት ኣግብርቲካ ኣይማትከ ገብረ አንበስ ወልደ ዮሐንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ነብስ ኩሎም
ሰማዕታት ኤርትራ ናይ ነፍስ ዕረፍቲ ሃበልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና መንግስት ኃይል ክብር ለዘላለም አሜን። ወደና ድንግል ማርያም መልአክ ገብርኤል መልአክ ሰላም ለከለሁ ሰላም ሄደንግል ይሁን ድንግል ያድ እግዚአብሔር ወዳ ሰላም ሰላም ለከለሁ ካበነ ሰለክቴ ከማህተም ኩምራ ወመለ ተጠጋ እግዚአብሔር ምሳኺ ወፍሰ ደስ ይበልጊ ኃጢአትና ለኻርገልና ነፍቶ ኢየሱስ ክርስቶስ ምንታና ምህረት ለምንልና አሜን። እንሆ ወንጌል መንግስተ ሰማያት መንግስቱን ጽድቁን ዘወፌን ነው ፌከለሁ መንግስተ ሰማያት ቀሪባ እሞ ተነስሑን እመኑን አውሎጊዮስ ኢየሱስ ክርስቶስ ወዲያው እግዚአብሔር ናይ ጎይታና መድኃኒና ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብርን ምስጋናን ይግባሎምን ኩሉ ሰዓን ንዘላለም ዓለም አሜን። ወንጌል ማቴዎስ ምዕራፍ 6 ካብ ፍቕዲ 19 ክሳዕ ፍጻሜ መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ ነቐዝ ኣብ ዘየንቅዞ ሰረቕቲ ኩዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር ብልዒ ኣብ ዝበልዖ ነቐዝ ኣብ ዘንቅዞ ሰረቕቲ ኩዒቶም ኣብ ዝሰርቅዎ ኣብ ምድሪ ንዓኻትኩም መዝገብ ኣይትግበሩ። ናይ ስጋ መብራህቲ ዓይኒ እያ። ዓይንኻ ጥዒት እንተኾነት ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን። እምበኣርሲ የታባኻ ዘሎ ብርሃን ካብ ጸልመቴ ጸልማቱስ ክንደይ ዓብይ ይኸውን። ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ወይ ነቲ ሓደ ይፈቱ ወይ ከዓ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም። ኣይኮነልኩምን እዩ። ካብ መብልዕሲ ህይወት ዶ ኣይትበልፅን? ካብ ክዳንሲ ስጋ ዶ ኣይበልፅን? ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎን ኣይትጨነቑ ብለኩም ኣለኹ። ንዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበም እምበር ኣይዘርኣ ኣይዓፅዳ ኣብ ማዕኸን እውን ኣይእክባን እየን። ንስኻትኩም ደግዳ ካባታተን ብዙሕ ኣይትበልፁን። ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ከመይከ ብናይ ክዳን እትጭነቑ ንዕምባባታት መሮር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙ ኣይፈትሉ። ምስናይ ዝግና ሰሎሞን እኳ በቲ ኩሉ ክብሩ ከም ሓደ ካባታቶም ከም ዘይተኸድነ እብለኩም ኣለኹ። ኣምላኽ ነቲ ሎሚ ዘሎ ጽባሕ ናብኡቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ደኣ ኣቱም ጉድላት እምነት ንዓኻትኩም ደግዳ ኣብሊፁ ኣይከድነኩምን? እምበኣርከ እንታይ ንበልዕ እንታይ ንሰቲ እንታይ ንኽደን ኢልኩም ኣይትጨነቑ። ነዚ ኩሉስ ኣሕዛብ ይደልይዎ እዮም እሞ ንዓኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ቅድም መንግስቲ ኣምላኽን ጽድቁን ዝለዩ እቲ ኩሉ ድማ ይውሰኸልኩም። ጽባሕ ንርእሳት ትጭነቕ እያ እሞ ንጽባሕ ኢልኩም ኣይትጨነቑ። ንመዓልቲ ክፍኣታ የኣኽላ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ በለ ጎይታና ንደቀ መዛሙርቱ። ንኣምን ቃል ቅዱስ ወንጌል ናምና ክርስቲያን
ብርሃን እግዚአብሔር አምላኽና ብዘይትምርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕና ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍርህ ቁርባና ብንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ኦ ብምሕረትካ እምበር ብፅድቅና ንምክሕ ኣይኮናን ኦ ነዛ ባሕርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን ንደልን ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉኡን ደሙን ንዓናና ኣገልገልትኻ ንኩሉ ህዝብኻ ንመፈራረዲ ኸይኮነና ንምድሓንና ንመደምሰስ በደልናን ብንዝህላልነት ዝሰራሕናዮ መስተስረይን ተዳለወ ይኹን ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓን ዘለዓለም ዓለም ኣሜን ለጸሎት ተሳለን ሰላም ለኩልክሙ እጅኻ ኩሉን ዝሓስካ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻን ልምን እንደልና ኣለና ኦ ጎይታ ካብ ወሰን ክሳዕ ወሰን ኣብ ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣለና ጸልዩ በእንተ ሰላም ቤተ ክርስቲያን ኣሃቲ ቅድስት ጉባኤ እንተ ሃዋርያት ርትይት በሃበ እግዚአብሔር እንሱ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ደጊምና ኩሉን ዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ነብሲ ባርዮ ቅዱስ ኣምነን ጸንዮስ ንኽዕርፍ ንዓና ድማ ሓላዊ ከም ዘይብለና ባጊዕ ኮይንና ከይንበተን ኣብ ክንድኡ ሓላዊ ክበና መንበሩ ክበና ንልምኖ ኣለና ጸልዩ መንፈስ ቅዱስ አባ ኤንቶንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲየው ኖላዊ የርዲ በመንበሩ ዘሃገር አባይ ኤርትራ ወዲ በርስ ሃገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እንሱ ለጸሎት እግዚኦ ተሳለነ ሰላም ለኩልክሙ ሕጂኻ ኩሉን ዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራይኻ ንልምን እንደልና ኣለና ኦ ጎይታ ንማሕበርና ዘክሮሞ ባርኮ ምንትዛ ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ ማኅበርነ
ዘይቆራፀን ብዘይምክልኻልን ቅድስን ንእትን ፍቓድካ ክገብሩ ናትካ ክኾኑን ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኻባና እንዳሓር ዝመጽን ንዘላለም ሰናይ መዋዕል ሃብ እግዚኦ አምላክየ ወይዝርው ጸርከ ወይጉያዩ ኩሎሙ እምቅድመ ገጽከ ለይጸልው ቅዱሰ ወብሩከ ስምከ ኦ ጐይታ ኣምላኸይ ተንስእሞ ጸላትኻ ይበተኑ ብርኹን ቅዱስን ስምካ ዝጸሉ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስ ንስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን። መልኩልነ በጥበበ እግዚአብሔር ጸሎት ሃይማኖት ማርያም ናምን ባቡ አምላክ ባርክ ኩሉ ፍጥረት አለግነ ወአምላክነ ወመድኃኒነ ኢየሱስ ክርስቶስ ማልቦስ መክንዮ ኩሉ ፍጥረት ብዝፈጠረ ብሓደ ኣምላኽ ናምን ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ምህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይውሶኾን እውን ንዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉን ፍጥረት ስልጣን ዘለዎ እዩ ኣቦኡን ጐይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ስመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ኃጢአትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንስአ ናብ ዝለኣኾ ኣቦኡ ናብ ሰማያት ዓረገ ኣብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ወልድን ብህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ሕይወት ነብሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነብሲ ከምዛትላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍድየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና
ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ስርወ እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ውዳሴን ማህልየትን ይኹን ሎምን ኩሉ ሳዕን ንዘለዓለም ዓለም ኣሜን ዲበ መትከፍቱ ሎቱ ስብሐት ወኮትየት እበየ ወባርኮት ውዳሴ ወማህሌት ይእዜኒ ወዘልፈኒ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሰምን ዘለዋ ይቕረብ إلهي كاب سكا ورسعات كم تنساخو خمد ما كم ناكل لهم حتيات نصيحة دفيركم ما ناكل سكا عندما تقربكم خابوا مقبالكم حلاف النادي بالليل حتياتكم ما بقزار زغمي زم الله زنبر نسناكم تزي قربكم أنا خاب حتياتكم نصيحة እዚ ናይ ካህን ቃል ዘስተሓቀረ ወይ ከዓ ዝተሓቀ ዝተዛረበ ወይ ከዓ ብክፉ ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ንኢየሱስ ክርስቶስ ከም ዘቆጥዖ ኣብ ልዕሊኡ ከም ዘሽከዓለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነም እሳት ከይቅበል ይቕበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋው ፍትወተን አልሐቀለይ ፍቅርን ሰላምን ብዘለዎ ዘመን ብሰናይና ብሮም ዘስመሩኻ ቅዱሳን አገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ እንስኡ ለጸሎት እግዚኦ ተሳለነ ሰላም ለኩልክሙ ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ ዘመስግኑኻ ስብሐት እግዚአብሔር በሰማያት وسلام بمدر سمرة قويتا أبلب خلاتنا سمرة كاملة كاب كل رخصة عبدان أنصارنا كاب كل قيم قناعة كاب كل حسن مقبار موت كاب مذكار كون أنصارنا نخلناون بمنفسه مسامنا نحدنا نسام دلوات قبرنا صليوا بنت سلام فتصمت وفكر تعمه ببيناتكم بأمها قدسات ክርስቶስ አምላክነ ሲየነ ልዋነ ከመነታ يغرب لنا
ይቅረቅረና ተባልኩም መስጎረባ በትኩም ሰላምታ ተላወጡ ሰላም ሰላም ተወደይ ሰላም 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 በዛይ ፍርዲ ካብ ስጋኻ እንደምካን ውበትካ ክንቅበል ኣበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣን ብኡ ዘለካ ለምን ኩሉ ዝዕን ንዘላለም ዓለም ኣሜን ናይ በህንሳ ኤጲስቆጶስ አባ ሕርያቆስ በመንፈስ ቅዱስ ዝደረሰው ናይ እግዝእትነ ማርያም ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳን ምስልሰ ነፍሰ አቡነ እንጠኒዮስ ምስ ጳጳስና አቡነ መቃርዮስ ይኹን ምስ ኩልና ህዝበ ክርስቲያን ምስለ ነብሳት አግበርቲዮ አይማቲዮ ገብረ አንበስ ወልደ ዮሐንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ምስለ ኩልና ህዝበ ክርስቲያን ዓለም ሃገርና ኤርትራ በረድኤት ይሓልወልና ዓለም ምልዕተ ሰላሙ ይሃበልና እግዚአብሔር ምስለ ኩልክሙ አይኮተ ወለአምላክነ አለሉ አልባብክሙ ሰማያዊ ነገር ክንሓስብ ልብና ናይ ሰማይ ክሓስብ በዛ ሰዓት እዚኣ ምሳኻ ደው ክንብል ጎይታ ደግፈና ናብ ቅዳሴኻ ናብቲ ቅዱስ ነገር ሰማያዊ ነገር ከነስተውዕል ድማ ኦ ጎይታ ነእምሮና ተቆጻጸር ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓለና በደልና ናብሳና ሕደገልና ካብ ክፉ ኣድሕነና እምበራ ፈተና ይተትወና መንግሥትን ሓይልን ክብርን ንዘላለምና ናትካ እዩ ኣሜን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹም በልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ስኺ ኸበነስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምጻኺ ኦ ፍስሕቲ ደስ ይበልኪ ኃጢአትና ንኽሓድገልና ናፍትወልደ ኢየሱስ ክርስቶስ ምንታና ምሕረት ለምንልና አሜን ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናይ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴ ኣነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴ ኣነግር ብምንዋሕ ቃል ዝንጋዐ ብዘለዎ ኣይኮነን እንታይ ደኣ ቃል ብምሕፃር ኣነ ናይ ድንግል ዕልየታ ኣነግር ሎሚ በዛ ዕለት እዚኣ ኣብ ቅድሚ እዚ ጉሩም ምስጢርን ኣብ ቅድሚ እዚ ናይ ቁርባን መዓድን ብትሕትናን ብፍቕሪ ንቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታትና ብደም በጊዕን ኣርሕን ላምን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁኑዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ክሩቤልን ስራፌልን ክትንክይዎ ዘይኽእሉ بحق حويو مريم بنت زنا فكر
ونابيج اسم ولد لنا مبلع صدق زبامان وستي وزبامان او مريم أماناو بالحق أماناو مسيوة زخانة سلاز ولد كلنا من تزنفكركن نعبيكن سعبتي هواريات زخونكم بمنبار إيد تشمكم أبوساتنا نابق زيابير كتم مالدنا تقبلناكم هنا بزمننا دما نابق زيابير كم مالدنا نزما بأبا ياقرنا لقال بأبا سابنا مكاريوس زتشمو تقبلنا يمينا بنت بسيدي وبسيدي وسبيدي بكله بركت وانا سيدي اكزيتي ወላዲተ አምላክ ማርያም ድንግል መንት ቅዱሳንን ክቡራንን መንፈሳውያን ሊቃነ መላእክትን ሰማያውያንን ሓያላትን ምንቲ ሰባኽን ጸራግ መገድን ዮሐንስ መጥምቅ ምንቲ እቶም ቅዱሳንን ክቡራንን አገልገልቲ ዝኾኑ ማቴዎስን ማርቆስን ሉቃስን ዮሐንስን አርባዕተ ወንጌላውያን ምንቲ እቶም ቅዱሳን አገልገልትኻ ጴጥሮስን ያዕቆብን ዮሐንስን እንድርያስን ፊልጶስን በርተሌሜዎስን ቶማስን ማቴዎስን ምንቲ ያዕቆብ ወዲ እልፍዮስን ታዴዎስን ስምዖንን ማትያንን 12 ሐዋርያትን ያዕቆብ ሐዋርያ ሓው ጎይታና ናይ ኢየሩሳሌም ኤጲስቆጶስን ምንቲ እቲ ቅዱስን ምስጉንን እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ምንቲ ኩሎም ብቕንዕቲ ሃይማኖት ዝዓረፉ ቅዱሳን ሰማዕታትን ምንቲ ጳውሎስን ጢሞቴዎስን ሲላስን በርናባስን ቲቶን ፊሊሞናን ቀለሜንጦስን 72 አርድእትን 500 ኣሕዋትን ቅኑዕ እምነት ዝሓዙ 318 ሊቃውንትን ኦ ጎይታ ነዚኣቶምን ኩሎምን ንዓኻ ከገልግሉ ዘክሮም ንብፁዕን ቅዱስን ሊቀ ጳጳሳትና ነፍሶም ኣዕርፍ ንብፁዕ ሊቀ ጳጳስና ኣባ መቃርዮስን ብሂወት ዘመኖም ክትሕልዎምን ከተድሕኖምን ሓጢኣቶምን ይቕረ ክትብለሎምን ንዓናውን ብጸሎቶም ንዘላለም ዓለም ክትምሕረና ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከምዝረሓዋ ግበረልና እምነት ቅዱስ ስላሴ ክሳዕ መወዳእታት ስንፋስ ፈጽመልና ኦ ጌታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትና ናዲታትና ንኣሕዋትና ንሓትና ብቕኑዕ መገዲ ምርሓዮሞ ብሰላምን ብጥዕናን ነናቦቶም መለሶም ከም መጠን ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ኣጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነብሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትና ናዴታትና ንኣሕዋትና ንሓትና ንዕርፍ ነብሲ ባር ክርስቶስ ኣምላኽና ብኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም ብመብራህቲ ብመጋረጃ ብመጽሓፍቲ ምንባባት ብኣቑሑ ቤተ ክርስቲያን ዝሓለዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራህራሃሎም ኣብ ቅድሚ መፍረን መደንገጽን መንበርካ ምጽዋትን ዘቕረቡልካ ተቐበለሎም ዘጨንቐ ሰብነት ኩሉ ሓጎስ ብጽኑዕ ማእሰር ተኣስሩ ናብ ስደትን ኣምርኮኑ ዘለዉ ኩሎም ዘለውን ብመሪር መግዛእትን ተታሕዝኑ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ብንቐርበሉ ግዜ ክንዝክሮም ዘክሩናን ዝበሉና ዘክሮ ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ኦ ጎይታ ህዝብኻ ድሕን ርስትኻ ባርኽ ኦ ጎይታ ህዝብኻ ድሕን ርስትኻ ባርኽ ክሳብ ንዘለኣለም
ጓስዮም ልዕላ ብሎምን ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎም ህዝበ ክርስቲያን ኦ አማላዲት ነዚአቶምን ኩሎምን መገድ ቃል ሐቅ ንዝምሁሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብስ ኩሎም ምን ተዕርፍ ናብ ወድኸ አማላዲ ነገስታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓብን ንእሽቶን ረዳእን ዘይብለንን ንዘኽታማትን ንስደተኛታትን ንመሳኺንን አማልዲ ቀዲሞም ካብ ማሕበር ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን እውን አማልዲ ብሕልፊ ከዓ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊኻ አማልዲ ስም ዕዉታት ሰማይታት ኣብ ዝተሰምየሉ ቦታ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ ተቐመጥኩም ለትነብሩ ኦ ጸጋ ዝመልአኪ ኦ ፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድስን ከንዕብን ብፍርሃት እግዚኣብሔር ነተንስእ ንስኺ ካብቶም ብዙሓት ዓይንቲ ዘለዎም ክሩቤልን 6 ክንፊ ዘለዎም ሱራፌልን ዝዓቢ ዕዙዝ ግርማ መልክዕ ኣሎኪ ውስተ ጽባእ ነጽሩ እግዚኣብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡቡን ናብ ኩሉ ማእዝናት ብሓቂ ጠመተ ኣተንፈሰ ኣጨነወ ከማኺ ዝበለ ኣይረኸበን መኣዛ ኽፈተወ ግርማ መልክዕ ኣፍቀረ ዝፈትዎ ወዱ ናባኺ ለኣኸ ንኣኺ ዝፈተዎ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋሕድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ ዓውስ ቅዱስ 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 እግዚአብሔር ጸባኦት ምሉእ ሰማያት ወምድር ኦ ምስጋና ዝመልአኪ ድንግል ብመንን ብናይ መንን ምሳሌ ክንምስለኪ ኢና ኦ ንኣማንኤል ዘይምርመር ኣለባበሳ ስጋ ካባኺ ዝለበሰ ማዕለማ ንስኺ ክቕጥኑ ካብ ጥንቲ ስጋ ኣዳም ገበረ ፍእሙ ከዓ ስጋኺ እዩ መወርወሪኡ ከዓ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ኣላሚ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብን ድንቅን እዩ ኦ መሰጋገሪት ቀዳሞት ኣቦታትና ካብ ሞት ናብ ህይወት ብኣኺ ተሳገሩ ካብ ምድሪ ናብ ሰማይ መደያይቦ ዝኾንኪ መሳልል መጀመርታ ኩሉ ፍጥረት ብኣኺ ተሓደሰ ኣዳም ካብ ገነት ክስደድ ከሎ ተስፉ ዝኾንኪ ንስኺ ኢኺ ነቲ ብዓመፃ ዝተቐትለ ኣብየል ለውሃቱ ንስየት ሕያውነቱ ንስኺ ኢኺ ንሄኖክ ምግባሩ ኖህ ካብ ክፉእ ማይሂ ዝደሓነላ መርከብ ንስኺ ኢኺ ንስየም ክፍሊ ምርቕኡ ንስኺ ኢኺ ንኣብርሃም ተስፋ ስደቱ ንይስሓቅ መዓዝኡ መሳልል ያዕቆብ ንስኺ ኢኺ ንዮሴፍ መፀናኒዒቱ ንስኺ ኢኺ ናይ ሙሴ ጽላት ናይ ሲና ዕፀ ጳጦስ ንስኺ ኢኺ ኣብ ርእሲ ኣሮን ዝነበረ ጸናጽል ከም ብሓድሽ በቆለትን ዝዓንበበትን ዝፈሬት በትሪ ንስኺ ኢኺ ናይ ኢየሱ ሓወልቲ ምስክር ናይ ጌደዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሴይ ብኣ ዝተመክሐ ሱር ንስኺ ኢኺ ሰረገላ ኣሚናብ መሰንቆ ዳዊትን ኣኽሊል ሰሎሞን ንስኺ ኢኺ ዝተሓፅረት ተኽልን ዝተዓፅወት ዒላ ማይ ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ
ቁራዕ ኤልሳ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበየልኪ ንስኺ ኢኺ ዳንኤል ብዘይሩካብ ከም እትወልድ ዝተነበየልኪ ንስኺ ኢኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ዕፁውቲ ምብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕግን ናይ ምልክያስ ምድሪ ኤፍራታ ንስኺ ኢኺ ናይ ሲኖሊኖስ ዕንፀይቲ ህይወት ንስኺ ኢኺ ንናሆም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ምልክያስ ንጽህቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ምሳሌን ሞጎስ ሃዋርያትን ንስኺ ኢኺ ንሰማዕታት ኣድዮም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዙትን መመክሒቶም ንስኺ ኢኺ ኦ ድንግል መዓዝ ብፍትወት ሓጢኣት ተጠኒስኪ እንታይ ደኣ ካብ ሃናን ኢያጨምን ብሕጋዊ ርካብ ኢኺ ዝተወለድኪ ኦ ድንግል ብቅድስናን ብንጽህናን ደኣ ኣብ ቤተ መቕደስ ነበርክ እምበር ከምተን ክሳደን ዘግዝፋ ኣዋልድ ዕብራውያን ብፃውቲ ዝዓበኻ ኣይኮንክን ኦ ድንግል ካብ ሰማያ ሰማያት ዝበሰለ ሕብስቲ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያት ዝተቐድሐ ሰማያዊ መስተ ደኣ እምበር ምድራዊ መስተ ኣይሰተኽን ኦ ድንግል ብቅድስናን ብንጽህናን ደኣ ተሰርጊኸ ነበርክ እምበር ከምተን ቅድሜኽን ድሕሪኽን ዝኾና ኣንስቲ ርስሓት እትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናትን ወደሱኺ ከም ተባህለ መላእኽተ ሰማይ ደኣ በጽሑኽ እምበር መታለልቲ ኣጉባዝ ኣየዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ክሕልወኪ ደኣ ንዮሴፍ ተሓጺኺ እምበር ንምቅርራብ ኣይኮነን እግዚኣብሔር ኣብ ንጽናኸ ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ መንፈስ ቅዱስ ናባኺ ክመጽእ እዩ ሓይሉ ልዕሉን ከጽልለኪ ድማ በለኪ ኣካላዊ ቃል ከዓ ካብ ሕቕፋ ኣቡኡ ከይተፈልየ ካባኺ ናባኺ መፀ ዘይውሰን ክነሱ ጸነስክዮ ኣብ ልዕልኑ ከይጐደለ ካብ ምድሪ እውን ከይተወሰኾ ኣብ ማህፀንካ ሓደረ መለክዒ ወይ መመርመሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከስ ብምድራዊ ሓዊ ክንምስሎ ግባእ ኣይኮነን ከመይስ ሓዊ መጠንን ኣካልን ኣለዎ መለኮት ግና ክንዲ ዝይኣክል ነዚ እውን ይመስል ክበሃል ኣይከኣልን ንመለኮት ከም ፀሓይን ወርሕን ክቢ ከም ሰብ ውስን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እጹብ ድንቂ እዩ ንመለኮት ኣብ ኩሉም ብኩሉን ምልኣት እምበር ጎድንን ቁመትን ላዕልን ታሕትን የማንን ጸጋምን የብሉን ንመለኮት ግዛኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርኣዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናን ምትሓት ርእስን የብሉን ንመለኮት እንግድዓን ዝረኣየሉ ገጽን በድሕሪት ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮትሲ ንንጹህን ጽሩይን ብሩህን እዩ እቲ ዝለኣኸ ኣብ ብህልውኑ ኣቦ ከም ዝኾነ ንኣምን እቲ ዝተለኣኸ ወልዲ ከዓ ብህልውኑ ወልዲ ምዃኑ ንኣምን መሕወይ መንፈስ ቅዱስን ብህልውኑ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ እውን ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወዱ ኣይዓብን ወልዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወልዲ ድማ ካብ ኣቦኡ ኣይንእስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣብ ኣቦ ብምዃኑ ወዱ ኣይእዝዞን እዩ ወልዲ ከዓ ውሉድ ብምዃኑ ኣይዓብን እዩ መንፈስ ቅዱስ እውን ማዕረ እዩ መለኮትሲ ኣብ ወልዲ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን ይፍጽሙ ኣብን ወልድን መንፈስ ቅዱስን ይፈጥሩ ኣብን ወልድን መንፈስ ቅዱስን የሰናድኡ ኣብን ወልድን መንፈስ ቅዱስን የጠጥሑ ኣብን ወልድን መንፈስ ቅዱስን ይልእኩ ኣብን ወልድን መንፈስ ቅዱስን የሰልጥኑ ኣብን ወልድን መንፈስ ቅዱስን ይምስክሩ ኣብን ወልድን መንፈስ ቅዱስን ይስሕቡ ኣብን ወልድን መንፈስ ቅዱስን የላምዱ ኣብን ወልድን መንፈስ ቅዱስን ይምዕዱ ኣብን ወልድን መንፈስ ቅዱስን የንጽሑ ኣብን ወልድን መንፈስ ቅዱስን የጽርዩ ኣብን ወልድን መንፈስ ቅዱስን ይቅድሱ ኣብን ወልድን መንፈስ ቅዱስን የጽንዑ ኣብን ወልድን መንፈስ ቅዱስን የጥቡ ኣብን ወልድን መንፈስ ቅዱስን ይምህሩ ኣብን ወልድን መንፈስ ቅዱስን ይኽልሉ ኣብን ወልድን መንፈስ ቅዱስን የልብሱ
አብን ወልድን መንፈስ ቅዱስን የመጉሱ አብን ወልድን መንፈስ ቅዱስን ይነብሩ አብን ወልድን መንፈስ ቅዱስን ይፈርዱ አብን ወልድን መንፈስ ቅዱስን ይምርምሩ በባህሪ ፍሉይም ባዕልን ከይከውን ሓድነት ካብ ሰለስትነት ከይፈለና ከምኡ ንኣምን ከምዙ እንእመን በአካል ዝተሓዋወሰ ከይከውን ከዓ ሰለስትነትን ሓድነትን ንፍለ ከም አብርሃምን ይስሐቅን ሰለስተ ማለትና አይኮነን እንታይ ደኣ ሰለስተ ገጽ ክነሱ ሓደ እዩ ከምቲ መጀመርታ ኩሉ ፍጥረት አዳም ሓደ እዩ እውን ኣይንብል ኢና እንታይ ደኣ ሓደ ህላዊ ክነሱ ሰለስተ እዩ እንሆ እኩያት አይሁዳውያንን ጉጉያት እስማኤላውያንን ዘየስተውዕል ዕውራት ልቢ ስለ ዝኾኑ እግዚአብሔር ሓደ ገጽ ሓደ አካል እዩ ክብሉ ንሰምዖም ኣለና እንሆ ብዙሓት አማልኽትን ብዙሓት አጋንንትን ዘምልኹ አረማውያንን ንሪኦም ኣለና ንሕና ግና ቅኑዕ መገዲ ንዝምህሩ ንስዕብ ከምቲ ሃዋርያት ከም ዝናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ሓቂ ፀሓይ እዩ ኣብ እሳት እዩ ወልድኻ እሳት እዩ መንፈስ ቅዱስን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ ብርሃን ወጋሕታ እዩ መንፈስ ቅዱስን ብርሃን ወጋሕታ እዩ ብባና ብርሃኑ ጸልማት ዘርሓቐ ሓደ ብርሃን ወጋሕታ እዩ ኣብ ጉንዲ ወይኒ እዩ ወልዲ ጉንዲ ወይኒ እዩ መንፈስ ቅዱስን ጉንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ ሓሊብ እዩ መንፈስ ቅዱስ እውን ሓሊብ እዩ ሕዋስ ዘይብሉ ሓደ ሓሊብ እዩ ከምዚ ንኣምን ከምዚ እውን ንእመን እስከ ናብቲ ናይ ቅድም ነገር ንመለስ ንቅድስቲ ድንግል ድማ በቲ ንኩሉ መስተንክር ዝኾነ ናይ ፅንሳ ነገር ከምዚ እናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገጹ ሓዊ እዩ ልብሱ ሓዊ እዩ ክዳነ ሓዊ እዩ ከመይ ከዘየ እንደደኪ ንስኺ ንእሽቶ ኣካሊኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግሐ ኣብ ጎንኺ ብሸነኽ የማን ድዩ ወይስ ብሸነኽ ፀጋም ጎንኺ እስከ ንእሽቶ መርዓት ንስኺ ንእሽቶ መርዓት ክነስኺ እቲ ብነበልባል ሓዊ ዝኸቦ ዘንፀባርቕ ችሩባዊ መንበር ደኣ ኣብ ከርስኻ ኣበይ ተዳለወ ኣበይ ከተተኽለ ኣየ ምስ ድንግልና ኣደ ምዃን ጽበት ከርሲ ምስ ስፍሓት ብዘይ ሩካብየ ከም ንህቢ ካብ ቃል ዝተረኸበ ፅንሲ ምስ ድንግልና ዝተዋሃደ ሓሊብ እፁብ እዩ እዚ ክሓስብ ከለኹ ሕልናይ መዓሙቕ ባሕርታት ወድኺ ክሕምብስ ይደሊ ማዕበላት መሰወር ወድኻ የጋፍዖ ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያብ መሰወር መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ዝተላዕለ ገና ይፈርህ እሞ ንኣየራት ክሳዕ መጠን ርብዒ ርብዖም እኳ ኣይበፅሕን ነዚ ክሓስብ ከለኹ ኸ ሕልናይ ኣብ መንኮብ ንፋስ ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ክነፍር ይደሊ ህልውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉም ብኩሉን ይዘውር ግናኸ ዓቕሚ ስኢኑ ናብቲ ናይ ቀደም ህልውኑ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱን ንምውዳስ ዘይኽእል ስለ ዝኾነ ዕብየቱ ኣይንመራመር መዓሙቓቱ ኣይንጠናቐቕ ዘይድፈር ጉሩም እዩ ንኣና ግና ትሑት እዩ ዘይርከብ ልዑል እዩ ብኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮ እንዳሃሰሰናዮን ምስኡ በላዕናን ሰተናን ሕጂ እውን ከምዚ እናበልና ነመስግኖ ኦ ድንግል ዝብላዕ ዘፈልፈልክልና ዝስተውን ዘፈልፈልክልና ኦ ህብስቲ ዝኻባኺ ተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ ኦ ህብስቲ ዝኻባኺ ተረኽበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምኒ ኣድማስ እዩ ኦ ጽዋ ዝኻባኺ ተረኽበ ኣሚኖም ካብኡ ንሰትዩ ጥበብ ዝገልጽን ህይወት ዝህብን እዩ ኦ ጽዋ ዝኻባኺ ተረኽበ ብዘይ እምነት ካብኡ ንሰትዩ ዘስክርን ሰከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽን እዩ እምበኣር ሕጂ እውን ምስጋና ንኣብ ምስጋና ንኣኻ ምስጋና ንመንግስትኻ ምስጋና ምስ ንጹህ ዕጣን ንዕርገልካ ኣሎና ተዘከረ
በውስተ መንግሥትከ በከመ ተዘከርኩ ኢየሱስ ክርስቶስ ወዲ ሕያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ ሰብ ኮነ ብዘይበይና ኃጢአትካ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማሃረ ብኢድ ዮሐንስ ተጠምቀ ኣብ በረኻ ተፈተነ ጠመን ጸምአን ተኣምራት ገበረ በታ ነብሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማኑን ብጸጋሙን ምስኡ ኸለዉ እቲ ፍጥረቱ ክርዳድ ዝኾነ ዘተሓዞ ይሁዳኻ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሰይ መዓልቲ ምትንሱን ብነብስን ዓጽምን ከምቲ ቀደም ዝነበሮ ኮይኑ ከምዚ ትንስእ ንደቀ መዛሙርቱ ብብዙሕ ትእምርቲ ኣመልከተ እደዊክሙ ቀሳውስተ አሜሃ ኢየሱስ ክርስቶስ ነሳ ህብሰ በእደዊሁ ቅዱሳት ወብፁዓት ወንጹሓት እለን በለነ ምን ከመዝኖ ናብ ሰማይ ናበቡ ቅንዒሉ ረአየ ንናይ ባህሪ ወላዲኡን ማለደ ንደቀ መዛሙርትኻ ካብ ኩሉ ክፉእ ምንቲ ክሕልዎም ሓደ ረሃበ አንታድወም ሰማየ ሃበ አቡሁም ወአሰማረ ወላዲሁ ወአማይፀነ አራይሁ ከመ ይቀበሙ እምኩሉ እኩይ ቅዱስ ክነሱ ቀደሰ ቆረሰ ንደቀ መዛሙርቱ ሃቦም እዚ ሕብስቲ እዚ ምእንታኻትኩም ንበጃ ኩሉ ዓለም ዝውሃብ እዩ እሞ እንኩ ብልዑ ውሰዱ ብልዑ ድማ በሎም አሜን አሜን ኣብ ጽዋእውን ከምኡ ምስተደረሩ ኣመልከተ እዚ ጽዋእ እዚ ምእንታኻትኩም ኩናት ዘፍስሶ ደመ እዩ ውሰዱ ስተዩ በሎም
ነዚ ክትገብርዎ ከለኹም ተስካር ሞተይ ክትገብሮ ተስካር ትንሣኤ እውን ከተዘንትዎ ኢኹም ባርክ ወፈትት ወሃብ ኦ እግዚኦ በከማሚሃ ዘንተ ጽውዓ እተብ ወቀድስ ወመጡ ኦ ጐይታ ከምቲ ናይ ትዑ ሽዑ ጊዜ ነዚ ሕብስቲ ባርኽካን ቆሪስካን ሃብ ኦ ጐይታ ከምቲ ናይ ሽዑ ጊዜ ነዚ ጽዋዕ እዚ ባሪኽካን ቀዲስካን ሃብ ኦ ጐይታ ነዚ ናተይ ኣገልግሎት ድማ አንጽህን ሕረን ስመርን ነዞም ምሳያይ ምስጢር ዝዝራድኡ ንዘለዉ ካህናትን ንዓይ ንዓታቶምን ድማ ከምቶም ስጋኻ ዝገነዱ ዮሴፍን ኒቆዲሞስን ግበረና ነዞም ከም ስርዓት ኣገልገልቲ ዘገልግሉኻ ዘለዉ ዲያቆናት ድማ ኣብቲ ንሕና ዝበፅሓናዮ ካልኣይ ማዕርገ ሲመት ክህነት ክበፅሑ ከም እስጢፋኖስ ከም ትህላውና ስላሴ ብልዕልና ርእዩ ርደት መንፈስ ቅዱስ ዘድነቐ ዘመስገነን ሙሉኣት ጸጋን ጽድቅን መጎስን ግበሮም ነዞም ኣብ ቅድስ ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብቅዕ መሓር ዳኣ እምበር ኣይትፍረድ ክርስቶስ መሐረና ኦ ጌታ ክርስቶስ መሐረና ኦ ጌታ ክርስቶስ መሐረና በኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናይ ከመ ይጸግወነ በከመ አሎ ካብን ዝቕበሎ ኩሎም ናይ ዘላለም ህይወት ክኾኖም ሓደ ጌርካ ሃቦም
ይበር በዘዚአከ መንፈስ ቅዱስ ስሙ ለእግዚአብሔር ብሩከ እግዚአብሔር ንኹሉ ዝፈጠረ ንኹሉ ዝጀመረ ንኹሉ ዝፈጸመ ንኹሉ ዝሓዘ ንኹሉ ዝጨበጠ እዩ። ንዕኡ መላእኽትን ሊቃነ መላእኽትን ኣሕልቑን ስልጣናትን ኣጋዝትን ሓይላትን ይሰግድሉ። ፀሓይን ወርሕን ከዋኽብትን ኩሎም ብሓድነት ይሰግድሉ። ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም። ንሱ ብኩሉ ሃብታም ክነሱ ከም ካብ ኩሉ ገዛእ ርእሱ ኣድከየ ሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ኣብፅሖ ኣየ ንዝስሕብዎ ብቐርኑ ዘይዋጋእ ንዝሓድዎኻ ክሳዱ ዘድንን ላሕሚ ኸመይ ዝበለ እዩ። ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ ኣየ እዚ ሕብስ እዚ ዮሴፍ ዝተሻየጣ ኣብ ውሽጣውን ክቡር ዕንቁ ዝረኸበላ ካብ ሳጹን ዝወፀ እዩ። ኣየ እዚ ጽዋዕ እዚ ሰብ ካብ ዘይኣተዋ ኣዳራሽ ዝወፀ እዩ።
أيز خبز حبس زتفليه تمرت مسكل فلوين بعدنا يكونن ملكوع طعم لملاميون حدايو ملكوتو خاب تسبيتو فلوين بعدن كم زي كونه كم ودما إذا تمرت مسكل خبز حبس زي فلوين بعدنا يكونن كموخا عبيتك مستحتنانا تحتنانا مس عبيتك حدا يخون علم زحاسك እግዚአብሔር أملاخنا أنت أزيالم እግዚአብሔር أملاكنا አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለነ على تموت نزقال زي نسمع كمي نخسس بو زفرد لنا بويو نمحرون بويو ولدن ممحرة نفردن كاب سمايا سمايات كم زمسي كوموخا إذا حبست زي كساسيو فراديو محرونيو كاب زي مسن بدقال نفس تفرح حواسات يرعات ناوشت معاصو لبون يسبابر إنه زي ملكوتا وحبس زي تفتيت الله إنه نزوها بيوزغنا صوات دالي الله بقدام النت رسغم مرمرو سبنتكم ونانسو يتزقبل كا يمسع نصوص زي كون انت الله يلقس بحاتيا زودق انت الله دما زي رسع يمو اي رسع نز قربان زي زقال انت الله ونيكلكل امبار ايقوم اذا حبس زي كم زي تريو مدرا وحبس تاي كونن انت ايدا ملكوتا وحويو نزح بسزي زقبل كما يزبل عافيو نزح بسزي زحيخا كما يزبل اسنانيو نزح بسزي زصور كما يزبل خرسيو امبار او املاخنا كم حرت كامبر كم بدلنا ايغو نبل بكما مهرت Yeah.
አሚን ያውነ ክርስቶስ ንገኒ መኳንንት ለዘትቀውሙ አትቱ ርእሰክሙ ስግድ ኦ ጎይታ ኻባኻ ንዓኻ ንፈጣሪ ኩሉ ንዘይትርአ ኣምላኽ ሰብነትና ነግዛ ኣለና ንኹሉ እተትሕት ንስኻ ኢኻ እሞ ናኻ ርእስና ነትሕት ኣለና ንኹሉ ተስግድ ንስኻ ኢኻ እሞ ናባኻ ንሰግድ ኣለና ንኹሉ ትገዝእ ንስኻ ስለ ዝኾንካ ንዓኻ ንግዛ ኣለና ንኹሉ ዝተሰወረ ትገልጽ ነቲ ግሉጽካ እትስውር ኣብ ውሽጢ ንዝነበረ ተውፅእ ኣብ ደገ ንዝነበረ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝጽውዑኻ ህዝብኻ ኣውያቶም ስማ ስገዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጎይታና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸዊሒኻ ኣብ ርእሲ እዛ ኸውሒ እዚኣነ ቤተ ክርስቲያን ካህንፃኤ ናይ ሲኦል ኣፍ ደጌታት ከፍርስዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ክኸውን እዩ ኣብ ምድሪ ዝፈትሕኻዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካየ ንስኻ ኢኻ ሰቡእትና ንስምባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝኾኑን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻ ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕኻ ሓልዎም ተማሕፀኖምን ከምኡ ከዓ ሓጢአተኛን በደለኛን ዝኾንኩ ንዓይነቱ ውሕድ ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝኾኑን ይኹኑ ሓጥእን በደለኛን ዝኾንኩ ብኣፍ በቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተርሕቕ ናይ ሰብኡትና ንስምባሮትካ ንስሖኦም ተቐበል ናይ ዘለኣለም ህይወት ብርሃንካ ኣብርሃሎም ኦ ጎይታ ኩሉ ሓጢአት እውን ሕደገሎም ንስኻ ለዋህ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ስረየለይ ንኹሎም ሰብኡትና ንስምባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን ንሓስቦን ኩሉ እንተበደልና ካሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐና ነፃ ዝወፃና ንግበረና ንኹሉ ህዝብኻ እውን ፍትሓዮም ሓጢአተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ ኦ ጎይታ ንነፍሲ ርእሰ ሊቃነ ጳጳስና ኣቡነ አንጦንዮስ ይዕርፍ ንውፁእ ጳጳስና ዘክሮ ኦ ጎይታና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀሪ እግዚአብሔር መራሒ ሃገርና ምሕረት ኣውርደሉ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉንስጢትን አንበብትን መዘምራንን ደናግልን መነኮሳትን ረዳእትን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስ ቤተ ክርስቲያን እዚኣ ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽናዓዮም ገብረ አንበስ ወልደ ዮሐንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱ ኣቦታትን ኣዴታትን ኣሕዋትን ሓትን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን አንብር ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓቲ ለወጥ ሃይማኖቶምን
ምስ አረማውያንን ካብ ምጽምባራ ድሕነና ኦ ጎይታ ጥበብን ሓይልን ልብን ምስትዋዕልን አእምሮን ሃበና ኩሉ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈጺምና ከም ንርሕቕ ግበረና ኦ ጎይታ ፈቃድካን ድሌትካን ኩሉ ሰዓት ክንፍጽም ሃበና ስምካውን ምስ ኩሎም ቅዱሳን ሰማዕታት ስምናውን ምስ ኩሎም ቅዱሳን ሰማዕታት ኣብ ሰብ መንግስቲ ሰማያት ኣብ መጽሓፍ ሕይወት ጽሓፈልና በጎይታና ኢየሱስ ክርስቶስ ምስኦን ምስ መንፈስ ቅዱስን ምስጋናን ስልጣንን ብኡኡ ዘለካ ሎምን ኩሉ ሰዓት ዘላለም ዓለም አሜን ቅድሳት ለቅዱሳን አሐዱ ቅዱስ ምስለ ኩልክሙ ምስለ Oh
ክርስቶስ እግዚኦ መሐረነ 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 እግዚአብሔር አምላኽና ብንስሓን ዘለዉ ህዝብኻ ከተመልከት ከም መጠን ዕብየት ለዋትካ ይቕረበለሎም ከም በዝሒ ምሕረትካ በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐዳመ ኣበሳኦም ብሰላም ኢልካ ብሰላም ይቕሬልካ ነብሶም በጃኹኖም ናብ ቅድስቲ ቤተ ክርስቲያንካ ፀምብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገሱ ምሕረትን ምስ መንፈስ ቅዱስ ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም አሜን። ስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኑ ዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኑ ዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝውሃብ እዩ አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደሙን እዩ አሜን። አሜን አሜን አሜን።
كسعد حريت السنفاس زينا قويتانا نملخنان مدحانينا يسوع كريستوس بقول توجن زخونت كاب كريستوس مريم زوسودو مسملكو تحدث قبرو سكون دومن كم زخون من بزي متحواسن مدبلاغن بزي مفللاين من لوات مزمن بنتناوي بيلاطوس بسناي مسكر سماي زخون من تانا من تيوت كلنا علي فزهاويو آمين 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 ملكوتو خاب تسبيتو خط عن ساعات وي كم قطبة عيني خمسة يتفلي أمن كابو بمنت نزقبلون هوتن مدحانيت حدقت حاتياتن كون من تانا حليف هابو آمين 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 إمن ون إذن أيقويتانا نعملخنا المدحانيان يذكر سوس قندمون كم زخونه نعو مسكانا كبرن سجدتن سقبوا مسلوا سمايا أبون مسمحوي منفس قدسن لهم كل ساعن نزل عالم عالم آمين ኦ እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቲ እሞ በዚ ኩሉ ኃጢአተያ ናሕስየለይ እንሆ ኣብ ቀዳንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናይ ባሪኻ ኃጢአት ዝተስረየ ይኹን ምእንቲ ደሙ ተቐበለለይ ከመይ ፍቑር ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ድሓንኩ እውን ሰይጣን ኣብ ውሽጢ ልበይ ኣትዩ ምእንቲ ጉወጊኒ እሞ ኦ ጎይታ ንሱ ጽኑዕ ክሳብ ስለ ዝኾነ ምሕረት ክሃበኒ ብምኽንያት ኃጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስሊ ነብሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብኃጢአት ኣብ ተትዕሰብነተይ ክትሓድር ዝግብአና ኣይኮንኩን ኣነ ኣቖጢዐካ እየ ኣብ ቅድሜኻ ክፉ ስራሕ ሰሪሐየ እሞ ባርያኻ ብኣምሳልካን ዝፈጠርካዮ ስጋይን ነብሰይን ትእዛዝካ ምፍራስ ኣርሲሐየ ገለ ሰናይ ግብሪ የብለይን ዝኾነ ንዓይ ምፍጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ኃጢአትን ርክሰትን ተንጽሐኒ ነዚ ስጋኻን ደምካን ምስ ተቐበልኩ ንመውቀስ መፍረድና ይኹነኒ መሓረኒ ደኣ ይቕረ በለለይ ኦ ህይወት ዓለም ብኡ ስሬት ኃጢአተይን ድሕነት ነብሰይን ሃበን ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማይታትን ጻድቃንን ክሳዕ ንዘለዓለም ዓለም ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ ምዕራፍ 9 ካብ ፍቕዲ 15 ምስጢር ልደቱ ሰብ ክፈልጦ ወይ ክዛረቦ ከቶ ኣይክእልን እዩ። በብንእሽቶ ብስጋ ክዓቢ ክሳብ ፍጻሜ ኣካል ድማ ክጠቡ ተዓገሰ።
ኩሉ ግብሩ ከዓ መሰለና ነቲ ብዘይ ዘርኢ ሰብኣይ ዝተወልደ ስግኡ ብተዋህዶ ኣጽናዐ ሰብ ከይተለወጠ ኣብቲ ኣይተወሰኸን ንሱ ኣምላኽ እዩ ብተዋህዶ ሰብ ዝኾነ እውን ንሱ እዩ ንሱ ምስ ኣቡኡ ህላዌ መለኮቱ ሓደ እዩ ብህላዌ ሰብነቱ ሳና ማዕረ እዩ ንሱ ሰማያዊ እዩ ንሱ እውን ምድራዊ እዩ ንሱ ዘርኢ ንሱ ከዓ ዘርኢ እዩ ንሱ ዝድህስስ ንሱ እውን ዘይድህሰስ እዩ ንሱ ይርከብ ኣይርከብን ከዓ ንሱ ሓማሚ እዩ ንሱ ዘይሓምምን እዩ ንሱ ስጋ ሓማሚ ድማ ጉዕለት እምነት ኣብ ከልቄዶን ዝተኣከቡ ማሕበር ኣይሁድ ከም ዝገበርዎ ናይ ክልተ ህላዌ ክልተ ኣካልን ዝኸፈልዎን ብድሕሪ እቲ ዘይምርምር ተዋህድኡ ናይ ክልተ ህላዌ ወይ ክልተ ኣካል ክልተ ፍቓድ ወይ ክልተ ግብሪ ክልተ ገጽ እዩ ዝብልዎን ካልእ ክልተ ህላዌ ሓደ ዝኾነ ወይ ከዓ ካብ ክልተ ፍጹማን ኣካላት ከምቲ ዝበልናዮ ካብቶም ክልተ ዝኾነ ሓደ ኣካል ዝኾነ ሓደ ፍቓድ ሓደ ክርስቶስ ሓደ ወልድ ሓደ ጎይታ ከም ዝኾነ ዘይኣምኑ እንታይ ደኣ ኣብቲ ኣቦታትና መምህራንን ብመንፈስ ቅዱስ ተገሊጹሎም ዝተዛረብዎ ዘይመሃሩና ካልእ እምነት ንዘምጽኡ ብልዑል ቃል ነውግዞም ኣለና ብዘይ ምድብላቕ ብተዋህዶ ሓደ ንዝኾነ ህላዌ ተደባሊቑ እዩ ብምባል ንዝኣምኑ ንጎይታና ኢየሱስ ክርስቶስ ንክልቲኡ ህላዌ ሓደ ስለ ዝገበሮ ክልቲኡ ህላዌ ዘይምትሕውዋሱን ዘይምልውዋጡን ንዘይኣምኑ ሰባት ከም ዝተዛረበ ንሕና ከዓ ነዚኣቶም ብጉባኤ ብጋሓድ ነውግዞም ኣሎና ከም ብሓድሽ መለኮት ናይቲ ምስኡ ክወሃድ ዝገበሮ ካልእ ካብቲ ህላዌኡ ስጋ ናብ ምዃኑ ኣይተለወጥን ኢልና ኢና እንኣምን ዳግም ስጋ ከዓ መለኮት ናብ ምዃን ኣይተለወጠን ንመለኮት ድማ ቅድሚ ተዋህዶ ስጋ ኣይነበሮን ከመይሲ ቤተ ክርስቲያን እትኣምኖ ናይ ጎይታና ኢየሱስ ክርስቶስ ምስጢር ኣካሉ በህላዌ ተዋህዶ ዝኾነ እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን ይወርድ መንፈስ ቅዱስ በላዕለ ህብስቱ ወወይኑን ዘይብልካን ጸጋጋ መንፈስ ቅዱስ በላዕለ ዛቲ ቅድስት ቤተ ክርስቲያን የተጾመ አባላተ ክርስቶስ ኃይለ ጥበቡ ወመንገር እንዲሉ ሰላም ለክም ጻድቃን ወሰማዕት ለዓረብኩም በሃይማኖት ወያናለማንትም ወበብዝተ ክርስቲያን ወቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሳሞ ሰላም ለክም ጻድቃን ወሰማዕት ለዓረብኩም በዛቲ ዕለት ወያናለም ቅዱሳነ ሰማይ ወምድር ማህበረ ሥላሴ አንቱሙ ዝክሮነ በጸሎትክሙ በእንተ ማርያም እሞ ተማይጸነ ለክርስቶስ በሥጋሁ ወደሙ እግዚኦ ኩነኔከ አባ ለሀገር ወጽድቀከ ለወልደ ሀገር አግብር ጥራ ታይተገሪሃ እቀብ ሕዝባ ወሰራዊታ ለቅድስነ ኤርትራ እግዚኦ መሐረነ ክርስቶስ ክርስቶስ
ማረነ እንተ ማርያም ማረነ ክርስቶስ እንተ ማርያም ማረነ ክርስቶስ አሊለነ ማርያም ምሕረተ ወልድ ሳሂሎ ይክፍለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወፍቅረ ኢየሱስ ክርስቶስ ሰብሑ ወዘምሩ ለጸዋይከ ወህለ ቀደስከ ቅዱስ ቅዱስ ዘይነገር ሀበኒ ስጋ ወደመ ሀበኒ
ለዓለም ዓለም እስመ ኃያል አንተ ኮት ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ቅዱስ አበኒ ከመይዛእ ለሕይወት ዘለኩነኒ አበኒ ፍሬ ያዘምረከ ከማሰሪ ዘባዲከ ወወለከ ገብር ዚአከ ፈቃድ ስጋን ደሙ ጎይታና እስመ ኃያል ኢኮት ወስቡህ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል ኢኮት ወስቡህ ወለከ ስብሐት ለዓለም ዓለም እስመ ኃያል ኮት
ስቡሕ ወለከ ስብሐት ለዓለመ ዓለም እስመ ኃያል አንትኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንትኩት ወለከ ስብሐት ለዓለመ ዓለም እስመ ኃያል አንትኩት ወስቡሕ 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 ወለከ ስብሐት ለዓለመ ዓለም ቅዱስ ቅዱስ ሀበኒ ከመ ስጋ ወደም ኮነኒ ሀበኒ ግበር ፍሬ ዘያሰምረከ ከመ አስተብዕ ለስብሐቲከ
ለዓለም በተአምኖ
እስመ ኃያል ወለከ ስብሐት ለዓለመ ዓለም እስመ ኃያል ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህለቱ ሰብሕዎ በከመ ዘኀበዩ ሰብሕዎ በቃለ ከርሥ ሰብሕዎ በመሰንቆ ሰብሕዎ በከበሮ ትፍሥሕት ሰብሕዎ በአውታሩ በእንዚራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል ወይባቤ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም አሜን። አክቶ ለእግዚአብሔር ቅድሳቶ ነሲያነ ከመ ለነፍስ ይኩነነ ፈውሰ ዘተመጦነ ንእስ ወንትመሃፀን እንዘ ንሰብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘላለምን አቡነ ዘበሰማያት ይትባረክ ተመጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ ምስጋና ኣቕርብ ንዘለዓለም ዓለም ዘበሰማያት ይትባረክ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ሥጋ ዝለበሰ ሁሉ ድማ ንቅዱስም የመስግን ንዘለዓለመ ዓለም አቡነ ዘበሰማያት ይትባረክ እግዚኦ ወሰማዩ ወአንትሙ ህዝበ ክርስቲያን በከመ ተጋባይክሙ በዛቲ ዕለት ከማሁ ያሰጋብክሙ በደብረ ጽዮን ቅድስት
ወበኢየሩሳሌም አጋዚት እንተ በሰማያት ኦ ህዝበ ክርስቲያን ከምዛ በዛ ዕለት እዚኣ ዝተጋባእኹም ከምኡ ኣብ ቅድስ ደብረ ጽዮን ኣብታ ሰማያ ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ከዓ ናይ ህፃናት ቃል ምስጋናን ካብ ብዝሒ ጣዕሙ ዝተላዕለ ኣዕፅምቲ ዘጥልል ማህልየት መላእኽቲ የስምዕኹም ነበልባል ሓዊ ዝኾነ ድንኳናት ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጽሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለውዎ የእትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለውዎ የእትኹም ማሕበር ፍጹማን ደናግልን መነኮሳትን ምዝ ኩሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም ምስኣቶም ድማ ታቦት ዘዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህ ንእግዚአብሔር እዮም ብገጽ እውን ተረኣዮም እዮም እምበኣርከስ ሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጃህራን ኣይነጊጽ ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያምሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዘወደሳ ከም ማርያም ትዕግስትን ኣርመሞን ንሓዝ ሕጂ ድማ ወይዜኒ ንሳሎም ለጸጋዊ ጸጋ እግዚአብሔር አምላክነ ነቲ ጸጋ ዝህብ እግዚአብሔር አምላክና ንለምኖ ኦ ድንግል ናብቲ ኩሉ ዝዝክር ዘይርስዕ ኣዘክሪ ኦ ድንግል እቲ ኻባኺ ኣብ ቤተልሔም ዝተወልዶ መውላድን ባጭርቕቲ ከም ተጠቕለለን ብእዋን ቁርና ሳሒታን ኣድግን ላሕምን ከም ዘማውቕዎ ኣዘክሪ ኦ ድንግል ብዘመን ሄሮስ ካብ ሃገር ኣዘክሪ ድንግል ረሃበ ወጽምዓ ምንዳብየ ወሐዘን ወኩሎ አጸባ ዘበጽሐክቺ ምስሌው ኦ ድንግል ብዘመን ሄሮስ ካብ ሃገር ናብ ሃገር መስኡ እናጎየኺ መሳኺ ዝተሰዶ ስደት ኣዘክሪ ኦ ድንግል ካብ ገጽኪ ናብ ገጽ ፍቕሪ ወድኺ ዝወሓዘ መሪር ንብዓት ኣዘክሪ ኦ ድንግል ጥሜትን ጽምኣትን መከራን ሓዘንን ኩሉ ምስ ዝበጽሐኪ ጸበባ ኣዘክሪ ይቕረታ ደኣ ኣዘክሪ እምበር ጥፍኣት ኣይኹን ምሕረት ደኣ ኣዘክሪ እምበር መዓት ኣይኹን ንሓጣን ደኣ ኣዘክሪ ንጻድቃን ኣይኮነን ንርሱሓት ደኣ ኣዘክሪ ንንጹሓት ኣይኮነን ሕጂ ድማ ንኣብን ወልድን ንመንፈስ ቅዱስን ሕጂ ንዘለኣለም ወይዜኒ ንስየብሖ ለአብ ወወልድ ወመንፈስ ቅዱስ የዝየኒ ወዘልፈኒ ወለዓለመ ዓለም አሜን። ጎይታ ዝበላዕናዮ ስጋኻ ሰተናዮ ደምካ ምሳኻ ዘንብር ግበረልና ዘይቀርብና ድማ ከም ቃልካ ዝበለና ብዘይኩ ህይወት ከም ዘየሎ ፈሊጥና ናባኻ ናብ ህይወት ክንቀርብ ናባኻ ናብ ሰላም ክንቀርብ ናባኻ ናብ ምሕረት ክንቀርብ መንፈሳዊ ትብዓት ዓድለና እቲ ኻባኻ ዝፈልየና ዘበለ ኩሉ ቆሪፅካ ክትዘርብየልና ንልምነካ ኣለና። ቅዱስ እግዚኣብሔር ኣብናኽና ንሕናስ መሳክን ኢና ንዓኽና ዝኸውን ኣይንፈልጥን ኢና እሞ ምስቲ ዋዕልካ ዓድለና ኦ ጎይታ እቲ ምሰዴኻ
ምንታና ኸማና ሰብ ስለ ዝኾንካ ንመከራና ክትጸርግ ንሞትና ክትስዕር ዝተሰደድካዮ ስደት ዝበፅሓካ መከራ እናዘከርካ ሕጂውን እግዚአብሔር አምላኽና ብዓይኒ ምሕረትካ ጠምተና ምስታ ቅድስቲ አማላዲት አዲኻ በአን ልምነካ ኣለና እሞ ሕጂውን ተለመነና ሰላም ካብዝሓልና መከራና ይበዝሕ ሞትና ይበዝሕ ኦጎይታ ጸልማትና ይዓዝዝ ኣሎሞ ብርሃንካ ከተብርሃልና ህይወትካ ክትዘርአልና መከራና ክትኣልየልና ንልምነካ ኣለና ነቶም ዝሓመሙ ፈውሰ ምሕረትካ ውርደሎም ነቶም ፋሒሎም ዘለዉ ክትእክቦም ነቶም ስብራት ተሰይሮም ዘለዉ ስብራቶም ክትግዝንን ልቢ መራሕትና ድማ ክትንክፍሞ ናብ ሰላም ናብ ፍቕሪ ናብ ድሕነት ክመርሑና ኦ ጎይታ ልቦም ክትቅይር ንዓኻ ጥራይ ዝከኣለካ ንልምነካ ኣለና ኦ ጎይታ ነብሲ ዝዓረፉ ኣቦታትና ናዴትና እምባሮትካ ገብረ አንበስ ወልደ ዮሐንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ከምቲ ንሃዋርያ ዝመሃርገም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበድሉና ድሎም ከምቲ ሓድግና በደልና ናብሳና ሓደገን ኣክፋ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ሃዲና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክድንግል ዝካውን ድንግል ኢኻ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ በንስቲ ብርኽቲ ኢኻ ፍረ ማኅፀንኩም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስእቲ ደስ ይበልኪ ሓጢአትና ንኻድገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ንሕንዳ ሓዲርኩም ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንኣምልኾ ንጸሎት ንውዳሴ ንንስሓ ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሓዮ ንኹሎም በስ ዓዚ ኣብ ጸበባ ኣብ ጸገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለው ሙጻሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንኹላህና ኸዓ ዘስተውዕሉ ኣእምሮ ሂቡ መወዳእታና ይጸብቐልና ኣብ ኩሉ ኣገልግሎትና ቅድሚ ሕጂ ድሕሪ ቃል እግዚአብሔር መዝሙር ዝነበረ ምስ ናይ ደቅና ናይ ትምህርቲ ክወሃሃደልና ምእንቲ ቅድም መዝሙር እንገብር ኢና መዝሙር ምስ ገበርና ብድሕሪኡ ቃል እግዚአብሔር እንገብር ምዃንና ብትሕትና ክሕብረኩም ፈቱ በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ بنصح لنا لجت بيتلهم ጥምቀት ዮርዳኖስ በጃ ሁሉ ዓለም
መስዋዕት ድሕነትና ክርስቶስ ቃል አምላክ ሕገ ፋሲካና ሕገ ፋሲካ ጐይታ ጐይቶት ልዑል ክርስቶስ ፈጣሪ ሰማይ በምድሪ ብሰማይ እምነትና ንምጽና ባዕልኻ ረዳና ሃርቕ ጉባኤና ወሃቤ ወድ ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ለሰብእ ወሰላም በምድር ስምረቱ ነአምን በወልድ በወልድ ነአምን በአብ ነአምን በወልድ በወልድ ወናምን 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 ናምን በመንፈስ ቅዱስ ወናምን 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 ናምን በመንፈስ ቅዱስ ነአምን በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 ናምን በመንፈስ ቅዱስ ወነአምን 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 ናምን በመንፈስ
بوالد بوالد نآمن بآب ونآمن بوالد بوالد ونآمن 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 نآمن بمنفس قدوس ونآمن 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 نآمن بمنفس قدوس كما من الله محري كما كل دماء يسبن عقا كل دماء يسبن عقا كل دماء يسبن عقا كل دماء يسبن عقا انت يا لوس سعيت غلو انت يا لو باخذ يكون عسيت حقي سانه انا لو محري كما من لو محري كما كل دماء يسبن عقا كل دماء يسبن عقا دماء يسبن عقا كل دماء يسبن عقا من يزبل عسينا معنا زورهد أملاخي آمينة من يزبل عسينا معنا زورهد أملاخي آمينة من الله محري كما من الله محري كما كل دماء يسبن عقا كل دماء يسبن عقا كل دماء يسبن عقا كل دماء يسبن عقا عايشنغني موسسينا بحر زمكل أساس آمينة عايشنغني موسسينا بحر زمكل يسوس آمينة من الله محري كما من الله محري كما كل دماء يسبن عقا كل دماء يسبن عقا دماء يسبن عقا كل دماء يسبن نفسنا بأملاك يا معقوبة كمغماتي تنسي عبكد ميخا تدافي لاخي خموهم لخكان وينقسكا نفسي هاي داوي يلعلنا بخاك مغماتي تنسي كدمي خاث دافي عملاخي خمو املخكا نقوسي خا مسكا نفسي هاي داوي يلعلنا بخاك مغماتي تنسي كدمي خاث دافي عملاخي خمو املخكا نقوسي خمو انقسكا
ركبهم كلهم كيف بدهم ورا ما يستاهل ما يستاهل drink water first በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ሓዲርኩም እግዚአብሔር አምላክና ዝተመስገነ ይኹን። ወኸምዚ ኢልና ዓው ብዝበለ ድምፂ ነዚ ሰናይ ዝገበረልና አምላኽ ምስጋና ከነቕርብ እንኳዕ ኣብቅዓና ክብርን ምስጋናና አምላኽ ይኹን። ከመይ ቀኒኹም ኩልኹም ምዛሕ እግዚአብሔር አምላክና ተመስገነ ይኹን። ሎሚ ወርሓት እንታይ ዝበሃል በዚ ናይ ቤተ ክርስቲያንና ሽማ ፀዋዕዋዓ ዘመነ ምንታይ ይበሃል? ዘመነ ፅጌ ይበሃል። እቶም ኣጠቢቕኩም ትፈልጥዎ ቦታት ከዓ ኣዝዩ እዚ ወርሓት እዚ ቅዱስ መስቀል ከባቢ መስከረም ሰዓት ጥቅምቲ ገዳማት ወይ ኣድባራት ኩሎም በረኻታት ብምንታይ እዮም ዝሽፈኑ? ብዕምባባ ዝያዳ ብቆፅሊ ክህሉ ክእሊ እቲ ቆፅሊ ኩሉ ግዜ ግን ዝያዳ ኣዝዩ ዝምስጥ ሎሚ እንታይ ንብሎ ብፍላይ ኣብ ዓድና ኣብዚ ሪኦ ይፈልጥኒ ኣነ ኣሎ ዲኹም ወይ ደ ወፃኹ ዲ ኮይነ ንደገ ሪኢኹም ትፈልጡ እሞ ክኸይድ ኣለኒ ክሪኣ እየ ንሓና ብኣዳምካ ተሪአኒ ኢኻ ኣብ በሪኽ ቦታ ኮይንካ ብፍላይ ዝተፈላለዩ ቦታ ክትርኢ ከለኻ ኣዝዩ መሳጢ ሰናይ ዝኾነ ምርኢት እዩ ዘለዎ ኣብ ናይ ዓድና እንጂ ናፊቕካ ኮንካ ኢኻ ከይትብሉኒ እዋ ሓቅኹም ኢኹም ሳስ ክትህልዋ ትኽእል እያ። እዚ ወርሓት እዚ እቲ ፅባቐ ናይ እግዚኣብሔር እነድንቐሉ እነስተማቕረሉን ክኸውን እንከሎ ብኡ መጠን ድማ ስደት ናይ ኣዴና ቅድስት ድንግል ማርያም ምስ ወዳ እናሓስበሉ ንዝክረሉ ስለምንታይ እዩ ግን ትስደት ከማና ከምዚ ሕጂ ሎሚ ንስደዶ ዘለና ብስጋ መከራ ከይበፅሓ ፈሪሓ ድያ? ብስጋ መከራ ከይበፅሖ ሞት ከይበፅሖ ፈሪሑ ድያ? ኣብዘይ ግዜኡ ንኸይከውን ወ ካብ ሞት እዩ ዝሃድም ነይሩ ግን እታ ንሞት ኢሉ መፅኡ ከሎ ኣብዘይ ሰዓተ ከይትኸውን ምእንቲ ግን ንሕና ድማ ናብቶም ስደተኛታት ዝነበርዎ ናቶም ምርኮኛታት ዝነበርዎ ኸይዱ ምስኦም ስደተኛ ኮይኑ ናብኦም ከምፆም እቲ መንፈሳዊ ትርጉም እንታይ እዩ? ናብ ግብፂ ኸይዱ ካብ ግብፂ ግብፃውያን ኣብኡ እዮም ነይሮም ብባርነት ዝቕመጡ ኣብቲ ዘለውዎ ኸይዱ ናብቲ ሃገረ ተስፋ ከምፆም ጎይታ ድማ እቲ ንሕና ንስደዶ እቲ ንሕና ንረኽቦ መከራ ኩሉ ረኺብዎ ከም ሰብ ከማና ስለ ዝኾነ ስለዚ ነዚ ድማ እናሓስበሉ ወርሓት ኣብ ክንዳይ እኮ እዩ ዝኩሉ መከራ ሰብ ብምዃኑ ኣነ ስለ ዝሓጣእኹ ኣነ ስለ ዝወደቕኩ ናብታ ኣነ ዘለኽዋ መፅኡ ከዓ እንታይ ገይርኒ ኣልዒልኒ እዚ ከዓ እንዝክረሉ ህመት እዩ። ብኣንጻሩ እዚ ዘለናዮ ወርሓት ከዓኒ እዚ ዘለናዮ ኩነታት ከዓኒ ኩነታት ሃገርና ኩነታት ህዝብና ኩነታት ከባቢና ከዓ ኣዝዩ ዘሻቕልን ዘሰክፍን ኩነታት ከዓ በፂሕና ንርኢ። ሎሚ መቸም ንሰናይ ነገር እዮም ብዙሕ ዘይበስራ እምበር ነቲ ሕማቕ ነገር ኩሉ ቀልጢፈን እየን ዝቀባበላሉ መይቶም ጠፊኦም ዝብል ዜና ኣይድንጉዩን እዮም። ኣኽራናት ኣብ ክንዲ ብገልገለ መስቀል ብዕምባባታት ዝስለሙ ከምዚ ኣብ መዝሙር ኣብ ጸሎትና ክንብሎ ዘርፈድና ሎሚ ብምንታይ ይሽለሙ ኣለዉ? ብደምን ብዕፅምትን ብሬሳታት ኣሕዋትናን ዕሸላት ቆልዑ ብቦምባን ብትክን ተደዊኖም እዚ ድማ ፀቢቕና ከነስተውዕሎ ይግባአና እዩ። ኣብ ዘይወቕቱ ዘይግብኦ ዝኸውን ዘሎ ኩነታት ኣብ ዘይግባአና ሞት ንሞቶ ዘለና ሞት እዚ ድማ ፀቢቕና ክንዝክሮ ክንሓስብ ግባአና እዩ። እቶም ዝሞቱ ዘለዉ ኣይኮኑን ሓጢአተኛታት እዚኣ ከነስተውዕል እቶም ኣብቲ ከባቢ ዘለዉ ይኮኑን ሓጢአተኛታት ጥራይ ኢልና ከይንሓስብ ከነስተውዕለላ
ممهاري نمني نعنا خا رحوق زلنا أبو حز زلنا خي مسلنا كن مهار دليلنا جن تم مكرا خرخب زلهم مكرا يرخب اللو استوعلوا يبل كن استوعل جن يكبعنا بزح جزية يسكفني يتحسس بالنها جن كن نجروس لزلنا خا نجرينا نمن تايد أمون حنا استخن قبل كنا هنتبيك أشياء أبدا بيت خريستيان الناس كل جزية إذا خمزي نسأل يلو نزارب له إنا جن تاينا قبل نستوعل ممليس أنا نزارب له اتمكراتي أي فالكان قويت على علو خنبل نعين نعخو من كم من جرا قميتنا اللبزي أنا خريه خلخو كلومي خم نهمي عينا لومي كم راهيل تاد هسانات دقة كلهم هسانات نايراما مستودوسني دقة وناوس لزنبرو انتي كوينا بخيا تابي بصحو سماي بصحو لو من بعثنا كم أجرنا نجزي أبير كنا نقول زقبنا ويتاي زي هاي بحاتياتو من بحاتياتنا حما نرئ نسمع نزلنا مو دقنا عشلات بجاخات لمننا نتم كفوز قبرون زحاس بنزلو بجاخا على عللنا ما قد ما قنا عيو سنا يحسبهم كنصح دما لبهم تنكف كنبل يقبعنا أزي بدعتات زربة بز محبرة ومرخبتات وين أيفلكم من أو غير حوازين من أسيات بفلاي هب كم زعين الزبلة نوري صراحة كين دموتون دمارقون دلو حواتنا ما بكينات يمزلو كينات أنت أتي خان تاكت كونها قد موتيها قد مارقيها قد قتليها قد مارقيها نايم جمريها نادي حدش دي أبصولتنا كله جزين نذكره سلام تايد نتم زمارخو نبعدهم بسلام ملصم الزمك حيكونن اتزحزن جن نقاتلو زلنا ننحد حدنا نزل عالم كا غربا بتخوينا ننبر نزل عالم كا غربا بتنا خوينا ننبر دم نتكل مهلاونا يحزني سلازي اتنذكرو لومي اتي بصبوق شلم زغبؤو انبا بدم حواتنا شلم مهلاو እግዚአብሔር አምላኽና ዘስ መልሰልና ናብቲ ንቡር መለሰና ጽቡቅ ገልገለ መስቀል ዕምባባታ ተሸሊሙ ዳሪ እናንበር እዝስ አይፋልካን ከከማ ዋልዳና ቀባርን ተቀባርን ሓዘንን አይተخلአና ሎሚ አባይቶም ተዓጺ ወለዲ ደቆም አፋኒዮም ዘአልየሙን ዘይብሎም تورحات الماري ورحاق وقوعي أيكون أن قلبت كاس قلبت اندامات كأخذ دليلو سلازي نزي عقبزي ندقي عيد لنا نلعلي ويتعزيز عقبي مو ملسو كيرو خنبل حيل لنا سلطان لنا سلازي እግዚአብሔር አምላክ محرت يورد لنا لو ما تنبت لنا مزون ስለተخيد ياتا وانجيل يوحنا ماتيوس معرف شدشته كف قد عسرته وتشعتيات ساعة فصامي كم ببقمو حنت الاستخابة نوصلينا سلازي مزقبتا بزلوه أو دما لب خالو سلازي بلعي أبز بلعو نقز أبز انقزو سرقتها كعيتو ما أبز سرقوه أبزي سرقوه لا أبزي انقزو أبزي سرقوه أبسمايد أمزقب قبرنبر بلعي أبز بلعو نقز أبز انقزو سرقت قعيتهم أبز سرقوه أمدرن عخاتكم مزقب أي تكبروا نايسقا مبرهاتي عينيا عينها تعيت انتخونت بزلا سقاها بروه يخون عينها حممت انتخونت قنا بزلو سقاها تسلمات يخون انبارسي اتابخا زلو برهان كاب تسلمته تسلماتو خندي عبي يخون نخلت تقويتو تقزأ زخيل يلبون وين نتحادي تسأليو نتحادي يفتو ويكا نتحادي تأزيزو نتحادي ينعق نعم لاخن نجنزبن كتجزو أيكون لكم منيوم كم مبلعسي هيوت دو أي تبلسن كاب كدان كيس سجادو أي بلسن سلازي نهيوتكم بتبلعون بتساتيون ويكا نسجاهم بتخدنون أي تجنقو بلكم على خوي نعواف سماي تملكتو ناي سماي أبخم لا يمجبن نمبر أي زرعة أي عطدا أما أخنا إكبان إن نسخاتكم دقدا كباتاتن بزو حيت بلصون
كابخاتكم كتجنقوا قبل علو قمتهم حنت أمت كوسخ زخل من الله كميك بناي كدان يتجنقوا نعم باباتات مرر كميلهم كم زعبيو تملكتوا أي دخمو أي فتلو مزي مسناي زقنا سلومون وقابته كله خبرو كم حدا خباتاتهم كم زي تخدنا بلوكم اللهو أملاخ نتلو مزلو صباح نابوتون زدربي سعر مرور كم زجيرو زخدنا خاب كونيد أتم قدلات أمنت نعخاتكم دقدا أبليتو أيكدنوكمن أملاخ كي امبارك انتاي نبلع انتاي نستي انتاي نخدني لكم أي تجنقوا نزغلوس أحزاب يدليو يوم أمو نأخذكم زغلو خمزد ليكم نايس ما يبخم يفلتيو قدم من قست أملاخن صدقون دليو زغلو دما يوسخكم صباح نرأسا تجنق يا مو نصباح لكم أي تجنقوا نمعالتس كفاءتا يا أخلاي كبرين أملاخ يخون كنريو دليلنا زلو نابع عمباباتات مرور رأيون لنا أرستنا جن انتاينا خنري مزقبكم أبزلو أو دما لبهم الله سلازي بالعي أبزبلعو نقز أبزنقزو زي ينقزو سرقتي أبزي سرقوه أبسماي دعا مزقب قبرو أبسماي دعا مزقب قبرو مثاليات نزا سماوي مزقب كلونا خبلسي بزح أبنتاتي بنا سماوي مزقب كلوكم الله سعتي لقى ني خلت قويتت كجزاء زغل يلبون كتجزو أي تقولون يقوم أي تجزو أي بلن جن أنت إذا بلن نازلوا أي كألني حج زي كألك تقبر تخونك حد يجي خات تصرف ثيم زبلو زمان بوتنا زهاسة كليته يركب هاته كلته زدلياسي حنتي إدسين بقدم تختل أنت زي حيس كايوهاني كلتي يفحب لك سلت حنت سلت زي دلخ هو أمبر أنت إذا ما تبلا لا يتفكر الدنيا سبعة كلتس أنت إذا بحال ماله عارف تخواني تامسلاك نيونا جو كيف لندي ما يتوسد عب كلتا مسك حجين كل نخلت تقويتات كتجزؤسي أي تخولني خومي بلا سلازي مزجبكم جن مزجب جنزب كله النادي اللي نبرد كله النادي اللي أبزع عالم زيها جن مزجبكم سي سماوي مزجب يخون مدراوي أي يخون أنت يكوسدو يتناي مدراوي أنت يالله سراق الله نقز الله بلع الله بزنا عالمنا وأنقوا ترخبكم ودماني ندحر إنفستمنت اللي كخاينو لو من تاي تخون على عداقة حف لا تقتبل دحن يركب مسلكات صباحن كون تاي خون رايك تتطرف عداقة ناي جزان تاريخ لو من على خير صباحن كو درباي خم ناي سماوي مسجب جن بنهر عداقة بيصلو عداقة مستندادي مليء توسيخ وزبهال زلو بهم ما يصلوني بلعي أي بلعون يوم نقز أي رخبوني سراق خعيتو أي رخبوني إذا مزجب زي جبروا يبلنا إذا مزجب زي جبروا سماوي مزجب يهلهم من ياتو تمدراو زبل كلون تايو أفعي نبغى نقول لوكاس انتي خبلنا دليل زلو انتي عينة مزجبينا خندالو زي طف زي برس سمع وزخونه صاصي قنقني زي رخبو سراق زي رخبو مزجبسي تخنقبر يدلينا له نستوعل مستا زلنا يا خلتات حزبنا هاجرنا مسيوتنا ايزي تاساسر املاخنا نعنا زي نقبرو اي حتى نانيو لو مدما بقبري كنقبرو زلنا نغير يزي ازي سلمنتاي كم زنكون كم زن حسب كنبل كلنا لومي سماوي مزجب كنمزجب سماوي عاصب خنركب منتي مسؤول ركب انت لينا نعنا مزجبنا ندالو نخالو دما نكون كم نخل وانجل لوكاس 16 انتي بلنا بزح غزيه تزربيا دحنغن حصر ربي لخم ببايا نتوم دق مزامرت دما بلوم عزاز بيت زنبرو حد هابتام سبعي نبره عزاز بيت زنبرو حد هابتام سبعي نبره نعو
ገንዘብካ ይብትነልካ ኣሎ ኢሎም አጣቆስዎ ነተአዛዝ ቤቱሲ ነተሓርቁ ነተጎይቱ ነጊሮሙሉ ማለት ይኽትርዳእና ምንቲ አጣቆይሶሞ ፀውዑ ከዓ እዚ ብዛዕባኻ ዝሰምዖ ዘለኹ እንታይ እዩ ደጊም አዛዝ ቤት ክትኮነኒ ኣይኮነልካን እሞ ፀብጻብ ምግባእኻ ሃበኒ ይበሎ እቲ አዛዚ ከዓ ብልቡ ጎይታይ ካብዛ ሽመተይ ክስዕረኒ እዩ ከይባሩ ኣይክእልን ከይልምን ድማ ኣሓፍር እንታይ ደኣ ከገብር እየ ኢሉ ተባለ ንከታተላ ምእንቲ ነቲ መነባበሪ ማናጀር ናይ ገዝኡ ሲ ሰባት ነጊሮምሉ ገንዘብካ የጥፋእካ ኣሎ ዝሰብ እዚ እንታይ ዝበሃል ሎሚ ኣብ ስራሕ ተቆፂሮም ካብቲ ስራሕ እንድሕር ቁርብ ዘላዓሉ ኮይኖም ሎሚ እንታይ ዝበሃል ሓጢያት ምዃኑ ክነስተውዕሎ ሎሚ እንታይ ዝበሃል ኣፋረ ደላታ ይበሃል ሓቂ ኣብ ስቶራት ኣብ ገለ እንድሕር ዝሰርሑ ኮይኖም እዚ ልሙድ እዩ ክነስተውዕለሉ ግን ኣለ ሓጢያት ምዃኑ ነስተውዕል ሕጂ እቲ ሰባት ግን ነጊሮምሉ የላዓለልካ ዘሎ ዝበዓል ሰብ ስኻ ኣሚንካ የለኻ እምበር ገንዘብካ ይወስደልካ እዩ ዘሎ ሕሳብካ ብትክክል ኣይሕዞን እዩ ዘሎ ብሎ ኣሎ ስለዚ እዚ ተፀዊዑ ፀብጻብ በል ግበር ተባሂሉ ኦዲት ግበር እምበኣር እዚ ሕጂ ካብ ስልጣኑ ክወርድ እዩ ኣዛዚ ቤተይ ክትከውን ኣይትበቅዕን ኢኻ ምክንያቱ ኣጣፋፊ ኢኻ ክትስጎጉ ኢኻ እንታይ ዳ ክገብር እየ ከይሓርስ ኣይክእልን እየ ከይልምን ከዓ ይሕፊርኒ እንታይ ክገብር ኣለኒ ኢሉ ክባልሓት ከሎ ንሪኦ እንታይ ዳ ክገብር እየ ኢሉ ጎይታይ ካብ ሽመተይ ምስ ሰዓረኒ ኣብ ኣባይቶም ምእንቲ ክቕበሉንስ ዝገብሮ ሕጂ ፈለጥኩ በለ ነቶም ሰብ ዕዳ ጎይትኡ ንነብሲ ወከፍ ፀዊዑ ነቲ ቀዳማይ ነቶም ዕዳ ሂብዎም ዝነበረ ንሱ ዝፈልጦ መዝገብ ማለት እዩ ንዕኦም ፀዊዑ ነቲ ዕድኦም ነኪዩ ከቕርቡ ከም ዘለዎም يعرف يدالو له حجي عدهم تنكيلهم الله نقولتو صبصاب كبيو معناته ستر أي زفلطه إذا خمس جبرات قولتو فليت أمه أتعمس أني أزم كتجبر بمخالك نزل بمفلات كاس أدني قوي سلازي ندانك مسفانهم تخن رياضي اللي ذلهم كابدك برهانسي دك زعلم زيا ولدهم يبلحاتي أممو نتعمس أني أزازي بلبنا سلازي جبره قويتو نادو أنا خا مستودعكم أبناء العالم أبايتهم من تقبلهم سي بجنزب عمسة نرأسهم أعرف جبرو أفقدت شعته وانجيل لوكاس 16 فقدت شعته مستودعكم أبايتهم من تقبلهم سني كابت جنزب عمسة كاب جنزبي كنا نكهبوا من زيهم كابت جنزبنا يقويتو حجي أعرف جبرو نتاعك خناكم مستودعكم أبايتهم تقبلهم أنتي مزجبي زقمت زلوا مالتي حجي هذا قنقنية زي بلاشوا عركنا تحولنا تفقري يفتر الله بناي من جنزب بناي قويتو جنزب تحت لنا أنتر إنا ما فتام عرف السا هبتام سبعي الأزارن نوين زانتو نجرنا تهبتام سبعي بقيح بوفتان هارن الناس خدنا خجايز انكلو أفضل جزء انتهي نبره بقوسلي زتورسه دخاسب نبره انتهي كبلع يمنن يرو بلنا رفراف كامنا ما أدو كبلع يمنن يرو أي حاتة كوفي لبيت رايقن يمنها جنيرو تأمية نديزلوه نتقصلو ذا رسروسها انتهي مصون يرم أخلابات النامصو يرحزون يرم بقزي أبير ديم تلاقيهم كابسب أخلابات زرح رهلو مدرخينا نرئذل لنا كابسب انسسا زرح رهلو مدرخينا نرئذل لنا سلذي تهفتام سبعي نزيد خاب أفدق بيتو خلو منم قولي حيبلون تقدميت المثالي نرأيها مستودعكم أبايتم انت قبلوا سي كابتي جنزب عمزة يعرف جبرو إلنا الله مزجبكم أب سماء يخون إلنا الله همزجب
نيتي سماويت مزجب إذا نوية إذا هبتام سبع أيد ماريو بهبتو مليء فسيسلو دخاب أفدق جزء خفي للو يقنزو أغلبات مسيا من اللي حسلو رفراف قبل عجن هارري بلا أي هابون أي ردون كل يحون أي بلون إتزاي تعرف أنت أي مسيو موت مسيو أب قدامي بيتروس معرف عدد ما خمنا ببوز نبرنا أتي سمايا وأبهم نخلو كم قبرو جيرو زفدي كم قبرو جيرو زفدي أبول لكم أبوي لكم تصوعوه كم قبر خايجن كم مسفر كايز فرد كلت يوم ميتهم نايت هذا ميتو تقبرو خينا تريفا توديا نايت هاب تامسب مسجبو كلنا أبا أنت كوينن حجي بس بهالا نايز عدنا أنت don't put your eggs in تايم زولو تم عواتي تم نسيات إنكو أقول خاصي أب حنتي مقمتي تاي تكبرن حنتي إنكم تلتبلت كلها نحمشيش إنك بلا مالتي كلتا مقمتي أنت اللي كاجن تحنتي تتبالاشو تحنتي مدراوي كل جزء يختبالاشو تسمعوي تجنا يتبالاشون يافر رجس إنيان مزجبكم أب حدي أب مدراوي أيهون أب مغنياتو لبخا أو يزخون حساباتك أو يزخون نحر حساباتك لبخا كله أقول لي خينو نمن تجزأ لها نتجنزبك تجزأ لها سماوي نحر غير خياجن سماوي هوت سماوي مجزأتي سماوي حساب اللوكا موني نتي مسالة خون دهابك قويتا أتحسك أخاتريو كبانا نتحتي إمبر جنزب لعلينا يكونن اتهابتام موتة تقبره أو تودي تزازيمو اتدخاجن ميتو من يمتقبل أمه ملا أختي نبحق في أبراهام أبصحمه أبزح حجي معدم مات كينو أب أفدق جبيته خلو قولي زي بلوسي أبحق في أبراهام كينو عرف كله رئيوه أو أبوي أبراهام زجر من نجر خالد تيوم كادك أبراهامي ما أبوي أمزبلوه أبراهام جماعة ودي يزبلهم كل تيوم أبوي يبلوه ودي نسخة مدر خلاها مزجبنا بزيا يساق أجر كان متشوت خا ودي خايو حجب زد ما قدي خات وسد قدي خان تاي كوينو أنزايو إذا جن بانسارو سقايو أم مدر خلو وديوه حجب ما بزي بقديو يعرف منفسه هوت كم زنبور إذا رد عنا ولا كوا زن يرو تارو أنت زي بلنا معجاسو تراي زخان دبل عها أنا توميك حد ريلو كسرق ديو كعمت ديو أي تريوني خا تراي منن يرد أمي وسجان ديا كابتي جنزب عمت آسي اعرخ قبرو معاس مستوداكم كقبلكم ماي أصابعتو أتركيسو يستيني خبل كل من أي مدلين نيرو معاس كقمت أنيرو أمد الخلو زنات أبع زساق يا زلوا سني قال مزحلخ قبرلن دحراي مايك استيان أنتي ذات أمي زلا خرسني دحر منتي أنا دم خم خيط أممني نشتيك عنقلا كابيك كافتك زي أبي هرزهابو ترف كم زنبور إزرائيلنا ترف رفراف ما أدو ترف نيروي بترف إمبرناتكم قديفكم هابون أيبلنا مستودعكم أبيتم أنت تقبلهم سني كابت جنزب عمزة كابت زي أبي هرزهابكم كابو يعرخ قبرو زي أنبار سماويت مزجب أبكد ميها حليفات تسنح أبكد ميها حليفات تسنح بيد ملأختي خمس قبلوا خات قبر أب عرفتي أب حق فأبراهام يساقني يا يقبون كم تنبر تقبركا سلازي كم زي أقات عمل لو بهوتنا لومي مليئو ند عنقفنا يخد اللو أملاخ نعوم زيشكنا اللوم نعنا زرهر هالنا غيرنا خين وسدو كذا نحنا خنستوعل كن مهارمو إذا مزجبزي لو مهن صحفه لومي كابت ذهب كان نجنزب كابت ذهب كان جزية كابت ذهب كان نفلتت نتوم فترة كازغونو باي غير كقط عيس لذا فقد كا قوي تامبر كلا يكون نمو ندحر باي أنا قال خا خون مريض كا أنا خبص حني أنا خراد أمي أنا خص اللي اللومي أنا كتقفهم يخص أنا نعمي
مانياتو باي غيرو خعي فتيو أملاخ زرحقو نجر ولا حنت يلن كاب أملاخ زغول نجر يلن بجك غزي أبير أب كل غزيان كل زغل ولا حدا يلن جن نحن حدنا خنراد أخا عزيزنا لو مسمعوا مزجب كن مزجب إذا كنا تازي يعد منا كم يجرنا إنا سمعوا مزجب نمزجب مردا نزد ليو كلنا بايت تعز يعني نعدنا لومي مردا نزد ليو أب حواسنا عز مسجنا تراين عين صببة نكاف اللوم صلوت نزد اليوم تنبرك إخنا لومي خمنا هم ينكون نحنا هزبنا نبدلنا كائنا الصوت بوي نيرو متشت نيرو وي نهميا أبن دا نقص ميسون دا سلفه تعرف نقص نبلعه جن زازينا خمسة نحنا نسمع زلنا مسمعه بيت أبوي عانيو قصر يروساليم فريسو إذا ما وزل له هزب دما بحسهم يقطقط له إلو إذا يقول هو نامني خيدو نابق زي أبيهر كيدو نابق زي أبيهر يخيدو ناب سبعي كدن كابق زي أبيهر ندحر جمير خادم أتم سمعوا زلوهم سبعة زي أبيهر يسمعومي ناي وستي وهيو خرد أزخل حلافي رخيبو إذا قوهي ناي منفس مبر ناي كالا يكونن إلوه إذا من قليس اللو زي أبيهر قليس اللو حوات أبطات أديثات حواتنا أشتبه في الله بزح زي سلامة وسلف نقبرنينا صبو جن كابين تنجمرو مدمعي لبيتهم نزاربهم زلنا زلا أخون تخينهم كتنكف نجزي أبيهر نقدم نحزه كم نهميانون أبيات صلواتنا نتأكد أبيات نبلنا بجزي أبيهر نتقدم قدم تختل نقل أبو طال لنا إذن نريون حفصون زلنا كم تري ويهم وقادا لبنا شكينو تري روسي أبقى صلح حواسنا أبريس حواسنا أنتين غونا لنا نلاقص علينا أب نفسه كف بيت آتي آزيا سلزي لومي أنا نسخمن بهذه مدرخزي سماوي مزجب كنجبر زيابير يصوعنا له عمبابات مرر إيوه ما يزوروني ما يعطلون نجنا نحنا ذا نعوس لنا حزينا جن كيف تلخلوس تشليمهم عوافون رأيون إمناتي هاللخم بجنكات هيكون أنت هذا بإمنات كنصرح زيابير يدلينا مزجبنا سماوي مزجب خون إذا خون زلوسي أنا حلفاس زيابير سلزفكرنا ديكونس بعيرو عيس سلزفتوه أنا لما خمار سلزدليني كنصح سلزدليني زغدلني اللهم خمال او سلازلي እግዚአብሔር ከም ዝኸውን ዘሎሞ ሎሚ ሰማያዊ መዝገብ ከለውና እግዚአብሔር ይዘልሎ ምስተወዳአኩም አበባይቶም እንት ተቀበሉኩም ሲ ካብት ገንዘብ አመጻ እዕሩኽ ግበሩ ሰማያዊ እንበር ምድራዊ መዝገብ ጥራይ አይትግበሩ ስለዚህ እግዚአብሔር አምላክ ሰማያዊ ነገር ከነሐስብ እሱ ዘላለም እዩ እሱ ነባሪ እዩ ንሱ ህይወት እዩ ንሱ ሰላም ይዝህብ ንሱ በረኸት ይዝህብ ከም እንተ ጌርና مدراوي مزجب كله جنتايو تفايو فلتات مرسع خمسيو هبتي متفا مخسار كمسيو نقسنت ارجان كمسيو حيلي دهام كمسيو أبت سماعو مزجب نهار تعاقب كاجن كل جزء بمحداش يخات نبر فلازم زي أبير أملاح أتي نور أخراناتنا بعمبابا قلقل مسكال مبر كم زحج نريء زلنا خيش لما نبورك مرسلنا نلمنه مودة أتاي قبر لنا زي أبير أملاح نحنا قلنا ملس ناب سبات إداونا ويت أي نبل أنا نسخو من كن قبرو زلنا تراين قبر نهميا ناب قالو تاي تمتن ناب زي أبير تراي تميتو سلازي سماعو مزقب نقبر يعرف كلونا خابت زي أبير ذهبنا جزين جنزبن سماوي مزجب نصحف يعرخ نكبر كبر المسجان أن أملاح يهون سلق على أملاح تمسجان يهون لو دقي إذا خيد كاري أسأني حزو دق بوش
አራይ ክብርን ምስጋናን እግዚአብሔር አምላኽና ይኹን ከመይ ሓዲርኩም ከመይ ቀኒኹም ኩልኹም ኣብ ተፈላለየ ኩርናዓት ዓለም ኮንኩም መራኸብ ብዝሃን ምሳና ሓቢርኩምና ዘርፈድኩም ኣቦታትን ኣዴታትን ኣሕዋትን ሓትን ሰላም እግዚአብሔር ኣብ ዘለኹሞ ንዓኻትኩም ይኹን ደቀናን ኣሕዋትናን መዘምራን ዝማሬ መላእኽቲ የስማዓልና ከምውን ኣቦና ኣበይ ቀሺ ተስፎም ቃለ ህይወት የስማዓልና ኣብቲ ዘለዓለማውን ኣብቲ ሰማያውን መዝገብና ልብና ኣእሙረና ኩልንተናና ኣብኡ ኩሉ ድማ እግዚአብሔር ንኩልና ፀጉኡ የብዛሓልና ከምቲ ድሰማዕናዮ ክንነብር ከምቲ ድሰማዕናዮ ድማ ኣብ ቅድሚ ኣምላኽና ኣብ ክንዲ ሓደ 30 ሰናይ ፍረ ክንፈሪ እግዚአብሔር ንቅዱሳን ዝረድአ ንዓና እውን እርዳአና ለመዓልቲ ምሳና ዘገልገሉ ካብ ቅዱስ ሚካኤል ቤተክርስቲያን ኖርዝ ካሮላይና ሻርለት ድመፅኦም ደቀ ኣቦ ቀሺ ሓለፎም ሓወና ዲያቆን ዓወት ከምዚ ሎሚ ሰንበት ዝሓለፈ ኣብ ኣትላንታ ሙሉእ ዲቆና ዝተቐበለ እዩ ከምኡውን እቶም ምስኡ ዘገልገሉ ኣንበብቲ ድማ ሳሙኤልን ዳንኤልን እቶም እቲ ሓደ ወዲ እዩ እቲ ሓደ ድማ ወዲ ሓፍቲ እዩ እሞ እግዚአብሔር ዘመን ኣገልግሎትኩም ይባርኽ ኣብቲ ዝለዓለ ደረጃ ድማ የብፅሕኩም ስለ ዘገልገልኩምና ድማ የቐኒየልና እዛ በዚ ለመዓልቲ ጸጋ መንፈስ ቅዱስ ተቐበለት ህፃን ድማ ተባረኸት ተቐደሰት ይግበረልና እግዚአብሔር ኣምላኻ እትኸውን ንወለዳ ድማ እትእዘዝ ይግበራ ወለዲ ድማ ኣብ ቤት እግዚአብሔር ኣምፂኹም ጓልኩም ከተዕብዩ ቤተ ክርስቲያን ሓደራ ትብል ሓደ ሓወና ጸጋ ዘኣብ ዝበሃል ዝሓመመ ኣሎሞ ቤተሰብ ብጸሎት ዘክርዎ ኢሎምና ኣለውሞ ኣብ መወዳእታ ድማ ብጸሎት ክንዝክሮ ኢና እግዚአብሔር ንዕኡ ስም ንፈልጦን ነቶም ኣስማቶም ዘይንፈልጦም ኩሎም ኣብ ሕማም ኣብ ስቃይ ኣብ መከራ ዘለው ድማ እግዚአብሔር ክበፅሖም ስለ ኩሉ ኣብ መወዳእታ ጸሎት ክግበረልና እዩ ኣብዚኣ ናይ ዓመታዊ ንግደት ናይ ኣብነ ኣረጋዊ ንዝመጽእ ዘሎ ቀዳም ዝክረ ጻድቅ ለዓለም ይህሉ ናይ ጻድቅ ዝኽሪ ንዘለዓለም ይነብር መዝሙር 111 ቁጽሪ 6 ዓመታዊ ክብረ በዓል መንፈሳዊ ንግደት በዓል ናይ ጻድቅ መዘከርታ ንበረኸት እዩ ምሳሌ 17 ከም ዝፍለጥ ናይ ጻድቅ ኣቦና ኣብነ ኣረጋዊ ንግደት በዓል ጥቅምቲ ንዕለት 14 ኦክቶበር 2014 ከም ዝኽበር ይፍለጥ እሞ ሎሚ እውን ከም ቀደሙ ጥቅምቲ 12 2015 ኦክቶበር ወይ ድማ 22 ኦክቶበር 2022 ቆምሳት ኣቦታት ሊቃውንቲ መምህራን ወንጌል ናይ ሰንበት ትምህርቲ ቤት መዘምራን ከምኡውን ምእመናንን ምእመናትን ብዝርከብሉ ካብ ለይቲ ሰዓት 4 ወጋሕታ ክሳዕ ፍርቂ መዓልቲ ብማህሌትን ብስርዓተ ኪዳን ጸሎተ ቅዳሴን ምህልላን ስለ ሃገርና ስለ ከባቢና ስለ ኩሉ ክንጽልይ ኢና ስለ ዝኾነ ኣብዲስን ከባቢኣን ትርከቡ ኩልኹም ህዝበ ክርስቲያን ናይ ጻድቅ ኣቦና ኣብነ ኣረጋዊ በረኸት ረድኤት ንኽትሳተፉ መንፈሳዊ ፀዋዒትና ነመሓላለፍ ኢሎም ንዝመጽእ ዘሎ ቀዳም ማለት እዩ ኣድራሻ 415 ሳውዝ ሌንግስቶን ስትሪት ኣርሊንግቶን ቨርጂኒያ እዩ ኣብቲ እንድሕር ደሊኹም ብብዙሕ ካርድ ድምፂኦም ስለ ዘለው ክንወስድ ንኽእል ኢና እሞ እቶም ዝጠቕመና ግዜ ዘለና ኣብ ከይድና ተኻፈልቲ በረኸት ኣብ ከይድና ድማ ስለ ኩሉ ክንጽሊ እግዚአብሔር ናይ ሽዑ ሰባት ይግበረና እሞ ሓውና ብርሃኔ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓፁ ኢና
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ከመይ ረፊድኩም ካብ ርሑቕን ቀረባን ዝኣከበና ኣምላኽ ዝተመስገነ ይኹን። ከምኡውን ብሶሻል ሚድያ ስነ ስርዓት ሰላምታና ትከታተሉ ዘለኹም ሰላምታና ንኩልኻትኩም ይብፃሕኩም። ካብ ኩሉ ድማ ሎም መዓልቲ ብርሂን መኽስቲ ብርሂን ቀጢን ማለት እዩ ሓፍተይ መፅኣ ኣላ ኢልኒ ኣነ ድማ ሓፍቱ ካብ ኣትላንታ ስለ ዘላ እሳ ዝመፀት ይመሲሉኒ ነይሩ ኖ እሳ ኣይኮንኩን ካብ ኒው ሜክሲኮ ኢሉኒ ማለት እዩ ሕጂ ሲ ኣብ ኒው ሜክሲኮ ኮይኖም ኣልባርኬርኪ ኒው ሜክሲኮ ኮይኖም ነዚ ቤተ ክርስቲያንና ኣባል ዝኾኑ ዳዊትን ኣበባን ኣብዚ ኣለኹም መስለኒ ንኸንሪአኩም ሓንሳ ጠጠበሉ እስኪ ኦኬ እሞ ስነ ስርዓት ወዲና ክንከይድ ከለና ካሜራ ቀሪበ ኣለኹ ምስ ክልቴኹም ክሰኣል እደል ኣለኹ እሞ ሓደራ ስእልኩም ከይትኸዱ ኦኬ እሞ እንኳዕ ደሓን መጻእኩም ሓደስቲ ኣባላት ሰበኻ ጉባኤ ስርሖም ጀሚሮም ኣለዉ ብዛዕባ ደገ ሰላም ዝምልከት ንሓፍትና ህይወት ከምኡውን ንሰንበት ትምህርቲ ዝምልከት ሓውና ሳሙኤል ንዖም ተወከስዎም ሓውና ዳዊት ኣስፋውን ናይ ሕሳብ ኣካውንቲንግ ስርሑ ጀሚሩ ኣሎ ጸሎትኩም ኣይፈለዮም ናይ ቤተ ክርስቲያን ስራሕ ብጣዕሚ ከቢድ ከም ምዃኑ ሕጂ ቆቁርብተ ይርዳእኒ ጀሚሩ ኣሎ ስለዚ ጸሎትኩም ኣይፈለዮም ክብል ከለኹ ናይ ብሓቂ ዝብል ዘለኹ ምክንያቱ እቲ ፈተና እቲ ፃዕሪ እቲ ሙግታት ክንደይ ብዙሕ ከም ዝኾኑ ይርዳእኒ ስለ ዘሎ ማለት እዩ ሕጂ ሓውና ሰለሞን ኣውዳ ኣዋርሒ ናይ 2015 ኣውዳ ኣዋርሒ መፂኡ ኣሎ እሞ ንዑ ግዝኡ ይብለኩም ኣሎ እዚኣ መልእኽቲ እዚኣ ቁርብተይ ኣይ ቲንክ ቁርብተይ ኣይ ዶንት ኖ ክጋገ ክኽእል እየ ግን ኣቐዲምኩም ይቕሬታ ግበሩለይ እንታይ እዩ ጓልና ፌቨን ለመዓልቲ ቤቢ ሻወር ኣለዋ ኦኬ ሕጂ እቲ ባህልናን እቲ ናይ ፈረንጂ ባህልን እቲ ንዓድና ባህልን ከምዚ ይጋጨው ስለ ዘሎ ኣዴታት ገብራላ ኣለዋ ሕጂ መጀመርታ እንታይ ኢልና እምበር ደቂ ተባዕትዮ ኣብቲ ደገ ሰላም ክትኮኑ ኣይትኽእሉን ኢኹም ሻሂ ሒዝኩም ገዛኹም ኪዱ ተባሂሉ ነይሩ ሕጂ ግን ከመይ ከምኡ ኣይግባአን እዩ ምስ በልና እየ ንመስለኒ ደሓን ምፁ እሞ ኮፈሉ ሻሂኹም ስተዩ ግን ቶሎ ኢልኩም ውፅኡ ኢሎምና ኣሎ እሞ እዞም ደቂ ተባዕትዮ ዝኾንኩም ኣስተውዕሉ እዚ ጉዳይ እዚ ናይ ኣዴታትን ናይ ኣሕዋትን ስለ ዝኾነ እቲ ቦታ ክንገድፈለን ማለት እዩ I think ከምኡን የለና ንመስለኒ ያ ምክንያቱ ተዛሪቢ ኣብዚ ብሰዳኹሲ እዚ በልካን እዚ በልካን ተባሂሉ በቃ ብዙሕ ወቀሳ እዩ ዘለኒ እሞ ኤኒዌይ ሓሳብ ከምኡ እዩ ቤቢ ሻወር ኣሎ ደቂ ተባዕትዮ ኣይትድለዩን ኢኹም ሻሂኹም ብኩንኩም ገዝኩም ኪዱ በቃ እቲ ጉዳይ ኣይ ቲንክ ትቁም ነገር እሱ ይመስለኒ እዘን መሳኩት ክልተ ተወዲአን ከም ዘለዋ ርኢኹም ክትኮኑ ተስፋ ንገብር ተናሳእል በቴን ተጀሚረን ዘለዋ ክልተ ተወዲአን ኣለዋ ሕጂ 8 ተሪፈን ኣለዋ በቀዳማይ ኪዳነ ሓወይ ኣብዚ ናይ ሃንድ ድራየርሲ ዋላ ኣነ ከፍሎ እትውልና ኢሉ ነጊሩኒ ማለት እዩ ሕጂ እቲ ዘሎ ሽግር እንታይ እዩ መፂኹም እዚ ክግበር ኣለዎ እዚ ክኸውን ኣሎ ኢልኩም እንተደኣ ነጊርኩምኒ እቲ ምርስዓውን ክህሉ ስለ ዝኽእል በጃኻትኩም እቲ ትደልይዎ ሓሳባት ወይ እታ ዘላ ሳጀሽን ቦክስ ተጠቐሙላ ኣብኣ ፅሒፍኩም እትዋ እሞ ኣብቲ ናይ ቦርድ ኣጀንዳ እቲና ክንዘራረበሉ እንተዘይኮነ ግን ናይዚ ዓዲ እዚ ሕጂ ድማ እቲ ቤተክርስትያንና ናብቲ ቴክኖሎጂ ኣቱ ስለ ዘሎ ሰክረታሪ
medhanialamorthodox.org ዝብል ስለ ዘሎ ንሰክሬታሪ እንተዳ ጽሒፍ ኮልና ኣብ ኣጀንዳ ኣቱ ተዛራሪብና ክግዛእ ኣለዎ ድዩ መን ክኸፍሎ እዩ ኩሉ ክስታ ክንገብር ንኽእል ኢና እሞ ሓደራኹም መመፂኹም ንዓይ እንተዳ ነገርኩምኒ ቁርብተይቲ እቲ ኢንፎርሜሽን ከይጎደል እሞ እንታይ ሰብኣይ እንታይ ኮይኑ ንዛረቦ ለና ግን ኣይሰምዕን እዩ ከይትብሉኒ ኦኬ ዝሓለፈ ሰሙን እቲ ኣይተነበር ነይሩ ለማዓልቲ ትልስቲ ሒዤ ሂቦምን ኣለዉ ሓደ ኣደ 2075 ሂበን ሓደ ቦ ቅድስቲ ኣርሴማ ኢሎም እስራ ሂቦም ሓንቲ ኣደ ናይ ፍትሓት 300 ሂበን ሓደ ቦ ንሞባእ 50 ሂቦም ሓደ ሓውና ኣደይን መሓዘን ካብ ካናዳ ብድሓን ስለ ዝመፃ ኢሉ ሞባእ 100 ሂቡ ሓደ ስድራ ካብ ሚነሶታ ንመስርሒ ሓፁር ኢሎም 100 ሂቦም ሓንቲ ኣደ ድሕሪ ነዊሕ ግዜ ምስ ንዓይ ኣምላኽ ስለ ዝራኸበኒ ንዓይ ምስ ቤተሰበይ ስለ ዝራኸበኒ ኢለን 150 ሂበን ኣለዋ እዚኣ ብስነ ስርዓት ክንብባ ኣለና ሓንቲ ደ ድሕሪ ነዊሕ ግዜ ምስ ጓለይ ኣምላኽ ስለ ዝራኸበኒ ኢለን 150 ሂበን ኣለዋ ሕጂ እቲ ሽግር እንታይ እዩ እቲ ዓዲ ኣብ ኢትዮጵያ ኣብ ጎንደር ምዕባይ ትግርኛ ምንባብ ሽግር ከምዃኑ ኩልኻትኩም ትፈልጡ ኢኹም ሓደ ስድራ ሞባእ ኢሎም 1000 ቅርሺ ሂቦም ሓደ ስድራ ናይ ሞርትጌጅ ህንፃ ቤተ ክርስቲያን ሓገዝ ኢሎም 1200 ሂቦም ሓንቲ ኣደ 110 10 ሞባእ 10 መኽፈልቲ ሂበን ናይ ሓደ ስድራ ቤት ለመዓልቲ ሎሚ ዘፍትሑ 8 ካሴታ ማይ 25 ፓውንድ ዝኸውን ሽኮር ከምኡውን ናይ ሎሚ መኽፈልቲ ናይ 35 ሕምባሻ ሞባእ ሂቦም ኣለዉ ካብዚ ናይ ሎሚ ክልተ ዴታትን ተን ሓንቲ 25 ተን ሓደ ድማ 9 ቅርሺ 9 ሞባእ ሂበን ኣለዋ ከምኡውን ሰለስተ ዴታት ሞባእ 85 ሞባእ ከምኡውን 85 ከምኡውን ሞባእ 205 ሂበን ኣለዋ ሓደ ቦ ሞባእ ኢሎም 100 ሓደ ቦ 10 ኢሎም 312 ሓደ ሓውና ሞባእ ኢሉ 40 ከምኡውን ካልኣይ ሓደ ሓውና ሞባእ ኢሉ 50 ቅርሺ ሂቡሎ ሓንቲ ኣደ 10 ሂበን ኣለዋ ጋሽ ጎይቶም ቅርሺ ትበልልካ ንልካ ይፍትን ኣለኹ ስለዚ ናይ ሎም ዘለኒ ሓበሬታ እዚ እሞ بسلام وعلو بسلام كنو أملاك بسلام مصزلو يرحبنا حاونا ولد مريم مالو مثلا حبريتا كاب فاندريزين تا نبرهان دمسات ملأختن نباي دمسات ملأختن دما ببينن كوينن لما علتسي دق سلام ندق تبعتيو نفلايزون يبللنا إلنا نيرنمو تمحيش الله قرب مالتي مو اتويلكم وصو تباهلنا لنا في بن منيا تدعيلنا دما بعلت بيتو نبونا أبويك أشياء وهنس يا أب حدا عمت مرعى أب حدا عمت كهنت أب حدا عمت مرعى أب حدا عمت كهنت أب حدا عمت دما قلعة متسالمو زيادة خلو بسألات كذكرة أجيخي كبلا إنمو أديتات دما أجيخو غتبلا حوات كلخن نحنا دما كلتفلنا كنوصينا بسحلنا مالتي مو سلا خلو እግዚአብሔር ምስጋና ይብጽሐዮ እንደሐውና
دكتور داويت مسبعلت بيت كأبا دما نكو عقزكم أرأينا بمعدو كاب مكسيكو كل جزية هيابكم الناس سددكم أبزي بيت كريستيان نركم يخم محجر ما بعد كلمة يخم كعجزكم أرأينا أرأي كم حالكم؟ ما يكنكم؟ بسم أبن والدين منفس قدسون آمين. رجون مسيناكم fundraising committee حلف مو بس إحنا زلنا حوالي تحبوا مثل استبهالكم حصر زبالة بحصر زبالة أقرب لكم كفتني سلازم إنه أتصالي وهبتهم يمسنا له بحكيز جابير قصفن ترفن غيره يهابكم ذي كابت تتقبنايه بذيك على العالم كابت ده حسبنايه تتقبنايه نلعله هين رحمنايه من عنا عزيارة حيلين إنرجي هين نعمليسنا هنو سهول تصرح على التابع الناس الذي كبرتي هابلنا سمعهم نعهم خبرتي هابلنا نبلالنا اتمام ساعات أتصاليات ونعلم جدا تام سقاف حجي تام أصابعكم زي كفلكم جنات كفلنا نصبلنا تام سقاف حجي ده تام أصابعكم تعرفكم زلهم أكلنا مبتاع كارد دارينا سلزلنا بتوفيس حج أوفيس بنصحبنا لنا بتمعده بدحريت أبو خيركم تنايم مبتاع كارد وسيركم كت ماليهم كتبنا دخوليهم سلزق أنا ده تام سيتي بلاش كارد داري سلزلنا حضرهم كابو سدو لومي أتيو ذاتونا نايلوم نجوها كم زسعب غيره نجروكم إيه بذا حلف الصوبن ذا حلفنا يا ذي حلف الله النبي قال ما هنا بأونلاين كاتاتولنا بزحت له كامينا سوتا ميتغشيز مثلا الله ما بشم كلنا بشمين بشم كلهم غيركم كمسجانا يبصحيم لومي زغلو اللي صاحبكم يجن دارجة كل سب شماعة تتقاسي يمزولو شو ممكن تقص تبلنا يمنا يمزولو ناس لازم شماعة تقصني من هني على عبال زخونو كل تيمي تقرشيبه من على سدرابيت كمون كالو سدرابيت عبال من هني علم حدش عشي كمون كالو سدرابيت حدش عشي كمون سدرابيت عبال من هني علم زخونو سدرابيت حميشة ميتة كرشي زخول له مزعتو إذا نقولك بزلهو حنتي الدخاء ميت قرشي حادث أبالات سدرابي برهاني على زخون حاب قدامي أيهابون جن كل تشحيلهم تماصابيعهم بعلبية مسي تماصابيعهم تشحيله لهم حاب علبية مسي أنا ناخذ تشحي كنا ثلاثة شحنان هبلا ثلاثة صحيفات لنا ثلاثة شعشي أبال نايكو fundraising committee زخوننا كل تشح سقى حج ذهاب زنوريهم كمون عبالنا fundraising committee زخونو ذهاب زنورو حدا شعشي كمون عبالنا fundraising committee كلمة حج خلتش ذهابو حج خلتش وسيخونا أتاو مالتيو كالوت عبالات بيت كريستيان كلمة حجي بيت شمت عيسنا هنا خلته فاميليهم خلته بيت سب نتمع عصب خلته مع عصب بس وجن زلن بتحالي مع عصب زلن بس شدش تشعر شتى بس أبي عمنيرم حج عصرت خلتشه عتينا اللومي كشدش تشعر مهيبة مالو كالي كم بيت سبقة سدرابيت أبالنا بيت كريستيان شعر شيء بمنالو حانت سدرابيت دما حمشة ميت أرشي همو سقاف حجي دعاتو نايلوم معلت مالتيو لوم دعاتو 24 شحن 300 كرشي عتينا له زنا يوم رايح كمو fundraising committee سي بس إحنا يزلنا حبرهم كعسل زبالوني سقى علماء أتاو خوين زلوا دارجة خبابي 220 شح أتاوي أبانكنا أتيلا بمرس عبيلو نصب يزلنا عادياتوي أبينا دي بس حزلوا دارجة 15 شح عبيلو نصب لنا إزي ناي pledge cards وينا مرس عخوينو دعوة دينر كعاد دعوة نازلوا لو مثلا صباح بلوم بتمال خلطة مالتيو التي سران شعاتن نصب يزلنا دينريا بون صبوا مشات كنمسي تصفان قبر حميشة ميتي تكيت صحتي من نيرنا زين كع بقبلاتنا غيرنا وافرنا ين تفان ريزن كوميتي لنا تما قلنا ين دارجا كلن كيدانين هذا خلطة ديت شتا خلو خليو جن دي بس حكم الله خمس لكم نفلتينا خلو
حدرهم አይትቀየሙና እንተ ደበጽሐኩም ግን አማዕጾ ከፊልኩም ክታቱ ስለተኸሉ ጸገማ ይኮነን ዋላ እንተ ዘይሓትኩምን ዘይሓዘናይልኩም አይተሰከፉ ስለዚ በሐድረهم አማዕጾ ክፈል ስለዝከኣል እቶም ዘይሓስኩም አይሓዝናይልኩም ከይተርፉና ብጨረታ ወገን ተዳሎ ብዙሕ ነገር አዳሊና ኣለውና ኣሕዋትና ከዓ ቤተክርስትያንና ሃብታሚዩ ነቲ ጨረታ ዘዳሎ ኣባላት ኣለውና ብዙሕ ነገራት ወርቅታት ዝኣምሰለ ስእልታት ክዳውንቲ ሓደ ሓደ ኣገዳሲ ኮይኑ ዝኸውን ኣዳሊና ኣለና ከምኡውን ሓደ ጣውላ እውን ንመሸጣ ዝዳሎ ንእስንስ ዝበለ ነገራት እውን ኣዳሊና ስለ ዘለና እቲ መልእኽቲ እንታይ እዩ ጅባኹም መሊእኹም ውፅኡ ስለዝወዲ ኣለኹ ሰላም ይቐኒየና ክብረት ከዓ ይሃበልና ይቐኒልና አድንኑ አርሥቲክሙ አበ እግዚአብሔር አምላክነ ብኢደ ገብሩ ካህን ከመ ይባርከነ አሜን። እግዚአብሔር ይባርከነ ወይስሃለን ኦ ጎይታ ህዝብኻ ድሕን ርስትኻ ውንባርኽ ኦ ጎይታ ህዝብኻ ድሕን ርስትኻ ውንባርኽ ኦ ጎይታ ህዝብኻ ድሕን ርስትኻ ውንባርኽ ክሳብ ንዘለዓለም ጓስዮምን ልዕል ኣበሎምን ብኽብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋን ነገስታትን መኳንንትን ካህናትን ንፁህ ህዝብን ቅዱስ ህዝብን ንፁህ ዘመድን መዕቀቦ ክትከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉኡ ዝበልዓኹም ክቡር ደሙ ከዓ ዝሰትኹም ምንቲ ስጉኡ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል በድንግልና ሒልና ንፅሕቲ ብለና ስጋ ሃትምቲ ካብ ንእስነትኩም ጀሚርኩም ሓጢኣትን ተገበርኩም ብዝሓለፈ ይመሓርኩም ብዝመፅኻ ይሓልኹም እንተ እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይመሓርኩም ብዝመፅኻ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም መንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሉ መስላ ኩልክም ምስለ መንፈስ አሜን። እግዚአብሔር ንባሮቱ ይባርከና ዝተቀበልና የስጉን ደሞን ሕድገት ሓጢአት ኩነና ኩሉ ሓይሊ ጸላኢ መንፈስ ቅዱስ ስልጣን ሃበና ምሕረት ዝመለአት በረኸት ቅዱስ ኢድካ ንዓ ኩልና ንጽበለና ካብ ኩሉ ክፉ ምግባር ኣርሕቐና ናብ ኩሉ ምግባር ሰናይ ካ ጸንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወህይወት ረከብነ በኃይለ መስቀሉ ለኢየሱስ ክርስቶስ ድያከ እግዚኦ ናፍቆት ነስያነ ጸጋ ዘመንፈስ ቅዱስ እተዉ በሰላም ድምፀ
ምምፃና ናብ ዝቅዱስ ቦታኻ ብሰላም ዝገበርካ ጎይታ ነና ቤትና ምእታውና ድማ ብሰላም ግበረልና ጉስነትካ ይዕዝዘልና ብዘይካኻ ልንፈልጦ ይብልና ንሞ ጥሪትካ ግበረና ሕያዋይ ጓሳ ኣብ ደንቤኻ ክንዕቆብ ሰላም ክንረክብ ዕረፍቲ ክንረክብ ናብ ልምዑ ሸኻ ከተውዕለና ናብ ፅሩይ ማይ ክትመርሓና ጎይታ ንዓኻ ዝርያ ይዕንቲ ናይ መንፈስ ንቓልካ ድሰምዓ የዛን ናይ መንፈስ ዓድለና ደድሕሪኻ ደድሕሪ ሕያዋይ ጎሳ በጀባጊዑ ዝሓልፍ ቃልካ ሰሚዕና ንዓኻ ክንስዕባ ይትግደፈና ኣይትጨነቑ ኢልካና ኢኻ እሞ ተጨንቕ ኣምላኽ ኣይኮንካን ኩሉ ዘለካይ ኩሉ ዘድልየና ንሕና እውን ከይፈለጥናዮ ንስኻ ትበና ኣምላኽ ኢኻ እሞ ነዚ ኸነስተውዕል እምሮና ክፈተልና ኦ ጎይታ በዚ ወርሓት እዚ ስደትካን ስደት ኣደኻን ዘኪርካ ስደትና ኸበቅዕ መከራና ክውዳእ እዩ ነይሩ እሞ ንሕና ግን ናባኻ ናብቲ ንጉስ ሰላም ናብቲ ኩሉ ህይወት ዘለካ ስለ ዘይሰዓብና እንሆ ኣብ ከርተት ንነብር እሞ ሕጂ እውን ኦ ጎይታ መከራና ወዳእ እዮ መዓትካ ናብ ምሕረት ቁጣዕኻ ናብ ትዕግስቲ መልሰልና ሰላምካ ብዝሓልና ንሃገርና ንህዝብና ንጎረባብትና ኩናትን ህውከትን ከተርሐቐልና ንልምነካ ኣለና ኦ ጎይታ ነቶም ዝቆሰሉ ስብራቶም ዘንን ቁስሎም ሓክም ነቶም ዝሞቱ መንግስትኻ ውርሶም ልቢ መራሕቲ ተንክፈልና እሞ ልቦም ኣቕንዕ ናብ ንስሓ ክመፁ ንህዝቦም ድማ ናብ ሰላምን ናብ ድሕነትን ክመርሑ ኦ ጎይታ ንልምነካ ኣለና ሓንቲ ከም ኣደ ራሄል ኣብ ቅድሚኻ ዝበፅሕ ንብዓት ኣደ ከተተሳልና ንልምነካ ኣለና ከም ነህምያ ካብ መንጎና ስለ ህዝቡን ስለ ሃገሩን ዝልምን ከተተሳልና ድማ ንልምነካ ኣለና ኩልና በዲልና ካይና እሞ ጎይታ ስለቲ መሓሪን ሩህሩህን ባህሪኻ እምበር ከም ግብርና ይትፈድን ኢኻ ቅዱስ እግዚኣብሔር ኣምላኽና ይኣኽለና መከራና ሞትና በዚሑ መዐቀኒ ተሳይንዎ ዕሽነትና በዚሑ መለክዕ ተሳይንዎ እሞ እግዚኣብሔር ኣምላኽና ገኒሕኻ ተዓረቐና ስለተን ወላዳት ኣዴታት ኣብ ብኽያት ኣብ ንብዓት ዝነብራ ዘለዋ ንዐን ክትብል ተዓረቐና ነቶም ዝዓረፉ መንግስትኻ ውርሰልና ነብሲ ባሮትካ ገብረ አንበስ ወልደ ዮሐንስ ወልደ ማርያም ገብረ ሚካኤል ወለተ ቅዱሳን ወለተ ሚካኤል ወለተ ሩፋኤል ወለተ ብርሃን ንዝሓዘኑ መፀናንዕ መንፈስካ ስደደልና ንሕና ድማ መወቲ ምዃንና ግዝያውያን ከም ዝሳዕሪ ምዃንና ሰብ መዋእል ሰብ ከም ሳዕሪ እዩ ከም ዕምበባ መሮርካ ይፈሪ ኢልካና እሞ ጎይታ ንስኻ ግን ድኻምና ትፈልጥ ኣምላኽ ኢኻ እሞ ኣብ ድኻምና ይትጠመት ሓይልኻ ሃበና እግዚኣብሔር ኣምላኽና ነቲ ዝሓመመ ባርያኻ ጸጋ ዝኣብ ነቶም ኩሎም ኣስማቶም ዝፀዋዕናዮምን ዘይፀዋዕናዮምን ኢድካ ኢድ በረኸት ዘርግሓሎም ኢድካ ኢድ ምሕረት ዘርግሕ ሕጂ እውን ክትፍውስ ዝከኣለካ ኣምላኽ ኢኻ እሞ ንሕና እምነትና ጎዲሉ ደኺምና እምበር ብስም እትተፍቅሮ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተስኡ ተለዓሉ ተፈወሱ ንብሎም ኣለና ብኣና ብሓጣን ባሮትካ ብቓልና ጌርካ ሕጂ እውን ክትፍውስ ንልምነካ ኣለና ነቶም ኩሎም ብዙሕን ውሕድን ሕቡኡን ግህድን መብኦም ናብ ቤትካ ንዝምፁ ድማ ኣብቲ ዘይሓልፍ መዝገብካ ሰማያዊ መዝገብ ፀሓፈሎም ከምቲ ዝበልካና በቲ ዘይሓልፍ መዝገብ ናብኡ ክንቋመት ናብ ሰማያዊ ነገር ክንሓስብ ምስትውዓልካ ዓድለና ህፃናትና ዕብየት ንሽማግለታትና ሓይልን ፅንዓትን ንመነሳያትና ጥበብን ምስትውዓልን ዓድለና ወለድኻ ዓቅበልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምቲ ሓደግናሎም በደልና ናበሳና ሓደገልና ካብ ክፉ ኣድሕነና እምበረ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብዕልና ክድንግል ስጋሃን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበነስቲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንሓድገልና ናብ ፍትወት ኢየሱስ ክርስቶስ ምንታና ምሕረት ለምንልና ኣሜን ስመት ደው ለአቡነ ጴጥሮስ ራይ ኣብዘ ዘለኹም መኸፈል ሓንሳብ እሞ እቶም ታኽላስና ክትቅፅል እያ ሕጂ እውን ድሕሪ ምሰፋነና ክኸይድ ዝተሃወኸ ኸይዲ ኸነፋኑ ኢና تا تمرتنا جن فرق ساعات كم تانا يقدم كتقصني أفتي زي كونت بزحات بقدام يتدانا غيركم أبزي آيات تمرتنا لحرق برنامجنا كل جزية فرق ساعات بيت خريستيان كافلات زبل نشتي تمرت اللاتنا أتم كتصنحوا جزية زلاتكم كتصنحوا